ኦኬ፣ ናባኻ መዓሾ። መርሓባ ወሰላም ንኩልኹም ኣብዚ ዙም ትሳተፉ ዘለኹምን ኣብ ፌስቡክ ኦንላይን ትከታተሉ ዘለኹም። ሎማዓንቲ ተጋዳላይ ዮሃንስ ኣስመላሽ ዕዱም ጋሻና ኮይኑ መፂኡ ኣሎ። ኣርእስቲ ሒዝዎ ዝመፅእ ዘሎ ዘባና ኣብ ዕግርግር፣ ደንበ ተቃውሞ ድማ ኣብ ዘገምታ እያ ትብል እታ ኣርእስቲ። እንሻላህ ብዕሙቕ ዝበለ እታ ተቃውሞ ናብ ዘገምታ ክኣትዋ እዩ ተስፋ ገብር። ወዲ ኣስመላሽ፣ ቅድሚ ሕጂ ጋሻ ኮንካ መፂኻ ኢኻ ኣብዚ፣ ግን ኩሉ ግዜ ሓድሽ ሰማዓይ ስለ ዘሎ ኣነ ከዓ ጨራሪመ ካየቕርቦ መኣታን ብሕፅር ዝበለ፣ ዋ ናተይ ኣፍልጦስ ካብ ዘሪባ ጥራሕ ካይትጅምር እየ ፈሪሐ እያ። በዓልኻ ስፍሕ ዝበለ ንነብስኻ ኣላሊኻና ናብታ ኣርእስትኻ ክትኣቱ ትኽእል ኢኻ። ትፈደል። ኦኬ፣ የቐንየለይ ሓው መዓሾ፣ የቐንየለይ ኩልኹም ኣመሓደርቲ ናይዚ መድረኽ፣ ኩልኹም ተኸታተልቲ ናይዚ መድረኽ። ኣቐዲመ ዝኸበረ ሰላምታ የቕርበልኩም። ኣብ ዘዘለኹም ኩልኹም ሰላምን ቅሳነትን ክህልወኩምን ምነ። ብርግጽ ኣብዚ መድረኽ ጋሻ ኣይኮንኩን፣ ግን ንውሕ ዝበለ ግዜ ጠፊኤ ጸኒሐ ብዝተፈላለየ ምኽንያት። ኣብኡ ብዙሕ ግዜ ከጥፍእ ኣይደልን እየ። ሕጂ ግን ኣነ ዮሃንስ ኣስመላሽ ይበሃል። ካበይ ከም ዝጅምሮ እንድዒ እቲ ስታይ ግን ሕጽር ኣቢለ ካብ መጨረሻ ናይ 1974 ኣብ ጀብሃ ተሰሊፈ፣ ድሕሪኡ ክሳዕ ጀብሃ ተደፊእና ንኣቱ ንሱዳን ኣብ ጀብሃ ነይረ። ብድሕሪኡ እንደገና ብደምሓኤ ኢልና ተዋዳዲብና፣ እንደገና ንሜዳ ትግራይ ዘበልና፣ ካብኡ ከዓ ብዝተፈላለየ እንዳተሰራሕና እንዳተፈንጣሕና፣ ሕጂ ብዚ እዋን እዚ ኣቦ ወንበር ናይ ኤስደለ ኤርትራዊ ስምረት ዲሞክራሲያዊ ለውጢ እየ። ከምኡውን ኣብ ተጠርኒፍናሉ ዘለና ጽላል ፖለቲካዊ ሓይልታት ኤርትራ ኣብኡ ናይ ዲፕሎማሲያዊ ጉዳያት ሓላፊ ኮይነ እሰርሕ ኣለኹ። እዚኣ ትኣክል እያ መስለኒ። ጽብቕቲ። ኡስታዝ ግርማይ፣ ናተይ ሓጻር እያ፣ ናቱ ከዓ ለኪምካ ትርጉም ኣብልና። ስማዕ ዘለኹ እዚ። ያ። ኦኬ። ብመጀመርታ፣ أولا تحيي غرفة الحوار، لواء مشترك، جميع مشاهدينا ومستمعينا وأيضا المتواجدين معنا في الغرفة، حضورهم لهذه الأمسية. ضيف هذه الأمسية هو الأستاذ يوهانس أسملاش. وموضوع هذه الأمسية هو يعني منطقتنا في اضطرابات والمقاومة في ركود، يعني المقاومة الإريترية في ركود. هذا هو الموضوع. ولكن قبل أن يبدأ الأستاذ المناضل يوهانس طبعا عرف، قدم بطاقته الشخصية بكل اختصار، قال من 1974 التحقت في صفوف جبهة التحرير الإريترية وعملت في جبهة التحرير الإريترية حتى دخول الجبهة إلى الأراضي السودانية. بعد ذلك يعني استمريت في تنظيم الحركة الديمقراطية الإريترية، وحتى يعني تحولت الأمور إلى كثير من الأحوال. ولكن اليوم أيضا أنا يعني رئيس للجبهة الإريترية للتغيير الديمقراطي، وأيضا في القوى السياسية الإريترية المظلة التي أنشئت حديثا. أيضا أنا مسؤول العلاقات الخارجية في هذه الجبهة. أعتقد هذه تكفي، قال، وفعلا قد لا تكفي، لكن حنكتفي بهذا القدر. تفضل. ዮሃንስ ናባኻ እያ። ማእታን ምትርጓም ክጥዕሞ ኣይተንዋሓዮ ኢኻ። ደሓር ግዜ ከዓኒ ክንደይ ክንከይድ ኢና፣ ክንደይ ኣለና? ወሲንካዮ ዘለኻ ግዜ ገለ። ምክንያቱ ከባቢ ሰዓት 10 ኣነ ኣኼባ ኣለኒ። ግን ያክል እዩ ስጋብ ሽዑ ኣትሊስት ብዙሕ ስታይ ክንውድእ ንኽእል ንኸውን። ተፈደል። ይኣኽሎ እዩ ነቲ መእተዊ ኣብቲ ሕቶን መልስን ተዕርፍ ትኸውን። ንኺድ ዮሃንስ። ይኣኽለና ክሳዕ ሽዑስ ንውድእ ንኸውን ግዲ። ኦኬ፣ ኦኬ። ግን ደሓን መቸስ ግርማይ ምኩር እንድዩ ኣብዚ ጉዳይ፣ ዋላ ቁሩብ ኣንውሕ ተበልኩን ዝሽግሮ ይመስለኒ። ግን ብዝተኻእለ መጠን ኣሕፅር ኣሕፅር ከብል እየ። እሞ እዚ መድረኽ ብቐጻሊ ንዝተፈላለየ ርእይቶታት ብማዕረ ዘተኣናግድ መድረኽ ኮይኑ ክቐጽል ድሌተይ እዩ። ኣብ ሃገርና ነጻ ሜድያ ክህሉ ኣሎ ዝብል እምነት እንተልዩና ከም ዘለና እውን ርግጸኛ እየ። ኣብ ግዳም እናተለማመድናዮ ክንጸንሕ ዝግብኣና፣ ከምቲ ሽሙ ነጻ ወይ ሻራ ዘይብሉ ኮይኑ ክረአ ዝግባእ መስለኒ። እሞ ንዝተፈላለየ ኣረኣእያታት ወይ ፍልልያት ብዝግባእ ወይ ብማዕረ ከተተኣናግዱ ዘለና ተስፋን ድሌትን ልዑል ምዃኑ ክገልጽ እደሊ። ሎሚ ካባይ ትረኽብዎ ብዙሕ ሓድሽ ነገር ኣሎ ኢለ ኣይኣምንን እየ። ግን ከኣ እቲ ኩላትና ንፈልጦ ነገር ሓቢርና ክንዛተየሉ እውን ሕማቕ ኣይኮነን። ወይ ከኣ እተን ሕድሕድና እንፈልጠን ካብ ገሌና ንኣሽቱ ካብ ገሌኹም ዓበይቲ ነገራት ደሚርና ብዙሕ ሰኒቕና ክንከይድ ከም እንኽእል እዩ እምነተይ። أولا أنا أشيد بهذه الغرفة. هذه الغرفة طبعا هي تتسم بأنها تستضيف كل الآراء، وأتمنى أن تستمر على هذه المنوال، لأنه يعني هذه هي مهمة جدا، وأيضا يجب أن تكون أيضا تمارين جيدة لحرية الرأي ولحرية الصحافة الذي نتطلع أن نمارسه في إريتريا الغد. أنا اليوم يعني قد لا تحصلون مني كثير من الأشياء، قد لا أعرف كثير من لا تعرفوها أنتم، ولكن طبعا أنا حاطرح بعض الأشياء، وبعد ذلك كلنا ممكن نتفاكر في المسألة ونسري الموضوع يعني عن طريق الأخذ والعطاء. ኣብ ከምዚ ዝበለ ህዝባዊ መድረኽ ክንቀርብ ከለና ብርእይቶይ እቲ ንፈልጦ ጥራሕ ከነቕርብ እንተኽኢልና ጽቡቕ እዩ። ብዝተኻእለ መጠን ድማ ካብቲ ኣብ ከምዚ ዝበለ መድረኽ ክንቀርብ ከለና ንሕና ደለይቲ ፍትሒ ብፍላይ ብሓፈሻ ህዝቢ ኤርትራ ካብኡ ይርባሕ ዶ ኣይርባሕን፣ ይጠቕሞ ዶ ይጎድኦ ኢልና መዚንና ክንቀርብን እቲ ንህዝቢ ዘይጠቅም ነገር ወይ ነቲ ነካይዶ ዘለና ቃልሲ ንቕድሚት ዘይደፍእ ወይ ኣብ ሕድሕድና ምጥርጣር ዝፈጥር ነገር ካብ ምባል እንተተቖጠብና ጽቡቕ እዩ ዝብል እምነት ኣለኒ። في مثل هذه المنابر أنا أرى أنه يجب أن نأتي بما نعرفه وأن نقدم ما نعرفه وما نعتقده هو يعني حقيقة، وبهذه الطريقة أيضا ممكن أن ننفع يعني الجماهير، وأن تجد الجماهير على الأقل ما تأخذه من حقائق، وأيضا أن نبتعد عن الأشياء أو عن العبارات التي تبعدنا عن بعضنا البعض، والتي يعني تضخ روح التفرقة فيما بيننا، فبالتالي هذه يعني ليس لها منفعة. فبالتالي بهذه الطريقة يجب أن نحاول أن نقدم ما نقدمه، أو أن يكون الحقيقة، وأن يكون بعيد عن روح المشاجرة وروح عبارات لا تليق بمستوانا وبمستوى شعبنا. يجب أن يكون على هذا الطريقة. ምኽንያቱ ካብቲ ሕድሕድ ምጥርጣር ክፈጥር ዝኽእል ነገር ክርባሕ ዝኽእል እቲ ንኹላትና ኣብ ግዳም ክንነብር ዝገበረ ህግደፍ ጥራሕ እዩ ክኸስብ ዝኽእል ዝብል እምነት እዩ ዘለኒ። ከምኡ ስለ ዝኾነ ኸዓ እቲ ኣብ ከምዚ ዝበለ መድረኻት መፂኦም ኣብ ሕድሕድና ምጥርጣርን ዘይምትእምማን ክሰፍን ዝገብሩ ኣካላት ብፍላጥ ይኹን ብዘይፍላጥ መሳርሒ ናይዚ ንኹላትና ደገ ዘስፈረና ኣካል ክኾኑ ከም ዝኽእሉ ምዝንጋዕ ኣይግባእን ዝብል እምነት ኣለኒ። ኣብ ናይ ፀጥታ ጉዳያት እንተሪእና ሕጅስ ስሩዓትን ዘይስሩዓትን ሰለይቲ ኣለዉ እዩ ዝበሃል። እቶም ስሩዓት ተቖፂሮም ወይ ተወዲቦም ተልእኾኦም ዝፍፅሙ ባእታታት ኮይኖም፣ እቶም ዘይስሩዓት ሰለይቲ ድማ ከይተወደቡ ወይ ከይተኸፍሉ ተልእኾ ናይ ፀላኢ ክፍፅሙ ዝኽእሉ ኣካላት እዮም። ብሓፂሩ እዚ ኣብዚ ንብሎ ዝድገም ዘረባ ክኸውን ኣለዎ ጥራሕ ዘይኮነስ ዝያዳ ኩሉ ኸዓ ንመሓውራት ደንበ ተቃውሞ ዘራጉድ፣ ንስቓይ ህዝቢ ኤርትራ ክሕፅር ዝኽእል ኣበርክቶ በብክንዲ እቲ ዓቕምና ክንገብረላ ንኽእል ተኽኢልና ፅቡቕ እዩ ዝብል እምነት እዩ ዘለኒ። أيضا، يعني، بث الشكوك فيما بيننا، المستفيد الوحيد هو النظام، فبالتالي نحن يجب أن نبتعد من القيام بأعمال يستفيد منها النظام ويتضرر منها شعبنا. فبالتالي، وأيضا الذين يأتون هنا ويدقون أسفين في بين قوى المعارضة أو بين الآراء المختلفة التي نراها أنه هي تفيد شعبنا. هذه الاتجاهات قد تكون هي يعني مدفوعة الثمن وموجودة هنا، أيضا قد لا تكون مدفوعة الثمن وتقوم بعمل ما من حيث لا تدري، تقوم بالأذى. فبالتالي نحن إنه كل ما نقوله هنا يجب أن يكون ما ينفع شعبنا وما ينفع مقاومتنا، وكل ما نقوله وكل ما نفعله هنا يجب أن يكون ما يقوي من سواعد القوى المعارضة وليس ما يضعفها. هذا أنا أؤمن هكذا، وبالتالي يجب أن ننطلق من هذه الزاوية عندما نأتي إلى المنابر العامة ونخاطب شعبنا ونخاطب تنظيماتنا. فبالتالي كل ما يجب أن نقوم به هو أن نبتعد عن الشكوك، وأيضا أن نواجه وأن نعرف الذين يدخلون فيما بيننا ويحاولون زرع الشكوك، وبالتالي في النهاية الخاسر الوحيد هو نحن وشعبنا، والمستفيد الوحيد هو النظام الذي بوجوده أيضا تستمر معاناة شعبنا. እሞ መጀመርያ ሱዳን፣ ኢትዮጵያ፣ እቲ ከባቢና ዘሎ ተናኺፈ ኣብ ጉዳይ ኤርትራን ደንበ ተቃውሞን ከድህበ። ዞባና ብሓፈሻ ጉዳይ ሱዳን፣ ሶማል እውን ከምኡ ዝትንክፈና ጉዳይ ስለ ዝኾነ፣ ብፍላይ ድማ ጉዳይ ኢትዮጵያን ኤርትራን ሕጂ እውን በብመዓልቱ ዝውሕዝ ሓድሽ መዛረቢ ኣጀንዳ እናፈጠረልና ዝኸይድ ዘሎ ኩነታት ኣሎ። ሱዳን ካብ ድሕሪ ምውዳቕ ዑመር ኣልበሽር ርግኣት ቅሳነት ኣይረኸበትን። ኣብ መንጎ ክልተ ጀነራላት ኣልቡርሃን ከምኡውን ሕመቲ ኣብ መንጎኦም ብዝተፈጥረ ናይ ስልጣን ቁርቁስን ናይ ግዳም ምትእትታውን ጽብቕቲ ሃገር ክትበርስ፣ ብጣዕሚ ርህሩህን ተቐባሊ ስደተኛን ዝኾነ ህዝቢ ሱዳን ከኣ ንባዕሉ ስደተኛ ኮይኑ ኤርትራ ሓዊስካ ናብ ዝተፈላለያ ሃገራት ፋሕ ክብል ኮይኑ ኣሎ። إذا رأينا السودان، طبعا أنا حأبدأ بالسودان وإثيوبيا والصومال أيضا، وبعد ذلك حأتطرق إلى إريتريا أيضا في أوضاع حديثة كل يوم التي نسمعها والتي تأتي إلينا من اتجاهات، من جهات مختلفة حول المسألة الإريترية الإثيوبية، ولكن هذه حأتطرق إليها في النهاية. في البداية سوف أبدأ بالسودان. طبعا السودان بعد سقوط الإنقاذ، أي حكومة البشير، بعد ذلك لم تنعم السودان بالأمن والسلام والاطمئنان، بل إنما يعني بعد بضعة سنوات وقعت في مشاكل ما بين الجنرالين، والآن السودان المستضاف الذي يعني الذي له فضل كبير علينا، اليوم يواجه مشاكل كبيرة، فتعرض للجوء والاعتقالات. وفي الحقيقة أنه شعب كان لا يستحق أن ينال كل ما يناله اليوم، ولكن الواقع أصبح هكذا في السودان. እዚ ዝረአ ዘሎ ኲናት፣ ኲናት ሕድሕድ ጥራሕ ተባሂሉ ዝግለጽ ኣይከውንን። ናይ ኢድ ኣዙር ኲናት ወይ ፕሮክሲ ዎር ዝብሎ ተባሂሉ እውን ዝግለጽ እዩ። ካብ ሃገራዊ ጉዳይ ኣስፍሕ ኣቢልካ ክረአ ከሎ፣ ናይ ውሽጢ ሱዳን ባህርያዊ ሃብቲ ናይ ምቁጽጻር ኩነታት በቲ ሓደ ሸነኽ፣ በቲ ካሊእ ሸነኽ ድማ ክሳብ ሓደ ርብዒ ናይቲ ናይ ዓለም ናይ ባሕሪ ጉዕዞታት ዘተኣናግድ ቀይሕ ባሕሪ መን ተቋጻጸረ እውን ከም ኣጀንዳ ዝለዓል ጉዳይ እዩ። ካብኡ ስፍሕ ቢልና እንተርኢናዮ ድማ ናይ ልዕለ ሃያላን ኣገልገልቲ መንግስታት ናይ ምፍጣር መስርሕ እውን ዝኸይድ ዘሎ መስለኒ። ኣብ ከምዚ ዝበለ ጉያ ብጋህድን ብስቱርን ነቲ ኲናት ደሳውሩ ዘሎ ኣካላት ስቓይ ህዝቢ ዝግድሶም ኣይኮነን። ቁጽሪ ናይቶም ዘኽቲሞም ዝዓብዩ ህጻናት እውን ዝበርስ ዘሎ ኣባይትን እውን ዝግድሶም ኣይኮነን። እቲ ዝግድሶም እቲ ግዝያውን ዘላቕን ረብሓ ውልቃዊ ይኹን ጉጅላዊ ረብሓ እዩ። ንሱ ስለ ዝኾነ ኸኣ ትማሊ ፈታዊኻ ዝነበረ ሎሚ ጸላኢኻ ክኸውን ምንም ጸገም ዘለዎ ኣይከውንን። ما يجري في السودان يتعدى كونه حرب أهلية، لا يمكن أن نصفه أنه حرب أهلية، بل إنما قد يكون أيضا حرب بالوكالة لقوات أجنبية، وأيضا إيجاد قوة تخدم مصالح الدول الكبرى، لأنه وكل هذا طبعا الهدف منه هو الاستحواذ أو على ثروات السودان الهائلة من جانب، ومن جانب الآخر أيضا السودان له امتداد، يعني ساحل بحري كبير على البحر الأحمر، الذي هو ممر مهم للتجارة العالمية، أيضا ممر مهم للطاقة من مناطق الإنتاج إلى مناطق الاستهلاك. كل هذه الأشياء تجعل القوة الدولية أن يكون لها دور في هذه الحرب، وأن يكون لها ناس يحاربون من أجلها. فبالتالي ليس هي حرب أهلية فقط، بل إنما هي حرب بالوكالة بكل ما من الكلمة من معنى. وأيضا من جانب الآخر أن الجنرالات المتسارعة لا يهمها مصالح السودان بقدر ما يهمها مصالحها، وهذا طبعا نراه تتبدل تحالفاتها من أجل الخروج منتصرين من هذه المعركة مع جهات مختلفة، وتتبدل هذه التحالفات وفقا ما يرونه يحقق لهم مصالحهم. ሕጂ እዚ ናይዚ እዋን እዚ ኩነታት ብጣዕሚ ኣስጋኢ ኩነታት ናይቲ ሃገር ክንርኢ ከለና፣ ምናልባት ካብ ኢድ ሱዳናውያን ዝወፀ ኮይኑ ክስምዓና ዝኽእል እዩ። ምክንያቱ እቶም ኣክተራት ውሕዳት ኣይኮኑን። ኣብዚ ብዝርዝር ክኣትዎ ምኸኣልኩ፣ ግን ከዓ ብዙሕ ካብኡ ኩላትና ንፈልጦ ስለ ዝኾነ ኣብዚ ግዜ ከጥፍእ ኣይመርፅን። ምናልባት ብሸነኽ ምብራቕ፣ ምብራቕ ሱዳን ተባሂሉ ኣብ ኤርትራ እውን ብዙሕ መዓስከር ተዋሂብዎም ዝንቀሳቐሱ ዘለዉ ከም በዓል ኣልኣሚን ዳውድ፣ ሓረካ ቁርጣ ሸርግያ፣ ከምኡ ዝኣመሰሉ ኣካላት ኣለዉ። በዓል ብኻልእ ርኢና በዓል እብራሂም ዱንያ፣ ሙሳ ኣሕመድ፣ እዚ ብሙእተመር ኣልቤጃ ዝበሃል፣ መሕመድ ጣህር ዓሊ ቢታይ፣ ወዲ ቢታይ፣ እዚኦም ኩሎም እዞም ዝተጠቕሱ ጥራሕ ዘይኮነስ ካልኦት በብእዋኑ ዝፍልፍሉ ዘለዉ ናይ ሚሊሻ ወይ ዕጡቓት ኣካላት ስለ ዘለዉ፣ ምናልባት እቶም ጀነራላት ሰላም እንተገበሩ እውን እቲ ፋሕ ኢሉ ተዓጢቑ ዘሎ ኣካል ከመይ ጌርካ ክጥርነፍ ይኽእል እዩ ዝብል ድቃስ ዝኸልእ ኩነታት ኮይኑ ስምዓኒ። في هذه الآونة أيضا ممكن نقول أنه المسألة السودانية خارج أيادي السودانيين، لأنه اللاعبين هم كثر المتدخلين في هذه المسألة من وقت لآخر، يعني أصبح عددهم يزداد والقادمين أيضا أكثر. وفي هذا لا أريد أن أضيع وقتكم، لأنه ليس هو خفي بالنسبة لكم، الكل يعرف الجهات التي لها دور في تأجيج الصراع في السودان والتي تقف مع جانب ضد آخر. وحتى لو رأينا أنه من جهة الشرق هناك في حركة كثيرة، حركة الأمين داوود والقطة الشرقية، إبراهيم، أيضا مؤتمر البيجة، علي بيتا، كل هذه القوة أيضا موجودة، يعني تتصارع في هذه المسألة، وكل اتجاه وكل جهة لها امتدادات خارجية. وما يقلق وما يؤرق أكثر هو أنه حتى لو عادوا هذه الجنرالات إلى السلام، إنه كون أنه أن تضبط كل إيقاع كل هذه الأسلحة والاتجاهات المتفرعة والتي لها امتدادات خارجية على مستوى الجيران وعلى مستوى الأقليم، هو من الصعب أن تتحكم على كل هذه المسألة. فبالتالي عندما تفكر أيضا في السلام بعد السلام، هل ممكن السودان هو بمقدوره أن يضبط كل هذه الحركات التي تعج في ربوع السودان؟ ካልእ ሽማሊን ወይ ከዓ እዞም ናይ ሰሜን ዝበሃሉ እውን፣ ተዘይተጋግየ ሓደ ካብቶም መራሕቲ ጃኮብ ዝተባሃለ ክሳብ 50,000 ወተሃደራት ክንዕልም ኢና ዝብል መግለፂ ክህብ ቀኒዩ ኣሎ። እቲኦም ኖባውያን እውን ከምኡ። ኢሳያስ ከዓ ንዝተፈላለዩ ዕጡቓት ሕራይ እናበለ ኣብ ውሽጢ ሃገርና ታዕሊም ክገብሩ ዝተፈላለየ ቀረባት ክገብረሎም ይረአ ኣሎ። ንምንታይ እዩ ኢሳያስ ነዞም ኩሎም ብታዕሊምን ብኻልእ ቀረባትን ዝሕግዞም ዘሎ እንተልና፣ ብወገነይ ክልተ ገደስቲ ነገራት ምጥቃስ ዝከኣል ኮይኑ ስምዓኒ። ሓደ ኣብ ሱዳን ውዒሉ ሓዲሩ ኣብ መንጎ እቶም ኩሎም ዕጡቓት ኣብ ዘተ ክእቶ እንተኾይኑ፣ እሞ ሓባራዊ መንግስቲ ክምስረት እንተኾይኑ፣ ኣብ ሱዳን ንርእይቶ ኢሳያስ ዝድግፍ ሓይሊ ክህሉ ይኽእል እዩ ማለት እዩ። ሓንቲ ረብሑ እዚኣ ኮይና ትስምዓኒ። ካልእ ኢሳያስ ኣንጻር ኣብይ ኣሕመድ ኲናት ክጅምር እንተኾይኑ፣ እዞም ዕጡቓት ኣብ ጎኑ ከሰልፍ ይኽእል እዩ። ንሳቶም ሕራይ ኢሎም ኣትዉ ዶ ኣይኣትዉን ካልእ ጉዳይ እዩ። ግን እምቢ ተኢሎም ከ ኣብ ልዕሊኦም እንታይ ውሳነ ይውሰድ ዝኸውን ድማ ካልእ ሕቶ እዩ። ብዝኾነ እዞም ኣብ ኤርትራ ዓስኪሮም ዘለዉ ዕጡቓት ብኣፍልጦ ናይ ጀነራል ኣልቡርሃን ስለ ዝበሃል ድሌት ናይ ገለ ክፋል ሱዳናውያን ኣብ ልዕሊ ካልኦት ሱዳናውያን ምዃኑ ይትርፎም። ስለዚ ንሕና ጉዳይ ሱዳናውያን ምስ ዝኾነ ወገን ከይወገንና ጉዳዮም ብሰላማውን ዲሞክራሲያውን መንገዲ ክፈትሑን ካብ ውልቃውን ጉጅላውን ረብሓታት ንላዕሊ ረብሓ እቲ ዝሳቐ ዘሎ ህዝቦም ክሓስቡ ኢና ንላቦ። እዛ ኣብ ሱሳታት ጀሚሩ ካልኣይቲ ሃገርና ኮይና ዝጸንሐት ሃገረ ሱዳን ኣብ ከምዚ ዘላቶ ውድቀት ክንሪኣ ባህግና ድሌትና ኣይኮነን። أيضا حتى في الشمال، أيضا في الشماليين بشخص يدعى بيعقوب أيضا كان بيصرح إنه حيبني يعني قوة عسكرية قوامها 50,000 جندي، وأيضا في جبال النوبة موجود نفس الشيء. علاوة على ذلك أيضا إساياس هو مرحب بكل قوة التي تأتي من السودان والتي تريد أن تحمل السلاح، فهو يقدم لها الأرضية والإعانات، وأيضا ما تحتاجه من معدات. فبالتالي وهذه القوة هي أيضا بمعرفة جنرال برهان. فأيضا نحن سؤال يطرح نفسه، لماذا إساياس يعني يرحب بهذه القوة ويفتح أبواب إريتريا على مصراعيه لكي تدخل هذه الدول وهذه القوى وتتعسكر هناك وتتدرب هناك؟ هو ممكن يأتي إلى الذهن، أو ممكن أن نخمن هو لسببين. السبب الأول هو طبعا في النهاية إذا كان القوى المتصارعة في السودان دخلت في حوار، إذن إساياس حيدخل يعني من خلال السودانيين الذين يوجدون في المعسكرات في السودان والذي تم تدريبهم، من خلالهم حيكون له يعني أجندة، أو حيكون له يعني حيطرح آراءه ويطرح ما يريده من السودان. فمعناها أنه حيدخل من خلال العنصر السوداني في القرار السوداني. دي واحدة. النقطة الثانية أيضا ممكن الاستفادة منهم إذا كان اندلعت حرب بينه وبين إثيوبيا، ممكن هذه القوة أيضا حيجعلها تقاتل إلى جانبه. هل يقبلون أو لا يقبلون؟ إذا لم يقبلوا، ماذا حيكون مصيرهم؟ هذا يعني متروك للوقت وللزمن، ما ممكن الإجابة عليه. ولكن نحن كإريتريين الذي موقفنا هو أن السودانيين أن يحلوا مشاكلهم بأنفسهم، ونحن لا ننحاز إلى جانب ضد جانب أو إلى طرف ضد طرف، بل إنما كل الأطراف السودانية ندعوها أن تحل مشاكلها عن طريق الحوار والطريقة السلمية، والحل يجب أن يكون سوداني سوداني. ونتمنى لهذا البلد الذي آوانا منذ الستينات إلى يومنا هذا، نتمنى له كل الخير والتقدم والسلام. ናይ ጅቡቲ ምስ ምስሪ ኤርትራ ዝምድና ናበይ ገጹ እዩ ዝኸይድ ዘሎ ዝብል ነገር ካልእ ናይ እዋኑ ሕቶ እመስለኒ። ብርእይቶይ በብእዋኑ ውልዕ ጥፍእ ዝብል ዝምድናታት ቀርኒ ኣፍሪቃ ጸላኢ ፈጢርካ ከጻልኣካ ዝኽእል መሓዛ ምድላይ እምበር ንረብሓ ውጽዓት ህዝብታት ናይ ከባቢና ሰላምን ቅሳነትን ክፈጥር ዝኽእል ዝምድና ዛጊት ኣይተራእየን። ኣልሲሲ ንህዝቢ ምስሪ ብጎኑ ከሰልፍ እንተደልዩ ሕቶ ኣባይ ግድብ እዩ ዘልዕል። ኣብይ ኣሕመድ ህዝቢ ኣብ ጎኑ ከሰልፍ እንተደልዩ ናይ ባሕሪ ኣፍ ደገ ወይ ጉዳይ ዓሰብ እዩ ዘልዕል። ሶማል ህዝቢ ኣብ ጎኑ ከሰልፍ እንተደልዩ ጉዳይ ቀርሰንቲ ወይ ኣልሸባብ እዩ ዘልዕል። ኢሳያስ ከኣ ዝተፈላለየ ካርታ ክጻወት ዝኽእል ናይ ዞባና ቀንዲ ዕዋላ እዩ። እዞም ኩሎም መራሕቲ ዘለዎም ህዝባውን ባህርያውን ሃብትን ኣወሃሂዶም ንህዝቦምን ከባቢኦምን ኣብ ዝሓሸ ሰላምን መነባብሮን ከሰጋግሮ ዝኽእሉ ይኮኑን። ሰላም እንተተረኺቡ ናይ ትምህርቲ ምዕባለ ኣሎ፣ ቁጠባ ምዕባለ ኣሎ፣ ማሕበራውን ቁጠባውን ምዕባለ ከዓ ዝሓሸ ፖለቲካዊ ምሕደራ እዩ ዝደሊ። እዞም ናይ ሕጂ መራሕቲ ንዕኡ ዝበቕዑ ስለ ዘይኮኑ ጠለብ ህዝቢ ናብኡ ከይተሰጋገረ ኣብ ድኽነትን ድንቁርናን ቆሪኖም ክሕዙና ጥራሕ እዮም ዝደልዩ። أيضا هنالك يعني تحالف أو تقارب بين جيبوتي ومصر وإريتريا. طبعا في هذه المنطقة نرى تحالفات وعلاقات من بين الفينة وأخرى تتبدل، لكن كل هذه العلاقات، هذه التحالفات ليس هي لمصلحة الشعب، كلها هي لمصلحة هذه الأنظمة الذي لا تراعي مصالح شعبها، والتي لا يهمها إلا مصالحها وبقائها في السلطة بقدر الإمكان، وكلها تستخدم أوراق مختلفة. لو رأينا السيسي عندما يريد أن يستميل الشعب وأن ينسى إنه ما يريده من الحكومة أو من الدولة، يقوم برفع ورقة مياه النيل. وأيضا أبي أحمد عندما يرى أنه استمالة الشعوب الإثيوبية المقهورة التي تقبع في الفقر أيضا هو يرفع ورقة أو كرت البحر الأحمر أو ميناء البحر أو الموانئ الإريترية. أيضا الصوماليين عندما يريدون أن يستميلون المجتمع الدولي أو شعبهم أيضا يرفعون قضايا القرصنة وهلم جرى. فبالتالي إن هذه القيادات يعني كلها قيادات يهمها أن تستمر على السلطة حتى لو كان ذلك، ليس حتى لو كان ذلك، بل إنما على حساب شعبها وعلى حساب سلام وأمن المنطقة. فكل ما نراه في هذه المنطقة من تحالفات هو يندرج تحت هذه المسألة، والصورة هي ممكن هي زي مثل ما ذكرتها، أنه كل الاتجاه يقوم برفع كرت معين أو يتحالف تحالفات، وكلها تحالفات هي ليس تحالفات من أجل مصالح الشعب، وليس هي تحالفات من أجل رفع التقدم والازدهار، وليس هي تحالفات من أجل رفع معاناة شعوب المنطقة، بل هي تحالفات شريرة كلها تصب في بقاء النظام، الأنظمة بقدر المستطاع. حتى لو أخذنا من هذه كلهم أيضا، إساياس هو البلطجي الكبير الذي يلعب في كل هذه المسائل ضربا على الحائط منذ أول يومه، طبعا بمصالح الشعب الإريتري لا يهمه، فبالتالي يبدل يعني تحالفاته، يعني متى ما تبدلت المصلحة ومتى ما رأى أن هذه القوة ليست تخدم مصالحه، فبالتالي أيضا السمة الطاغية في هذه التحالفات الموجودة في هذه المنطقة هي تراهم أنه أعداء اليوم ممكن أن ينقلبوا يعني أصدقاء الغد، ويعني حلفاء اليوم أن يتحولوا، حلفاء بالأمس أيضا يتحولوا إلى أعداء اليوم. هذه هي الثمة الموجود، أي الوضع الموجود في منطقتنا. ጉዳይ ኢትዮጵያ ካብዚ ልዕል ኢሉ ዝተገልጸ ዝፍለ ኣይኮነን። ኢትዮጵያ ኣብ ከምዚ ዝበለ ዝተሓተ ማሕበረ ቁጠባውን ፖለቲካውን ቁልቁለት ወሪዳ ኣይትፈልጥን እያ። ኢህወደግ ልዕልነት ሒዙ ኣብ ዝነበረሉ እዋን እንተወሓደ ሰላም ነይሩ። ህዝቢ በብዓቕሙ ኣብ ስራሕ ተዋፊሩ ርእሱን ቤተሰቡን ይዕንግል ነይሩ። ድኻ ኣይነበረን ማለት ኣይኮነን። ንኣብነት ኣብቲ መንግስቲ ኢትዮጵያ ዝኸፍለልና ዝነበረ ናይ ኤርትራዊ ሃገራዊ ባይቶ ቤት ጽሕፈት ውፅእ ክንብል ከለና ንሪኦም ዝነበርና ብዙሓት ለማኖ ምርኣይ ንባዕሉ ዘሰክፍ ጉዳይ ከም ዝነበረ ፍሉጥ እዩ። ግን እንተወሓደ ሰላም ነይሩ፣ ናብ ዝሓሸ ኩነታት ክሰጋገር እዩ ዝብል ተስፋታት እውን ነይሩ። ኢህወደግ መሰል ብሄራት ምሕላው ዝብል ዕላምኡ ብጣዕሚ ቁኑዕ ኮይኑ፣ ግን ድማ ካብቲ ብደረጃ ሃገር ሓድነት ክፈጥረሎም ዝኽእል ነገራት ንላዕሊ እቲ ኣብ መንጎ ብሄራት ዝነበረን ዘሎን ፍልልያት ዝያዳ ኣተኩሮ ክረክብ ስለ ዝገበረ ወይ ዝገበሩ፣ ብሰንኪ እዚ ከዓ በብቁሩብ ቅሬታታት ክምዕብል ኮይኑ፣ ብተወሳኺ ኣብ ናይ ስልጣን ክፍፍል ዝነበረ ናይ ልዕሎን ትሕቶን ፖለቲካዊ ምሕደራ እንተወሓደ ንነዊሕ ዓመታት ኣብ ስልጣን ክጸንሕ ዝነበረ ሕልሞም በቲ ኣብ 2018 ዝረኣናዮ ብጣዕሚ ቁልጡፍ ክበሃል ዝክእል ኩነታት ናይ ኣብይ ኣሕመድ ኣብ ስልጣን ምምጻእ እዚ ንሪኦ ዘለና ኩነታት ክፍጠር ኮይኑ ኣሎ። الوضع في إثيوبيا اليوم هو في أدنى مستواه من حيث الاقتصادي والأمني والمعيشي. إذا ما قرن في ظل الهجدف، يكون في ظل الهجدف كان الوضع أفضل، على الأقل كان هنالك سلام. قد لا نقول أن هنالك لم يكن الفقر موجود، كان الفقر موجود حتى عندما كنا هناك. أول ما يخرج الواحد من أماكنه أو من مواقع الذي كنا نعمل منها، عندما يخرج للسوق أو للشارع بيرى كثير من الفقراء والذين لديهم عوز كبير، ولكن يعني على الأقل كان الأمل كبير، وكان يعني المستوى، يعني الوضع الاقتصادي كان ذاهبا إلى التساعد، وأيضا إنه مساواة القوميات، وإن كان هذه هي يعني مسألة جيدة والواحد يعني ممكن يشيد بها، ولكن الطرق التي عولجت بها وعدم أخذ وضعها الطبيعي كما ينبغي تحولت إلى، بدلا عن نعمة تحولت إلى نقمة، وبالتالي أدت إلى مشادات بين قوى سياسية مختلفة، وأدت إلى ظهور رئيس الوزراء، يعني قوة بقيادة رئيس الوزراء الحالي أبي أحمد. ብርእይቶይ ኢትዮጵያ ብኸምዚ ዘላቶ ኩነታት ነዊሕ ክትቅጽል ትኽእል ኣይኮነትን ኢለ እየ ዝርኢ። ሓደ ብሄር ኣብ ልዕሊ እቲ ካልእ እናጋጨኻ ንሓደ ዝተወሰነ እዋን ክትቅጽል ትኽእል ትኸውን። ህዝቢ ግን ውዒሉ ሓዲሩ ትማልን ብቕድሚ ትማልን ዝነበሮ ኩነታት ምስ ናይ ሎምን ጽባሕን ኩነታት እናዛመደ ምኻድ ኣይጠፍኦን እዩ። ከምኡ ስለ ዝኾነ ኸዓ ኣብ ዝሓለፈ ውሑዳት መዓልቲ እቶም ብሓባር ኮፍ ኢሎም ኣብ ጉዳይ ሃገሮም ክዛተዩ ይኽእሉ እዮም ኢልካ ዘይትጽበዮም ዝተፈላለዩ መራሕትን ወከልትን ተቓወምቲ ውድባት ናይ ኢትዮጵያ ኣብሮነት ወይ ከዓ ሓድነት ኣብ ትሕቲ ዝብል ጭርሖ ክሳዕ 15 ዝኣኽሉ ፖለቲከኛታት ኣብ ጉዳይ ሃገሮም ኣብ ሓደ መድረኽ ክዛተዩ ውዒሎም ኣለዉ። بحسب رأيي، بهذه الطريقة إثيوبيا سوف لا تستمر إلى وقت بعيد، ولكن، وأيضا سوف من يزرعون الفتن بين القوميات لكي يستمروا، هذه المسألة ممكن حتتوقف، لأنه الجماهير سوف توعى، فبالتالي سوف تقوم بحماية مصالحها، فسوف تقوم ضد من يزرعون الفتن فيما بينها. اليوم أيضا قوى مختلفة قد في السابق قد لم يكونوا في وضع يسلموا على بعضهم البعض، لكن اليوم رأوا إنه هذه الطريقة الذي يذهبون إليها ليس هي الطريقة الصحيحة، فبدأوا الحوار وبدأوا الخطوات الصحيحة في الاتجاهات الصحيح، بقول أنا برأيي. فبالتالي ممكن هذا حيكون مخرج، والوضع الذي موجود سوف لا يستمر لوقت بعيد. እቲ ብማንዛ ወይ ብዙም ብኤሌክትሮኒክ ዝመሓላለፍ ዝነበረ መድረኽ ብቐጥታ ናብ 1 ሚልዮን ዝጽጋዕ ተኸታታሊ ዝረኸበ ኮይኑ፣ በብእዋኑ ብዩትዩብ ዝከታተሎ ዘሎ ኸዓ ካብኡ ንላዕሊ ምዃኑ ህዝቢ ኢትዮጵያ ክሳዕ ክንደይ ሰላም ጸሚኡ ምህላው ዘረጋግጽ መስለኒ። ብርእይቶይ ኣብይ ኣሕመድ ንኹሎም ተቓወምቲ ንዘተ ዓዲሙ መሰጋገሪ መንግስቲ ክምስርት እንተኽኢሉ ኢትዮጵያ ዝሓሸ መጻኢ ዕድል ክህልዋ ይኽእል ይኸውን ዝብል ገምጋም እዩ ዘለኒ። هذا الاجتماع الذي حصل ما بين القوى المختلفة عن طريق الزوم كان، فهذا كان متابعينه كان أكثر من مليون متابع، فبالتالي هذا إن دل يدل أنه رغبة الشعب الإثيوبي للسلام هو يعني أصبح فوق كل الاعتبارات. فبالتالي إذا كان أيضا أبي أحمد يعني وصل إلى مستوى أنه يدعو كل هذه القوات للحوار من أجل بناء إثيوبيا واحدة ومن أجل السلام، وإذا كان وفق ما بين كل القوميات اللي موجودة، كل هذه القوى إذا كان قدر يجمعها لحوار من أجل السلام، ممكن هذا يكون أيضا مخرج بالنسبة لإثيوبيا. እዚ ንሪኦ ዘለና ናይ ኣብይ ኣሕመድ ናይ ባሕሪ ኣፍ ደገ ምርካብ ጎስጓስ ነዊሕ ከኺዶ ዝኽእል ኣይመስለንን። በዚ ሕጂ ዝህደዶ ዘሎ ናህሪ እንተቐጺሉን እቲ ብሚልዮናት ዝጠፍእ መንእሰይ ብዘየገድስ፣ ንዓሰብ ብሓይሊ ክሕዝ እንተኽኢሉን ዓሰብ ብሓይሊ ኣካል ኢትዮጵያ ኮይና መራኽብ ኢትዮጵያ ብሰላም ኣትየን ብሰላም ክወፃ ይኽእላ እየን ዝብል ሕልሚ ከንቱ እዩ። እቲ ብመንገዲ ኣፍ ደገ ባሕሪ ቢልካ ክረጋገፅ ዝድለ ዘሎ ቁጠባዊ ዕቤት ድማ ድኽነትን ቀፃሊ ናይ ፀጥታ ሽግርን ጥራሕ እዩ ከስዕብ ዝኽእል። أما بالنسبة أبي أحمد وادعاءاته للبحر والوصول إلى البحر بأي وسيلة، هذا مسألة قد لا تذهب إلى أبعد من كونها تصريحات، وبالتالي إذا كان حاول أن يعمل هذه العملية، لا يمكن أن ينعم أن يستخدم هذه الموانئ وأن تأتي بواخر إثيوبية محملة بأشياء، بمطالب إثيوبيا من الخارج، وأن تعود محملة بخيرات إثيوبيا التي تباع في الخارج. لا يمكن هذه. فبالتالي كله، إذا كان حاول، حتكون المحاولة يائسة والخسارة هي كبيرة، وحيخرج منها خاوي اليدين. أما إذا كان هي حلم، فهي حلم بائس، قد لا، غير قابل للتحقيق. ስለዚ ኩላትና ክንደፍኣሉ ግብኣና ኢለ ዝሪኦ፣ ኣፍ ደገ ባሕሪ ኣብ ልኡላውነት ናይ ክልተ ሃገራት ኣሚንና ዘለና ሰብኣውን ባህርያውን ጸጋታት ብሰላም እናተማቐልና ተሓጋጊዝና ክንነብር ክንምዕብል እንተኽኢልና ጥራሕ እዩ። ንዓና ከም ህዝብን ሃገርን ልኡላውነትና ኣብ ዋጋ ዕዳጋ ከየእተና ናይ ባሕሪ ኣፍ ደገ ኢትዮጵያ እንተተጠቒማትሉ ኢና ዝያዳ ንረብሕ ዝብል እምነት ኣለኒ። ናተይ እዩ ስለ ዝበልካ ጥራሕ ጠቕሚ ይህበካ ማለት ኣይኮነን። ንኣብነት ደርጊ ዓሰብን ባፅዕን ከም ድላዩ ክገብሮ ከሎ ካብ በዘን ወደባት ዝኣትዋ ትራክተራት፣ በዘን ወደባት ዝኣትዋ ታንክታት በዝሓ። ካብ በዘን ወደባት ካብ ዝኣትወ መዳበርያ ንላዕሊ በዘን ወደባት ዝኣትወ ባሩድ ናይ ጠያይት በዝሕ። ካብ በዘን ወደባት ዝማዕበለ ህዝቢ በዘን ወደባት ዝጠፍአ ህዝቢ ይበዝሕ ኣብ ግዜ ደርጊ። ኣብ እዋን ኢህኣዴግ ኣፍ ደገ ባሕሪ ከይወነነ ተሰማሚዑ እናተጠቕመ ጥራሕ ኢትዮጵያ ቅድሚኡ ሪኣቶ ዘይትፈልጥ ምዕባለ ኣረጋጊፃ ነይራ። ስለዚ ብሰላም ንኹላትና ይኣኽለና እዩ፣ ኣብ ልኡላውነትና ግን ኣይትተንክፉና ኢልና ክንጉስጉስ ዘለና ኮይኑ ይስምዓኒ። أيضا أنا، بالنسبة للبحر، ممكن الاستفادة من هذا، إثيوبيا ممكن أن تستفيد من هذا البحر، ولكن يكون السيادة تكون سيادة إريترية، واستفادة من البحر يكون، يعني ضمن اتفاقيات مع من يمتلكون هذه البحر. فيجب أن، وأنا أؤمن بهذه الطريقة، ويجب الإثيوبيين أيضا ولا أبي أحمد أن يفكر بهذه الطريقة. مسألة ملكية البحر لا تعني ازدهار ولا تعني تقدم ولا تعني سلام. في ظل، قبل تحرير إريتريا، في ظل وجود الدرجي، يعني، كان يملك هذه البحار، كانت كلها تحت السيطرة الإثيوبية. لكن ماذا جنت منه إثيوبيا؟ غير أنه، يعني، الأشياء اللي كانت تأتي من هذا البحر هو أكثر من الجرارات اللي، الحراسات اللي دخلت ولا الجرارات اللي دخلت، هي الدبابات اللي دخلت أكثر من الأشياء اللي ممكن، يعني، الطعام ولا، أو أشياء أخرى التي يستفيد منها الشعب. من الأشياء اللي دخلت عن طريق هذه البحر هي يمكن القنابل والرصاص الذي دخلت والذي أنهت الشعب الإثيوبي. هذه هي الذي دخلت من هذا. فبالتالي إن الملكية لا تعني، أولا ليس هي ملكيتهم، وبالدرجة الأولى أن الملكية لا تعني التقدم، والملكية لا تعني الازدهار. فبالتالي يجب أن يفكروا إنه مع السيادة البحر أو اللي هي إريتريا، ممكن أن توجد هنالك طرق يستفيدون منها من البحر أمثل استفادة وأمثل استخدام ممكن أن يستفيدوا منه. حتى في ظل اللي هو ده اللي حققوا ازدهار إلى حد ما في المسائل، في المجال الاقتصادي والسلم والأمن، لم يكونوا يملكون البحر في ذلك الوقت الشودك، بل إنما كانوا يستخدمون البحر من أسياد البحر أو سيادة البحار اللي كانوا يستخدمونها هي سيادته لدول أخرى، لكن هم لم يطالبوا بالملكية، بل كانوا يطالبوا بالاستفادة، وهذا رجع بالفائدة للشعب الإثيوبي. بهذه الطريقة يجب أن يكون التفكير، ونحن، أو أنا أؤمن أنه يعني نحن، يعني البحر سيادته أو ملكيته هو إريتري، لكن استفادة السلام، استفادة إثيوبيا من هذا البحر أيضا حتستفيد إريتريا. وقبل أن نتخلى، قبل أن نتنازل عن سيادتنا، ممكن التعامل معهم بصفة مفيد ومستفيد. ممكن أن نكون بهذه الطريقة نعمل، وهذه هو أنا أؤمن بهذه الطريقة ممكن أن تحل قضية البحر. ጉዳይ ኢትዮጵያ ኣልዒልካ፣ መቸስ ጉዳይ ትግራይ ከይተንከፍካ ዝሕለፍ ኣይኮነን። ካብ ዝሓለፈ 4-5 ዓመት ጀሚሩ ኣሽሓት ኣጥፊኡ ሚልዮናት ዝፈናቐለ ኲናት፣ ሕጂ እኳ ድሕሪ ውዕል ፕሪቶርያ ተዛማዲ ሰላም እንተሎ፣ ግን ከዓ ሙሉእ ሰላም ኣሎ ክበሃል ዝከኣል ኣይኮነን። ሕጂ ኸ ናበይ ገጹ እዩ ከብል ኢልካ ክትሓስብ ከለኻ ዝለዓሉ ሕቶታት ብጣዕሚ ብዙሓት እዮም። እዞም ክለዓሉ ዝኽእሉ ሕቶታት ምስቲ ሕጂ ኣብ ትግራይ ኣብ ስልጣን ዘሎ ብዙሕ ኣብ ኣመራርሓ ብህዝቢ እውን ብዙሕ ዘይድገፍ ዘሎ ዓይነት ኣመራርሓ ቅኑዕ ምርጫ ኣብ ምውሳድ እንተ ደኣ ደንጉዩ፣ ኢትዮጵያ ብሓፈሽኡ፣ ትግራይ ድማ ብፍላይ ኣብ ከቢድ ሓደጋ ክወድቕ ዝኽእል መስለኒ። ሓደ ካብኡ እዚ ንሪኦ ዘለና ጉዳይ ጽምዶ እዩ። ብዙሕ ክንዛረበሉ ንኽእል ኢና። طبعا عند التحدث عن إثيوبيا لا يمكن أن تمر مرور الكرام بالنسبة للتحدث عن تجراي أيضا. فبالتالي طبعا في المعارك أو في الحروب السابقة هذه المنطقة خسرت ملايين من البشر، وإن كان بعد سلام، بعد توقيعهم سلام في بريتوريا، ممكن في يعني توجد هنالك سلام نسبي، لكن وأيضا الوضع هو هش جدا. وأيضا الحكومة الموجودة هناك إذا لم تأخذ الخيار الصحيح كيف الخروج من هذا المأزق ومن هذه الورطة اللي موجودة فيها هذه المنطقة، ممكن العواقب سوف تكون وخيمة. أيضا هنا يمكن التحدث قضية الصمدو، أي أنا أسميها هي المشاركة أو التشارك اللي موجود بين التجراي أو بين قوة من تجراي وإريتريا. هذا أيضا يجب، كل تحدث عليه، ممكن أن نتطرق إليه أيضا بطريقة أو أخرى. እዚ ሕጂ ጽምዶ ተባሂሉ ብዙሕ ዝዝረበሉ ዘሎ ጉዳይ ኣብ ኤርትራን ኣብ ትግራይን ዘለዎ መራሕቲ መሪቖም ከየበገስዎ ብተራ ኣክቲቪስት ጥራሕ ዝተበገሰ ክኸውን ከም ዘይክእል ብቐሊሉ ክንሰማማዓሉ ንኽእል መስለኒ። እዚ ብክልቲኡ ኣመራርሓ ዝተመረቐ እንተኾይኑ፣ ንምንታይ እቶም መሪሕነታት ትግራይን ኤርትራን ብቐጥታ ዘይዋስእሉ ዝብል ሕቶ ክለዓል ዝኽእል እኳ እንተኾነ፣ ኣነ ኣወል ስዒድን ናይ ስታሊን ወፍሪ ናይ እስትጥላዕ ወፍሪ እዩ በሃላይ እየ። ህዝቢ እንተርዒምዎ ቀስ ኢሉ በቶም መራሕቲ ዕላዊ ኸውን፣ ህዝቢ እንተነጺግዎ ድማ ብኡ ቢሉ ቀስ እናበለ ይቕህም። ስለዚ እቶም መራሕቲ ብፍሽለት ኣይክሰሱን ማለት እዩ። እቲ ኣብ መሬት ዘሎ ሓቂ ግን ብኣንጻሩ እዩ ዝብል እምነት እዩ ዘለኒ። ቀስ እናበለ ዝቕህም እምበር እናዓንበበ ዝኸይድ ፕሮጀክት ኮይኑ ኣይስማዓንን። أوكي. بالنسبة ጽምዶ أو التشارك اللي موجود بين تجراي وإثيوبيا، يعني لماذا، يعني، أنا أؤكد تماما أنه هو بتوجيه من القيادتين، ولكن هم طبعا أعطوه صفة أنه هو هذا يقوم به نشطاء. فبالتالي أنا لا يمكن، لا تنطلي على أحد أنه مسألة أنه ستالين ومن هو الثاني؟ مش عارف. بتاعت إريتريا. أول سعيد. أول سعيد، نعم. أول سعيد وستالين، هذيل هم موجهين من قبل قيادات هذه، من القيادتين. ولكن لماذا أرادوا أن يعملوا بهذه الطريقة؟ لماذا لا يعلنوها إنه هذه هي إنه حركة أو هي يعني مبادرة تقوم بها القيادتين؟ ولماذا لا يعلن أن القيادتين هي الذي تعملها؟ هو السبب هو واضح. إذا هذه طبعا هو لاستطلاع الرأي أو لاستكشاف إنه إيه هي مواقف الشعوب. فإذا كان تقدمت إلى الأمام ونالت الاستحسان والقبول، فبالتالي القيادات حتوقع عليها وحتكون مشروعها وليس مشروع هذه النشطاء. هذه النشطاء الذي سميناهم ليس هم إلا يعني موجهين من هذه القيادة. وإذا لم تلقى إحسان أو قبول لدى الجماهير، فبالتالي يقولوا هذا أصلا هم نشطاء اللي كانوا دايمين بها، فبالتالي تموت، مثل ما، وهي سوف تموت في مهدها. ولكن أنا بالتأكيد، بما قاعد أراه إنه يعني شيئا فشيئا سوف تموت، وأيضا بدأت إنه ممكن يقال إنه ما نراه اليوم مما نقرأه، وضع الصمد اللي كانوا يقومون ويروجون عليها، سوف تموت في مهدها. وهي طبعا أنا أقول إنه هي ماشية في موت بطيء. ያ፣ ስለዚ ጽምዶ ካብ ላዕልና ተጻሚድካ እንታይ ትገብር እዩ እምበር፣ ጽምዶ ንባዕሉ ከም ኣምር ዝጽላእ ኣይኮነን። ተጻሚድካ ኣብ ሕማቕ ትዋፈር፣ ተጻሚድካ ኣብ ጽቡቕ እውን ትዋፈር ኢኻ። መጀመርያ ጽምዶ ዝበሃል ቃል ዝፈለጥኮ ኣነ ኣባሓጎይ ኣብዑር ጸሚዱ ክሓርስ ከሎ እዩ። ደሓር ዝረኣናዮ ጽምዶ፣ ኣብ ቃልሲ ወፊርና፣ ኣብ ቃልሲ እናሃለና ኸዓ ጽምዶ እኮ ኢሎም እኳ እንተዘይጸውዕዎ፣ ወያኔን ህዝባዊ ግንባርን ተጻሚዶም ንጀብሃ ወቒዖም ካብ ሜዳ ኤርትራ ከም ንወጽእ ገይሮምና እዮም። ኣብ ቀረባ ግዜ ህግደፍን ብልጽግናን ተጻሚዶም ኣብ ልዕሊ ህዝቢ ትግራይ እዚ ዘይበሃል ጥፍኣት ፈጺሞም እዮም። ህዝቢ ትግራይ ብሕጂ ዝኣትዎ ጽምዶ ኣብ ከባቢና ብዙሕ ምቅይያራት ከምጽእ ስለ ዝኽእል፣ እዚ ብዕምቆት ምርዳእ ዘድልዮ ኮይኑ ይስምዓኒ። التشارك هو ليس شيء سيء، أو الصمد ليس هو شيء سيء، ولكن لماذا هو السؤال؟ أنا عندما كنت صغير كنت بعرف إنه الصمد هي يعني مصطلح فلاحي، هو مصطلح فلاحي إنه تربط الثيران مع بعضها البعض، ثم تقوم بحراسة الأرض. أيضا بعد ذلك ممكن، وإن لم، في الساحة أيضا عندما تشاركوا ويانا تجراي والجبهة الشعبية لتحرير إريتريا ضد الجبهة، أيضا إن لم يسموها صمدو، كانت مشاركة من أجل الشر أو من عمل سيء وغير مقدس، وده أيضا كانت صمدو، ولكن هذه الصمدو ليس هي من الصمدو التي ممكن أن يباركها وأن يقدسها وأن يشيد بها الإنسان، فلأنه ليس هي من أجل الخير، بل هي من أجل الشر. أيضا بعد ذلك أيضا رأينا التشارك الذي حصل ما بين أبي أحمد وإساياس، وأيضا ضد ويانا تجراي وضد تجراي، والشيء اللي حصل رأيناه، فبالتالي كان أيضا تشارك ليس من أجل الخير وليس من أجل الازدهار وليس من أجل مصلحة الشعب، بل إنما لقتل الشعب ومصالحه. أيضا، اليوم أيضا أي تشارك يحصل بين هذه الاتجاهين، لا يمكن الواحد أن يتوقع منه الخير لشعبينا، بل ما سوف يأتي هو، يعني مثل ما رأينا في الاثنين صمدو، سوف لا يختلف هذا الصمدو أيضا من الصمدوتات اللي شفناهم قبل كده. ብዙሕ ተስፋ ዘይትገብረሉ ምኽንያት፣ በቲ ህዝቢ ዝተበገሰ ተበግሶ ወይ ፕሮጀክት ስለ ዘይምዃኑ እዩ። ብሓፈሽኡ ግን ሕጂ ዘለኒ ሓበሬታ፣ ህዝቢ ትግራይ ምስ ህዝቢ ኤርትራ ሰላም ክገብር ዝደሊ እኳ እንተኾነ፣ እዚ ጽምዶ ዝበሃል ግን ብፍላይ ኣብቲ መንእሰይን ኣብቲ ምሁርን ዝበሃል ኣካል ህዝቢ ትግራይ ብዙሕ ተቐባልነት ከም ዘይብሉ እዩ። እዚ ሕጂ ኣብ ትግራይ ኣብ ስልጣን ዘሎ ኣካል ከም ዝመረተ፣ ከም ዝበስበሰ ተገይሩ ዝውሰድ እምበር፣ ከሰጋግረና እዩ ኢሎም ዝርእይዎ ሓይሊ ወይ ኣካል ብዙሕ ኣይኮነን፣ ወይ እናወሓደ ከይድ ኣሎ ኢልካ ክረአ ዝከኣል እዩ ዝመስለኒ። እዚ በቲ ኣብ ዝተፈላለየ ህዝባዊ መድረኻት ዝረአን ዝስምዐን ቅሬታታት ናይቲ ህዝቢ መሰረት ጌርካ ዝብጻሕ ገምጋም ኮይኑ፣ ኣብ ኤርትራ ግን ናይ ከምኡ ዕድል ስለ ዘየለ፣ ኣወል ስዒድ ዘዳለዎ ጓይላታት ካብ ምርኣይ ሓሊፍና፣ ሓቀኛ ስምዒት ናይቲ ኣብ ውሽጢ ሃገር ዘሎ ህዝብና ክንፈልጥ ቀሊል ኣይኮነን። أنا لا يعول ولا يؤمل من هذا الصمدو كثيرا، لأنه أولا ليس هو مبادرة قام بها الشعب، وإن كان شعوب المنطقة يريدون أن يتشاركوا، ولكن هذه ليس هي مبادرتهم، هذه هي مبادرة الأنظمة. فبالنسبة الصمدو في تجراي هو غير مقبول على الأقل في أوساط النخبة والشباب، وبالعكس يرون أن هذه الحكومة الموجودة اليوم في تجراي، هذه الحكومة ليس هي، يعني هي حكومة ضعيفة ويعني مر عليها الزمن، وبالتالي هي أيضا غير قادرة أن تتعدى بهم إلى بر الأمان من الأوضاع الذين يعيشون له، ناهيك عن يقبلوا إنه الصمدو اللي ممكن حتقوم به. فبالتالي على الأقل هناك في عدم قبول وعدم رضا وأيضا مقاومة لهذه المسألة. أما بالنسبة في الجانب الآخر من الصمدو اللي هو إريتريا، في إريتريا طبعا لا توجد هناك أي مساحة اللي ممكن اللي يقدر يعبر فيها الشعب مثل ما قدروا أن يعبروا فيها في تجراي، لأنه القمع هو في أوج حالاته، فبالتالي كل ما يسمعونه هو الرقصات والحفلات والصراخ الذي يقوم به، من هو أبي أحمد؟ لا، هو اسمه يا أخي، أنا ما بعرف. هذا أول سعيد. فأكثر من هذا لا توجد هناك، فبالتالي لا يمكن، يعني، نعرف الحقيقة، لكن الحقيقة قد لا تخرج من صدور الناس، هي موجودة داخل صدورهم فقط. ካልእ፣ እዚ ጽምዶ ዝበሃል ኣብ ኤርትራ፣ እንኮላይ ኣብ ደገ ካብ ዘለዉ ዜጋታትና፣ እዚ ጽምዶ ዝበሃል ናይ ትግርኛ ተዛረብቲ ጉዳይ ጥራሕ ተገይሩ ዝርኢ ወይ ንገይሩ ዝርኢ ክፍሊ ሕብረተሰብና ቀሊል ኣይኮነን። ስለዚ ከዓ እቲ ናይ ክዕወተሉ ዝኽእል ዕድላት ብኡ ደረጃ ክትመዝኖ ትኽእል ኢኻ። እንድሕር ኩሉ ህዝቢ ኤርትራ ደይድግፎ ኮይኑ ብኡ ደረጃ ንቁልቁል ንቁልቁል ገጹ እንዳኸደ ዝኸይድ እምበር ክዕወት ዝኽእል ፕሮጀክት ኣይኮነን ኢልካ ክረአ ዝኽእል መስለኒ። ኣብ ትግራይ ድማ ናይ ዝሓለፈ ኲናት በሰላ ገና ዘይሓወየሉ ክፍሊ ሕብረተሰባት ቀሊል ኣይኮነን። ጽምዶ ብቐሊሉ ዝወሓጠሉ ኣይኮነን። ስለዚ ናይ ኣወል ስዒድን ናይ ስታሊንን ጽምዶ ንኽዕወት ጋዶ ዝኾነሉ ዕድል ይሰፍሕ ዝብል እምነት እዩ ዘለኒ። بخصوص الصمد في الخارج أيضا، في كثير، يعني، كثار من الإريتريين بيرون أن هذا الصمد هو، يعني، هو تشارك بين المتحدثين باللغة التجرينية، فبالتالي بذلك المستوى لا يمكن أن يكتب له النجاح ما لم يبارك من قبل كل الشعب الإريتري. فبالتالي من هنا في إريتريا نجده أنه هو غير قابل للحياة. أما بالنسبة في تجراي، أنه هم طبعا همهم كله هو أنه أن يخرجوا من الوضع الذي كانوا عليه، وبالتالي لا يعيرون أي اهتمام للصمدو الذي ينشد لها والذي يضرب، يقرع لها الطبول أول سعيد وستالين. فبيرونها هي هذه الصمدو يعني، من مبادرة من شخصين، فبالتالي أيضا في تجراي هي طبعا، يعني، سوف لا يكتب لها النجاح مثل ما سوف لا يكتب لها النجاح في إريتريا أيضا لعدة اعتبارات، حتى الاعتبار الأخير الذي ذكرته. إذا كان، يعني، في اتجاهات بتراها أنه هذه هي ليس تشارك ما بين كل الإريتريين وأيضا من الجانب الآخر التجراي، بل إنما هي متحدثين لغتين، فبالتالي إريتريا ليس هي متحدثين للغتين فقط، وبنفس المستوى أيضا تكون غير قابلة للبقاء وللنجاح. ኣብዚ ኣብ መንጎ ህግደፍን ኣብ መንጎ ብልጽግናን ተረኺቡ ዘሎ ምስሕሓብ ወይ ተራእዩ ዘሎ ምስሕሓብ፣ ተራ ናይ ህዝቢ ትግራይ ብሓፈሻ፣ ተራ ናይ መሪሕነት ትግራይ ድማ ብፍላይ ኣገዳሲ ምዕራፍ ሒዙ ዝርከብ ኮይኑ ይረኣየኒ። ክሳብ እውን ንትግራይ ኣብ ጎኑ ዘሰለፈ ሓይሊ ወይ ህግደፍ ወይ ብልጽግና ማለት እዩ፣ ነቲ ድሕሪኡ ክፍጠር ዝኽእል ኩነታት ማእዝኑ ኣብ ምትሓዝ ዝለዓለ ዕድል ኣለኒ ኢሉ ክሓስብ ዝገብሮ እዩ። ነዚ ዝተፈላለየ ምኽንያት ክቐርበሉ ክእል እዩ። ክኣትወ። መን እዩ እዚ? እዚኣ ኣይሓዝኩኻን። ኦኬ፣ እዚ ኣብ መንጎ ህግደፍን ኣብ መንጎ ብልጽግናን ተረኺቡ ዘሎ ምስሕሓብ፣ እቲ ተራ ናይ ህዝቢ ትግራይ ብሓፈሻ፣ ተራ ናይ መሪሕነት ትግራይ ከ ብፍላይ እንታይ ክኸውን እዩ ዝብል ጉዳይ ንክልተ መራሕቲ ናይ ኤርትራን ናይ ብልጽግናን ኣተሓሳሲቡ ዘሎ ጉዳይ እዩ። ምኽንያቱ እዚ ህዝቢ ትግራይ ብሓፈሽኡ መሪሕነት ትግራይ ከዓ ብፍላይ ኣብ ሓዲኦም እንተ ደኣ ወጊኑስ ነቲ ብድሕሪኡ ክመጽእ ዝኽእል ነገር ማእዝኑ ክቕይር ይኽእል እዩ ዝብል ገምጋም ኣለዎም። ነዚ ከዓ እዮም ክልቲኦም ዝመናጠሉሉ ዘለዉ ማለት እዩ። ኦኬ። أيضا في النزاع اللي موجود بين هجدف وحزب الازدهار في إثيوبيا، دور شعب تجراي ودور قيادة تجراي، ماذا سيكون دورهم في هذه الصراع؟ طبعا الاتجاهين في إريتريا وفي إثيوبيا بيرون أنه من يكسب هذا جهة من هذه الجهات في اتجاهه ممكن هو اللي حيحدد لما الذي يحصل، يعني نتائج لما بعد النزاع الذي يكون بينهم. فلذلك كل واحد منهم يحاول أن يكسب هذه الجهات، سواء كان أن يكسب دور شعب تجراي وأن يكسب أيضا بدور قيادة الموجودة في تجراي، لأنه في النهاية من يكسب هذه الجهتين يحدد ماذا سيحصل في المنطقة. ነዚ ዝተፈላለየ ምኽንያት ካብ ዝቐርብ ገለገለ ካብኡ፣ ንኣብነት ህግደፍ ኲናት እንተተላዒሉ እሞ ትግራይ ኣብ ጎኑ እንተሰሊፉ፣ ኲናት ኣብ ኤርትራ ንኸይኣቱ ክገብር ዝኽእል ረቋሒ ጌርካ ክውሰድ ይከኣል እዩ ብሓደ ሸነኽ። እዚ ናይ ድሮን ጉዳይ ከይረሳዕና ማለት እዩ። ብዓቢኡ ኸዓ ብኲናት ዝተመኮረ ህዝቢ ትግራይ፣ ኣብ ጎንኻ ምስላፍ ኣቐሊልካ ወይ ኣቃሊልካ ዝረአ ጉዳይ ኣይኮነን። ብብዝሒ እንተኾይኑ ከዓ በይኑ ህዝቢ ኤርትራ ክኸውን ከሎን ምስ ትግራይ ተሓዊሱ ኩናት ክገጥም ከሎ ኣንጻር ኣብይ ኣሕመድን ነንበይኑ እዩ። ብዙሕ ፍልልይ ክህልዎ ይኽእል እዩ። እዚ ኣብ እዋን ደርጊ እውን ዝረኣናዮ ስለ ዝኾነ እንታይ ኣስተዋፅኦ ክህልዎ ከም ዝኽእል ዝሰሓት ኣይኮነን። من قبل الهجدف ممكن يعني نأخذ مثال تماما، والمثال هو دائما هو بيتحدث إنه نقل المعركة خارج عن الموقع تبعه أو خارج عن إريتريا، دون أن نأخذ، يعني نترك إلى جانب مسألة المسيرات، أي الدرون. فهو طبعا بيرى إنه مسألة كسب شعب تجراي ونقل المعركة إلى خارج إريتريا، وفي نفس الوقت أيضا إنه شعب مقاتل شرس، فبالتالي كل هذه المسائل هو بيضعها في الحسبان ويتحرك ضمن هذه الأشياء. وفعلا طبعا إذا كان اتحدوا هذين الاتجاهين، الهجدف ويعني وتجراي، طبعا ما سيحدثوه من تغيير هو شيء واضح. قبل كده أيضا ممكن قد لا يغيب عنا تجربة حرب في إبان حرب التحرير، الحرب ضد منغستو، لأنه الاتجاهين يعني كان لهم يعني دور فعال وكانوا قوة ضاربة لا يستهان بهم. فهو دائما الهجدف يفكر هذه المسألة ويضعها في الحسبان. ኣብይ ኣሕመድ እውን ከምኡ ተመሳሳሊ ምኽንያት ሒዙ ንትግራይ ኣብ ጎኑ ከሰልፍ ይኽእል እዩ። ብዙሕ እውን ክፅዕር ፀኒሑ እዩ። ክሳብ ሕጂ ግን ገለ ክፋል ናይቲ መሪሕነት ጥራሕ እዩ ክምንጥል ክኢሉ ዘሎ ማለት እዩ። እኹል ስለ ዘይኮነ ግን ናይ ሃይማኖት መራሕትን ዓበይቲ ዓድን ልኢኹ ኣሎ ንትግራይ ማለት እዩ። ኣብ መጨረሽኡ ኣነስ ለሚነዮም ነይረ ንምባል ድዩ ወይስ ልባዊ ናይ ዕርቂ መንፈስ ሒዙ ልኢኽዎም ዝብል ነገር ቀስ ኢልና ንሪኦ ጉዳይ እዩ ዝኸውን። ግን ልክዕ ከምቲ ኣብ ጉዳይ ናይ ሱዳን ክብሎ ዝፀናሕኩ ኣብ ኢትዮጵያ እውን እንተኾነ ኩሉ እቲ ኣብ ኢትዮጵያ ዘሎ ዝተፈላለየ ሽግራት ፖለቲካዊ ይኹን ማሕበራዊ ሽግራት ብሰላማውን ዲሞክራሲያውን መንገዲ ኮፍ ኢልካ ብዘተ ጥራሕ ክፍታሕ እምበር ዘጥፋእኻ መንእሰይ ኣጥፊእካ ከምዚ ንሪኦ ዘለና መመሊሱ እቲ ዓዲ ንውድቀት ዝዕድም እንተዘይኮይኑ ፍታሕ ከምፅእ ዝኽእል ኣይኮነን። ስለዚ ልቢ ኣዕብዩ እቲ ኣብ ኣመራርሓ ዘሎ ኣብ ኢትዮጵያ ንኩሎም ኣብ ኢትዮጵያ ስቴክ ኣለና ዝብሉ ተራ ኣለና ዝብሉ ሓይልታት ኣብ ሓደ ኮፍ ኢሎም መፃኢ ዕድሎም ብዘተ ክፈትሑ እንተኽኢሎም ጥራሕ እዩ ብሩህ መፃኢ ዕድል ክህልዎም ዝኽእል ዝብል እምነት እዩ ዘለኒ። أبي أحمد أيضا له نفس المحاولة، بيرى أنه يريد أن يستعطف ولن ثم يأخذ إلى جانبه تجراي، ولكن محاولاته حتى الآن لم تأتي بأكلها، كسب جزء بسيط جدا حتى الآن، ولكن هو يعني المحاولة مستمرة. حتى قريبا أرسل عقلاء ورجال دين لكي يكونوا واسطة أو محضر خير ما بين الحكومة الفدرالية والقوى اللي موجودة هناك. فهذه أيضا يعني بنفس المستوى الذي يتحرك به الحكومة في الهجدف أو الحكومة في إريتريا، أيضا أبي أحمد أيضا هو بيتحرك في نفس الاتجاه وبنفس الوتيرة. ولكن أنا بوجهة نظري هو أنه إثيوبيا أن تخرج من هذه الورطة ومن هذه الصعاب التي أوجدوها هم بتصرفاتهم وبأعمالهم، المخرج الوحيد هو أنه كل أصحاب المصلحة الحقيقية الإثيوبية يجب أن تجلس هذه القوى إلى حوار، وحوار ديمقراطي، وبالتالي عن طريق الحوار فقط ممكن أن يقدروا يحلوا مشاكلهم. غير ذلك ما رأيناه هو فناء ودمار، وأيضا ما سيأتي فيما بعد أيضا إذا لم تكن هذا الأسلوب أو هذه الطريقة إذا لم يتبعوها أيضا نفس الأشياء الذي رأيناه من قبل هو الدمار والفناء والموت. ኣብ ጉዳይ ደንበ ተቃውሞ ክሰግር እየ። ጉዳይ ደንበ ተቃውሞ መቸስ ኣብ ታሪክ ኣትየ ነዊሕ ክዛረብ ኣይመርፅን እየ። ሕቶ እንተተላዒሉ ምምላስ ጥራሕ ክመርፅ እየ። ግን ደንበ ተቃውሞ ካብ 80ታት ጀሚሩ ኣብ ጉዕዞ ሓድነት፣ ካብ ቅድሚ ናፅነት ማለት እዩ፣ ኣብ ጉዕዞ ሓድነት ክዕወት ክፈሽል ፀኒሑ እዩ። ናይ ክልተ፣ ሰለስተ፣ ኣርባዕተ፣ ሓሙሽተ ውድባት በብእዋኑ እንዳተዛተኻ ሓድነት ምግባር ወይ ምሕዝነት ምግባር ብዙሕ እናተፃዕረሉ ዝመፀ ጉዳይ እዩ። ድሕሪኡ ምናልባት ሕኹኽ ናብ ዝበለ ዝምድናታት ናይ ኤርትራዊ ዲሞክራሲያዊ ኪዳን፣ ድሕሪኡ እውን ንሱ ካብኡ ንላዕሊ ምዕብል ኢሉ ኣብ መጨረሻ ናይ 2011 ኣብ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ዝማዕበለ ምትእኽኻብ ወይ ሓድነት ወይ ፅላል ዝኾነ ክንብሎ ንኽእል ኢና፣ ማዕቢሉ ነይሩ እዩ። ግን ገና ኣብቲ ፅላል ዘይኣትዉ ውድባት እውን ነይሮም እዮም። ኣብ ካልኣይ ጉባኤ ኤርትራ ሃገራዊ ባይቶ ነዞም ካብ ባይቶ ወፃኢ ንዘለዉ ውድባት ምጥርናፍ ሓደ ካብቲ ዓበይቲ ዕማም ክኸውን ከም ዝነበሮ እውን ከም ውሳኔ ተቐሚጡ ነይሩ እዩ፣ ግን ኣይቀንዐን። ብኣንፃሩ ባይቶ እናጎደለ ክኸይድ እምበር ነቶም ካልኦት እናጠርነፈ ክኸይድ ኣይተኻእለን። ሕጂ ግን ፈቲና ጸሊእና እዚ ሕጂ ዘሎ ክውንነት ተቐቢልካ መፍትሒ ምንዳይ እምበር ነንሕድና ምክሳስ ዋጋ የብሉን። بالنسبة للمعارضة سوف لا أتحدث كثيرا لأنه ممكن أن نتناوله في سياق الأسئلة والأجوبة. طبعا المعارضة منذ عام 1980 دائما كانت هنالك محاولة لتوحيد بين التنظيمات، ثم يعني في جانب تنتصر، ثم في جانب آخر يعني تفشل. واستمرينا على هذه الحالة حتى بعد التحرير. كانت محاولات كثيرة لإقامة أيضا تحالف معين أو العمل مع بعض، فبالتالي رأينا ميلاد التحالف الديمقراطي الإريتري، ثم تطور هذا التحالف إلى المجلس الوطني للتغيير الديمقراطي، وإن كان لم تندوي تحت مظلة هذا المجلس كل التنظيمات، ولكن كانت أيضا تنظيمات خارج إطار هذا المجلس. والمجلس أيضا في مؤتمره الثاني قد طلع بقرار أن يحاور هذه الاتجاهات وأن يجعلها جزء منه، ولكن يعني لم نتوفق كما كنا نريده، وبالعكس إنه يعني وصلنا إلى الوضع الذي وصلنا إليه اليوم. فبالتالي بالاختصار أنا الشيء الذي أقوله هو يجب أن نقبل هذا الواقع اللي موجودون فيه نحن، وأن نعمل، ننطلق من هذا الواقع وأن نحول واقعنا هذا إلى أفضل واقع للمقاومة الإريترية. እቲ ዘጋጥመና ዝነበረ ጸገማት ኣብ ስሩዕ ኣኼባታት ክንፈትሖ ዘይከኣልና፣ ኣብ ከምዚ ዝበለ መድረኽ መጺና ብዛዕባኡ ፍታሕ ከነናዲ ኢልና ምጽባይ ብዙሕ ውጽኢት ዘለዎ ክኸውን ዝኽእል ኮይኑ ኣይስምዓንን። ብናተይ እምነት፣ ዋላ እቲ ፈጺመ ጌጋ የብለይን ዝብል ኣካል እንተልዩ እውን፣ ነቶም ኣብ ጌጋ ኣለዉ ኢሉ ዝሪኦም ኣካላት ከዕግብ እንተዘይክኢሉ፣ ንባዕሉ ድኽመቱ ክቕበል ዘለዎ ኮይኑ እዩ ዝስምዓኒ። ናይ ሕጂ ክውንነት ናይ ደንበ ተቃውሞ ኣብ ሰለስተ ዓበይቲ ጽላላት ተኸፊሉ ምህላው፣ ካብዘን ሰለስተ مجموعة اللي في أمريكا دي حليمة حشاد. واصل، واصل أستاذ، معلش. ኦኬ። እዚ أنا فتح المايك، معلش. أستاذ أحمد قاضي، انتبه بالله من المايك، الله يخليك. افتح المايك أستاذ يوهانس. معلش، معلش أبو ناصر، معلش. أستاذ يوهانس، افتح المايك. أستاذ يوهانس، لو سامعني. أستاذ يوهانس، افتح المايك. شكرا. واصل. ኦኬ። ሕራይ። እንታይ እየ ክብል ጸኒሐ? ብናተይ እምነት ዋላ እቲ ፈጺመ ጌጋ የብለይን ወይ ኣይነበረንን ዝብል ኣካል ነቶም ኣብ ጌጋ ኣለዉ ኢሉ ዝሪኦም ኣካላት ከዕግብ እንተዘይክኢሉ ንባዕሉ ድኽመት ወይ ሕመቕ ኣለዎ ወይ ኣለኒ ኢሉ ክርኢ ዘለዎ ኮይኑ ይስምዓኒ። ስለዚ ካብቲ ዝሓለፈ ድኽመታትና ነጻ ክኸውን ዝኽእል ኣካል ኣሎ ኢለ ኣይርእን እየ። ናይ ሕጂ ክውንነት ናይ ደንበ ተቓውሞ ኣብ ሰለስተ ዓበይቲ ጽላላት ተኸፊሉ ምህላው፣ ካብዘን ሰለስተ ጽላላት ማለት ኤርትራ ሃገራዊ ባይቶን ዲሞክራሲያዊ ለውጢ፣ ኤርትራዊ ልፍንትን ዲሞክራሲያዊ ለውጢ፣ ከምኡ እውን ፖለቲካዊ ሓይልታት ኤርትራ እየን እተን ዓበይቲ ጽላላት ዝበሃላ። ካብዚአን ወጻኢ ኦፍ ኮርስ ውድባት ከም ዘለውን ፍሉጥ እዩ። ሓደ ካብኦም እንሀለ እዚ ብርጌድ ንሓመዱ ብዝብል ምንቅስቓስ ዝንቀሳቐስ ዘሎ ኣካል እዩ ማለት እዩ። المشاكل التي كانت تواجهنا في داخل المجلس الوطني للتغيير الديمقراطي أو في أي مكان آخر، إذا لم نحلها في اجتماعاتنا، لا يمكن أن نأتي إلى منابر عامة ومن خلال مكاشفة نقدر أن نحلها. هذه ليس هي هذه الطريقة لحلها. أنا في وجهة نظري أرى حتى الذين يقولون أنا ليس لدي خطأ، المخطئين هم الآخرين، فهو إذا لم يكن في موقع، يعني، يقنع الآخرين بأن هم مخطئين، أيضا هو، يعني، هذا في حد ذاته هو خطأ. إنك أنت تؤمن ليس لديك خطأ وموقفك هو صحيح، لكن ليس لديك الإمكانية لإقناع بنجاعة وصحة موقفك، أيضا هو في حد ذاته هو قصور وخطأ. أنا أؤمن، طبعا، أؤمن إنه الحل يكون إنه نحن، يعني، نجلس ونحلها من خلال اجتماعاتنا ومن خلال نقاشاتنا وليس من خلال منابر عامة. هذه واحدة. اليوم توجد هنالك ثلاثة مظلات تقريبا موازية في المجلس الوطني للتغيير الديمقراطي، في التحالف الإريتري للتغيير الديمقراطي، أيضا في القوى السياسية الإريترية. هذه ثلاثة التحالفات اللي موجودة. بجانب آخر أيضا موجودة هناك برغيد نحمدو أيضا موجود كحركة. أيوة. እዘን ሰለስተ ጽላላት ኣብ ሓደ ንኽመጻ፣ ኣብ ሓደ ዝሰፍሐ ጽላል ክመጻ ወይ ክጥርነፋ ዝተፈላለየ ተመክሮታት ወይ ጻዕርታት እናተገብረ ጸኒሑ እዩ። ክሳዕ ሕጂ ኣብ ዓወት ክበጽሕ ኣይከኣለን። እቲ ቀረባ እዋን ምናልባት ገለ ዋርሕ ዝወሰደ ዘተ ጸኒሑ እዩ ኣብ መንጎ ፖለቲካዊ ሓይልታትን ኣብ መንጎ ኤልደለ ወይ ኤርትራዊ ልፍንቲን ዲሞክራሲያዊ ለውጢ። ኣብዚ ምሳና ዘለዉ ኣሕዋት ኣለዉ። ብዙሕ ጻዕርን ድኻምን ዝገበሩሉ ነዚ ጉዳይ ክዕወት ኣብ መጨረሻ ብክንድቲ ዝደለናዮን ዝተሃወኽናዮን ክዕወት ኢልና ዝጸዓርናሉ ኩነታትን ኣብ መደምደምታ ክብጻሕ ዝከኣል ኣይኮነን፣ ኣይተኻእለን እንተዋሕደ ክሳዕ ሕጂ። ብርእይቶይ ኣብ ውሽጢ ኩለን ጽላላት ዘሎ ጸገም ብትብዓት ውሽጥና ገምጊምና ክንብገስ ኣለና። ምኽንያቱ እቲ ጉድለት ኣብቶም ካልኦት ጥራሕ እዩ እናበልካ ኢድካ እናዋጣወጥካ ዝመጽእ ፍታሕ ፍጹም ፍጹም የለን ዝብል እምነት እዩ ዘለኒ። التنظيمات الثلاثة طبعا كانت هناك محاولات جادة لبناء مظلة جامعة، لكن بمستوى العمل الذي بذل من أجل بناء هذه المظلة الجامعة لم نحقق شيء على الأقل حتى هذه اللحظة. نحن بيننا وبين القوى السياسية الإريترية وبين التحالف الإريتري للتغيير الديمقراطي كانت هنالك جارية أيضا اجتماعات ومناقشات للوصول إلى بناء مظلة تجمع بيننا وبينهم، ولكن حتى الآن لم تصل. وأيضا ممكن نقول لا، يعني النتائج التي حصدناها هي التي نتائج لم نكن نطمع إليها ولا ترتقي إلى مستوى الجهود التي تم بذلها. فأنا ممكن أقول إنه ما لم، إنه يعني من داخلنا نتحرك ونرى إنه نحن يعني لا نوجه أصابع اتهام ضد بعضنا البعض، بل إنما نحن كلنا ممكن، يعني إذا كان ما نصل إلى مستوى تفكير إنه نحن يجب أن نحل هذه المسألة ونقعد أن نحلها، وإلا إنه أنا المخطئ وأنا الصحيح وذلك موقفي هو الأصح، إنه موقف الآخر هو، طريقتي هي الأفضل، طريقة الآخر هي غير سوية. بهذه الطريقة وبهذه التفكير لا يمكن أن نصل إلى ما نصبو إليه. ክሳብ ሕጂ ኣብ መንጎ እዘን ሰለስተ ጽላላት ወይ ጥርናፈታት ተጀሚሩ ዘሎ ጽቡቕ ነገር፣ ናይ ሓባር ዲፕሎማስያዊ ኮሚቴ ፈጢርና ኣብ ዝሓለፈ 2 ዓመታት ብዙሕ ስራሕ ምስራሕና ጥራሕ እዩ። ክንድዚ ዝግብኣና ግን ጌርና ዝብል እምነት የብለይን። እንተወሓደ ግን ዝረአ ስራሕ ክስራሕ ጸኒሑ እዩ። እተን ርኡያት ስራሓት ዝገበርናየን ከዓ ኣብ ወርሒ 6 ዝሓለፈ ዓመት ናብ ዩሮፕያን ዩኒየን ገሽና ናይ 3 መዓልቲ ዑደት ጌርና፣ ንብዙሓት ቤት ጽሕፈታት በጺሕና፣ ብዙሕ ዘተባብዕ ምኽርታት እውን ረኺብና ተመሊስና ኢና። ካልኣይ ዑደት ክንገብር ይግብኣና ነይሩ፣ ብዝተፈላለየ ምኽንያት ኣይተገብረን። ናብ ስቴት ዲፓርትመንት፣ ናብ ኣፍሪካን ዩኒየን፣ ናብ ዩናይትድ ኪንግደም፣ ከምኡ ናብ ኣውስትራልያ፣ ጀርመን፣ ካልኦት ሃገራትን በብእዋኑ ዝለኣኽናዮ መልእኽታት ነይሩ። ንስለ ስደተኛታት፣ ስለ ሰላም ቀርኒ ኣፍሪቃ፣ ከምኡ ናብ ውሽጢ ሃገር ዝሳቐ ዘሎ ህዝብና ኣመልኪትና ክንጽሕፍ፣ ኣብ ገሊኡ ብኣካል ክንራኸብን ጸኒሕና ኢና። ኣብ መንጎ እዘን ሰለስተ ጽላላት ዘላ ሓንቲ መራኸቢት ገመድ ከይትብጠሰና ክንጥንቀቕ ዘድልየና መስለኒ። እንተኾነ ካልኦት ብሓባር ክንሰርሓለን ንኽእል ኮሚቴታት ክንውስኸለን ይግባእ ነይሩ። ንኣብነት ኣብ ህዝባዊ ውደባ ብሓባር ክስራሕ ዝከኣል እዩ። ኣብ ሜድያ እውን ብሓባር ክስራሕ ዝከኣል እዩ። ናብዚ ኣብ ክንዲ ምጥማት እታ ዘላትና እናላሕለሐት ክትከይድ ንኹላትና ጽቡቕ ኣይኮነን። حتى الآن الشيء الجيد الذي عملناه هو عند، يعني، كانت أقمنا جهة دبلوماسية أو لجنة دبلوماسية موحدة، وزرنا الاتحاد الأوروبي، وفي إطار الاتحاد الأوروبي أيضا زرنا مكاتب مختلفة وقدموا لنا نصح وآراء، وكان جيد، وكان من المفروض أيضا أن نسجل زيارة أخرى، لكن لسبب أو لآخر لم نتمكن من القيام بهذه الزيارة. أيضا قمنا بكتابة رسائل إلى جهات مختلفة، إلى الأمم المتحدة، الاتحاد الأفريقي، أمريكا، أستراليا، بخصوص وضع اللاجئين الموجودين وأمور سياسية أخرى. فهذا هو كل الأشياء اللي قمنا بها، ليس هي كافية، هي أشياء بسيطة لكن لا يستهان بها. والشيء الذي حتى الآن نحاول أن لا نقطعه هو، يعني، أن لا نقطع الشعرة اللي موجودة، التي تربطنا كثلاثة اتجاهات في إطار اللجنة الدبلوماسية. من المفترض كان هذه اللجنة أن تكون أكبر من ذلك، أن تضم لجنة جماهيرية، لجنة إعلامية، ولجان أخرى ذو صلة بالعمل المقاوم، لكن يعني لم نتمكن من فعل ذلك. فنحن يعني، ولكن يجب، وأنا أرجو أنوه وأشيد وأقول إنه عدم قطع الشعرة اللي موجودة ما بين الثلاثة جهات، وإذا أمكن تطويرها إلى أكثر من لجنة دبلوماسية. እቲ ቀንዲ ሽግርና ኩሉ ንዓይ ክመስል ኣለዎ፣ ኣነ ዝኣምነሉ ክኣምን ኣለዎ ዝብል ድርቅና ስለ ዘጥቅዓና፣ ብኻልእ መንገዲ ኸኣ እቲ ደሓር ድሕሪ ውድቀት ስርዓት ክለዓል ዘለዎ ኣጀንዳ ሕጂ ከም ውዑይ ኣጀንዳ ኣልዒልና መፈላለዪ ክንገብሮ ምፍታንና እዩ። ሎሚ ኣብ ካልእ ሰሓቦ ክንኣቱ ዝግብኣና ኣይኮነን። እቲ ልኡላውነት ህዝብን ሃገርን ዝብል ንኹላትና ደሰማምዕ ጉዳይ ኮይኑ፣ ድሕሪኡ ግን ንኹላትና ኣብ ስደት ክንነብር ወይ ክንበሊ ዝገብር ዘሎ፣ ካብ ስድራ ቤታትና ወይ ካብ ዝተወለድናሉ ዓዲ ርሒቕና ኣብ ስደት ዘሕለፍናዮ እዋን ክነውሕ ዝገበረ ስርዓት ህግደፍ ንዕኡ ከመይ ንኣሊ ኣብ ዝብል ጉዳይ ጥራሕ ዝያዳ ክነተኩር ዝግብኣና ኮይኑ ይስምዓኒ። المشكلة الوحيدة هي أنه الكل يريد الآخرين أن يشبهوا له، أو يعني الكل، يعني أي واحد منا يريد أنه الآخرين يجب أن يتبعوا ما يراه هو. وهذه هي مشكلة كبيرة الذي تواجهنا. والجانب والشيء الآخر هو أن رفع بعض المسائل اللي ممكن ترفع بعد إزالة النظام، أي أجندة الغد تكون من أجندتنا ومن أولوياتنا اليوم. فبالتالي هذه النقطتين اللي هم عائق كبير أمام بناء مظلة جامعة لكل معسكر المقاومة. كان يكفي أن نتمسك بسيادة الشعب والوطن، وأن نتمسك بوحدة الأرض والإنسان، وأن نوجه جل اهتمامنا لإزالة النظام الذي هو عائق لبناء إريتريا تجمعنا كلنا، إريتريا تكون لكل الإريتريين. فبالتالي لو نحن نركز في هذه الاتجاه بناء على السيادة، السيادة بكل جوانبها، سيادة الشعب وسيادة الأرض، فبالتالي وأن نؤجل قضايا ما بعد النظام لما بعد النظام، ممكن هذا كان يعني أفضل طريق للوصول إلى بناء مظلة تجمع كلنا. ካብዚ ሓደ ክልተ ነጥብታት ክንውስኽ እንተኾይኑ፣ ድሕሪ ስርዓት ምእላዩ ከመይ ጌርና ብሰላማውን ዲሞክራሲያን መንገዲ ናይ ሓባር መሰጋገሪ መንግስቲ ንምስርት ኣብ ዝብል ነጥብታት ጥራሕ ብሓባር ከስርሓና ምኽኣል እዩ። ነዚ ኢና ዘይበቓዕናዮ ዘለና። ገሌና ጉዳይ ብሄር ልዕሊ ኩሉ ጎሊሑ ክወፅእ ንደሊ፣ ገሌና ጉዳይ መሬት፣ ገሌና ቅደም ተኸተል ናይ ክውሰድ ዘለዎ መስርሕ ቃልሲ ወዘተ ዝያዳ ጎሊሑ ክወፀልና ንደሊ። ካብኡ ፍልይ ዝበለ ክረአ ዘለዎ ነጥቢ ድማ፣ ምናልባት ንኹላትና ከሸግረና ዝኽእል ጉዳይ ኮይኑ ዝስምዓኒ፣ በቃ ምስ ህልው ኩነታት ናይ ከባቢናን ናይ ዓለምናን፣ ዓለም ኣበይ በፂሓ ኣላ ክንግንዘብ፣ ከነንብብ፣ ምስ ዓለም ኩነታት ክንከይድ ዘይምኽኣልና፣ በቲ ቀደም ዝነበረ ኣፍልጦና ጥራሕ ዝንፈልጥ ኮይኑ ዝስምዓና እውን፣ እዚ ስምዒታት እዚ፣ እዚ ዝፈታትነና ዝንባሌታት እዚ እውን ቀሊል ከም ዘይኮነ ምርኣይ ጽቡቕ መስለኒ። يعني عندما نفكر بعد إزالة النظام، بعد إزالة النظام يفكي التفكير في التفكير الذي يجب أن يكون هو كيف نؤسس حكومة انتقالية تصل بإريتريا بالتغيير إلى بر الأمان. في هذا ممكن أن نفكر، ولكن التفكير، بعض مننا نفكر في مسائل قضايا أرض، البعض مننا يفكر في قضايا قومية، والآخر يفكر في قضايا أخرى. فبالتالي أيضا يعني رؤيتنا لبعد إزالة النظام، بدلا أن تكون كيف نتفق لتأسيس حكومة، يعني الوضع الانتقالي كيف يكون، وكيف نؤسس له حكومة الفترة الانتقالية، وبعد ذلك ممكن تأتي تباعا القضايا الأخرى التي ممكن نطرحها اليوم، سواء كانت قضية أرض، قضية إيه، وقضايا أخرى كثيرة. ولكن وضع هذه القضية، المسائل اليوم كمسألة أساسية وآنية ووقتية لازم تناقش اليوم، هذا لا يمكن أن تجمع بيناتنا. الشيء الآخر أيضا هو أن احنا طبعا معرفتنا للأوضاع الدولية والأوضاع الإقليمية يجب أن نقرأها قراءة صحيحة. فما نعرفه منذ فترة أو في فترة النضال قد لا يخدمنا اليوم. يجب أن نعرف كيف نساير هذه الأمور حتى نضبط إيقاع حركتنا، وأيضا كيف نضبط وصول النضال أو الوصول بقضية الشعب الإريتري إلى مكانها الصحيح. فلا يمكن ما كنا نعرفه في إبان حرب التحرير من سياسة ومن ممارسات، اليوم قد يكون مر عليها الزمن، فبالتالي هذه الأشياء أيضا تحتاج إلى مراجعة حتى نعرف ما لنا وما علينا. እቲ ኣብ 60ታት 70ታት ቀንዲ መለለዪ ናይ ምሕዝነት ወይ ቀንዲ ናይ ምትፍናን ጽልእን መንስኤ ኮይኑ ዝነበረ ናይ ኣይዲዮሎጂ ፍልልይ ካብ 80ታት ጀሚሩ እናሃሰሰ መጺኡ። ሕጂ ኣብ ሙሉእ ዓለም ጸጋም፣ የማን ወይ ማሕበርነታዊ ወይ ርእሰ ማላዊ ኢልካ ምፍልላይ ናብ ትርጉም ዘይብሉ ደረጃ እናተሰጋገረ መጺኡ ኣሎ። እተን ቀንዲ መርኣያ ናይ ርእሰ ማላዊ ስርዓትን ናይ ማሕበርነታዊ ስርዓትን ዝኾና ወይ ኮይነን ዝነበራ ኣሜሪካን ሩስያን ሎሚ መራሕተን ነንሕዶም እናተዋዳድሱ ዝውዕልሉ ኩነታት ኢና ንርኢ ዘለና። ሎሚ ኣሰላልፋ ሓይልታት ካብ ብኣይዲዮሎጂ መሰረት ዝገበረ ንላዕሊ ረብሓ መሰረት ዝገበረ ኣሰላልፋ እዩ እናዓዘዘ ዝመጽእ ዘሎ። ንሕና ሎሚ ርእስና ትሕት ኣቢልና ወዳእቲ ነገር ናይ ህዝቢ ኤርትራ ከም ዘይምዃንና ክንፈልጥ ኣለና። ንሕና ጽርግያ ክንምንምድ እሞ ኣብቲ ልሙጽ ጽርግያ ህዝብና ሸናዕ ክብል ምግባር እዩ እቲ ስራሕና። ብኻልእ ኣዘራርባ ንሕና ኣብቲ ግቡእ ግዜኡ ሓሳብ መቕረብቲ እምበር ቦታ ናይ ህዝቢ መንጢልና ካብ ብሕጂ ወዳእቲ ነገር ክንከውን ኣይግባኣናን። أوكي. طبعا في الستينات والسبعينات الخلاف كانت تتمحور حول مسائل أيديولوجية. هذا اشتراكي وهذا رأسمالي، هذا تقدمي وهذا رجعي، لكن هذه الخلاف والاختلاف اليوم قد صارت من الماضي وليس لها أي معنى. اليوم حتى بالأمس اللي كان يقود معسكر الاشتراكي والاتحاد السوفيتي والذي كان يقود المعسكر الرأسمالي بالغرب بقيادة الولايات المتحدة، اليوم الرئيسين يمدحون بعض ويقعدون مع بعض، وأحيانا يكونوا حلفاء بعضهم البعض، لأنه الاصطفاف لم تكن يعني على أساس أيديولوجية، بل اليوم الاصطفافات تحولت على أساس المصالح. فبالتالي أيضا نحن يجب أن نفكر أنه هي دائما الاصطفافات والتحالفات تبنى على مصالحك أنت وليس على أيديولوجيتك ولا على تفكيرك، لأنه هذه ليس لديها معنى. وأيضا لسنا نحن اليوم يعني الآمرين والناهين لقضايا الشعب الإريتري. نحن قضيتنا هو فتح الباب للشعب الإريتري وتقويته، وأن يأتون الآخرين لكي يقرروا ماذا يجب أن يكون. نحن دورنا هو فتح، إزالة هذا الكابوس من رأس الشعب الإريتري أو من صدور الشعب الإريتري، وبالتالي بسط الأمن والأمان، وبعد ذلك إنه الشعب يتولى أمره ويختار من يقوم بالأعمال المتبقية. فبالتالي من موقعنا هذا أيضا يجب أن لا نفكر أنه نحن يعني الكل في الكل. ما نحن اليوم نناضل لإريتريا لإزالة النظام، أيضا بكرة نحن الذي نقودها، أيضا بكرة نحن الذي نقوم بالتشريعات وبالتنفيذ وإلى آخره. هذه المسائل يجب أن نخرجها من تفكيرنا تماما. ስለዚ ሕጂ እውን እንተኾነ ኣብተን ኩላትና ክንሰማማዓለን እንኽእል ኣብ ናይ ኩላትና ፖለቲካዊ ፕሮግራም ሰፊረን ዘለዋ ሰለስተ ኣርባዕተ ነጥብታት ካልእ መሓወስታ ወይ መራጉቲ ከይሓወስና ብሓደ መሪሕነት፣ ብሓደ ልሳን ሚድያ፣ ብሓደ ናይ ርክብ ኣካል ዘይንኸደሉ ምኽንያት የለን ዝብል ርእይቶ እዩ ዘለኒ። ንሕና ውድባት፣ ፖለቲካዊ ውድባት ኣብዚ ጉዳይ ስለ ዘይነፋዕና መንእሰያት በብእዋኑ ካልእ መማረፂታት የናድዩ ኣሎ። ይኣክል ርኢናዮ፣ ድሕሪኡ ብርጌድ ንሓመዱ ንሪኦ ኣለና። ብድሕሪ ሕጂ እውን ካልእ ተበግሶታት ምርኣዩ ይተርፎን እዩ። እቶም ነባራት ተቓለስቲ ድማ ምርጣጥ ለሚድና ኣለና። ንሕጂ ኣብዚ ይኣኽለኒ። ኣብ ምይይጥ ብዙሕ ነጥቢ ክለዓል ከም ዝኽእል እጽበ። ጽን ኢልኩም ስለ ዝሰማዕኩምኒ ብጣዕሚ ኣመስግን። የቐንየለይ። أوكي. الآن أيضا في الأشياء التي نتفق عليها، وهي يعني قليلة والكل يعرفها، يمكن أن نبني عليها وأن نعمل دون أن إضافات أشياء، إضافات نقاط أو أشياء ممكن التي تولد خلافات دون أن نضيف عليها. إذا كان اتفقنا على هذه الطريقة في الإمكانية والفرص أمامنا كبيرة، ممكن أن نبني مظلة واحدة تجمعنا كلنا. ولكن عدم فعلنا هذا أيضا نفر الشباب من أوساطنا، وبالتالي بدأوا يأخذون خياراتهم، لأنه لم يروا يعني مخرج أو لم يروا فائدة فينا ومن تحركنا ومن معالجتنا للأمور، دفعهم إلى أخذ أمورهم بأيديهم وإلى أخذ المبادرة التي يرونها نافعة. وهذه طبعا الأمثلة كثيرة، ويمكن ذكر يأكل، كانت حركة للشباب أيضا، برغيد نحمدو أيضا اليوم موجود، وممكن حيظهروا آخرين إذا لم نوفق أوضاعنا وإذا لم يعني نحل قضايانا وفقا للأشياء المتفق عليها، وإذا كان رتبنا أمورنا وفقا لأولوياتنا، لا أرى سببا مقنعا يجعلنا عدم، يعني يجعلنا غير قادرين لبناء مظلة تجمع كلنا. أكتفي بهذا القدر، وممكن أتوقع أن تكون هناك أسئلة، وممكن من خلال تناولنا للسؤال والجواب ممكن أيضا أن نتوسع في الأمور. وشكرا. Thank you ዮሃንስ፣ thank you ግርማይ። ጆን፣ ሓደ 5 ደቂቕ ብሬክ ክንበካ ዋላ ስትሬት ክንኣቱ ናብ ሕቶን መልስን? ንቐጽል ደሓን፣ ጸገም የለን። ኣነ እኳ 6 ደቂቕ ጥራሕ እየን ዘለዋኒ፣ ክገድፈኩም እየ። ኦኬ፣ ሕቶ ተለካ እሞ ኣቕሪብካ ኣሎ ክትከይድ ትደሊ? ደሓን፣ ደሓን። ስታይ خلاص ካብ ሕጂ شكرا أستاذ ግርማይ، شكرا لك. أيوة. ممكن እታ ሽሙ ስታይ ደበለ ኣነ ርሕቕ ኢለ ስታይ ዋላ እዚኣ ፅናሕማ ፍትሒ ማይክሮፎን ኣላ። ሓን ማይክሮፎን ንእሽተይ ተሂቡኒ ኣብቲ ስታይ ኮይነ እውን ክሰምዕ እየ ድሓን። ኦኬ። ኣብ ካልእ እንዳሰራሕኩ። شكرا جزيلا. ኣነሲ ናይ ዓዳላይ ደልዳላይ ክገብረ ሓሲበ ነይረ፣ ኢድኩም ዊጥ ተብሉ ይመስለኒ ነበረን እሞ ኦረዲ ሰለስተ ሰብ ሓፍ ካብ ኣበልኩም ግን ስጋብ ሰይድ መርሓባ። ቅድማ መን ክሓግዘና ክሳተፍ ምሳና ምትርጓም ድሕር ኣሎ ሓደ ሰብ ክንሓትት። ፖሲብል እዩ ያ። يا اخوان، هل في حد بيساعد معنا في الترجمة؟ محتاجين متطوعين معنا في الترجمة يا اخوان إذا بالإمكان. ያ ግርማይ ንሓፂር ግዜ ከም ዝፀንሕ ብኣጋ ፈሊጥና ክንዳሎ ነይሩና እንድዩ። ኣጋጣሚ ንሳ ስለ ዘይገበርናያ ኣስፍ እንዳበልና። عثمان الشربيني. እንተለኻ ሓደ ሓግዝ። الشربيني لو سامعني؟ والله سامعك، لكن لو قلت لك حسن ماشي على الجامع، والله الساعة 1 عندنا. الله يتقبل. أستاذ كمال. معلش، معلش. أستاذ كمال، أستاذ جمال سنغال. لو في حد يقدر يساعدنا أخوانا في الترجمة. جمال سنغال. أبو ناصر، معلش. معلش أبو ناصر. أنا في الشغل، أنا في الشغل. أبو ناصر. أيوة، عثمان. معلش، ممكن لو أستاذ هايلا ماريام موجود، لأنه ممكن الفكرة تكون أقرب صراحة. والله بيني وبينك أنا أستاذ ملاش نفسه ما يحتاج ترجمة، هو بنفسه يترجم عربي، عربي تقرينيا. أستاذ جون. طبعا، ما هو طبعا الضيف، يعني ممكن، عشان ما يبقى تقيل عليه، لو في أستاذ هايلا ماريام برضو موجود، يعني ممكن تسأل أستاذ هايلا ماريام. أستاذ هايلا ماريام تسفاي. ሃይለ ማርያም ኣብ ምትርጓም በፂሕካ ዲኻ? That's good news. خلاص، أوكي. نغص طلب زي ما ኣነ ርእይቶ ኣለኒ ኣብቶም ሰባት። No, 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 no. ንሕናሲ ሓንሳብ። ኖ፣ ትግርኛን ዓረብን ሲ ኣጸቢቕና እንታይ ይበሃል ወላ ብዕምቆት ኣይንፍለጦ ደኣ እምበር ንርዳእ ሰብ ኢና። ብሕልፊ ኣብዚ ዘለና 70 ካብ ሚእቲ ሲ ክንርድኦ ንኽእል ኢና። ስለዚ እቲ ምትርጓም ኣብ ከምዚ ብሕቶን መልስን ግዜ ወስደልና ስለ ዘሎ خلاص، أوكي. ኣብ ኩልና በብታይ ይበሃሉ ይዘረብ። أستاذ داوود، خلاص، تمام. በጃኻትኩም። ممكن أغسل لنا حجي. ኦኬ። ዕቑባይ፣ ብኣኻ ክንጅምር ኢና። ሃይለ ፍረዝጊ ወሪድካ ዲኻ ዋላ ከተሕልፋ ኢኻ ደሊኻ? ዕቑባይ ኪድ፣ ድሓር ንሃይለ ፍረዝጊ ዕድል ክህቦ እየ እንድሕር መፂኡ። ኣለኹ፣ ኣለኹ፣ በቃ ኣለኹ፣ ክቡር ሓው። ቀጽል በል ናብ ሕቶኻ። ካብ 3 ደቂቕ ንላዕሊ የለን። ፕሊስ፣ እዚኣ ተረድኡ ኢኹም። ብዝተኻእለ መጠን within 3 minutes። ኦኬ። እስማዕ ኣለኹ፣ ጽቡቕ መሰለኒ። ያ። ኣነ ክብሎ ደልየ ዘለኹ፣ ከምዚ ሕጂ ሓውና ግርማይ ዝበሎ፣ ጽቡቕ ዘረባ እዩ ኩሉ፣ ዝወጾ ይብልን። ሓንቲ ግን ንሕና ንጻረላ ዘለና፣ ንሕና መን ኢና? ንሕና ተቃወምቲ ኢና። ንሕና ደለይቲ ፍትሒ ኢና። ብሓንሳብ ኣለና። እዚ ኩሉ ኮለል ዘብለና ዘሎ፣ ኮለል ከይንብል ኣብ ሓደ መርከዝ ወይ ኣብ ሓደ ክንኣቱ ኣለና። ህዝብና ይጠፍእ ኣሎ። ሃገርና ከዓ ትዓኑ ኣላ፣ ከምዚ ትርእይዎ ዘለኹም። ስለዚ ኣነ ከም ሓውኩም ሃይለ፣ ከምዚ ተዘረቦ ሓውና ግርማይ ጽቡቕ እዩ ተዘሪቡ። ብሓቂ ጽቡቕ እዩ። ግን ካብ ምዝራብ ኢልካ ትገድፎ እንታይ ንግበር? ብሓንሳብ ኮይንና ዶ ሰሚርና እንታይ ንግበር ክንብል ኣይንኽእልን ኣለና። ኣነ ብውድበይ ይዛረብ፣ ንሱ ብውድቡ ይዛረብ እንድሕር ኮይኑ ክሓልፈልና ኣይክእልን እዩ። ስለዚ ኣነ ሓንቲ ነገር እያ ዘላትና። ኣብ ኢድና ዘሎ በትሪ እቲ ተመን ከዓ ይጠዓሞ ብእግርና እንድሕር ኮይኑ ግን፣ ንሕና ስለ ኢና ነውርድ ዘለና። ስለዚ ሓንቲ ነገር ኣነ ክብላ ደልየ ዘለኹ፣ ኣነ ከም ሓውኩም ቅሬታ ግበሩለይ። እዚ ኩሉ ዝዛረቦ ነበረ ግርማይ ይኹን ዝወፀ ይብሉን። ኩሉ ንሓድነት እዩ። ሓንሳብ ኮይንካ ከመይ ኢልካ ትሰርሕ እዩ። ስለዚ ሃይለ ፍረዝጊ ኣዓንቂፍካኒ ትበለኒ ፕሊስ። ኣብ ሕቶ ኢና ዘለና ሕጂ፣ ናይ ርእይቶ እዋን ኣይኮነን። ፕሊስ ሕቶ ንዮሃንስ እንተለካ ካብቲ ዘቕረቦ መደረታት። እዚ ርእይቶን ለወባን እዩ ዝመስል ዘሎ። ክሳብ ሕጂ ልዕሊ 2 ደቂቕ ተዛሪብካ። ሕራይ እምበኣርከስ ሕቶ ናተይ እንታይ ይመስለካ? ንሕና ከምቲ ዝበልኩኻ እቲ ተመን ኣብ እግርና ይኸይድ ኣሎ። እቲ ዕትሪ ምሳና ከላ ሳን ሓቢርና ብሓንሳብ ኮይንና ዘይንሰርሓሉ መገዲ እንታይ እዩ? ካልኣይቲ ሕቶ ናተይ ድማ ከዓኒ ንሕና ብዙሕ ንዛረብ፣ ዓመታት ጌርና ከምኡ ክንዛረብ። ስለዚ ስለምንታይ ኢና ብሓደ ኮይንና ነዚ ናይ ዓመታት ኣሕለፍናዮ ሲ ስለምንታይ ንሕና ብሓደ ኮይንና ብሓደ ዘምፅእ መገዲ ኣይንገብርን? ክልተ። ሳልሰይቲ ዘረባ ናተይ ኣነ ብጣዕሚ የመስግኖ ነዚ ኣትየ ዘለኹ ገዛ ብጣዕሚ ፅቡቕ እዩ። ንሱ እውን ንገዛ ርእሱ ነዚ ገዛ እውን ንገዛ ርእሱ እንታይ ክብል ከመይ ክብል ከምዚ እንዳበልና ክሳብ መዓስ ክብል እዩ ደልዮ። እዚ ወደሓንኩም። ዮሃንስ ንመብዛሕትኡ ተንኪፍካዮ እንዲኻ። You don't have to ንኩሉ ክትኣትዎ እንድሕር መንሽን ጌርካዮ it's up to you ክትከዳ ነዛ ናይ ሃይለ ፍረዝጊ። እንድዒ ኣባይ ጥራሕ ድዩ ብዙሕ ቋራርፅ ነይሩ መስለኒ ድምፂ። ያ። ብሓባር ዘይንሰርሓሉ ምኽንያት እንታይ እዩ? ኩሉ ሻዕ ኣብ ዘረባ ኣሕሊፍናዮ ትብል ጥራሕ ሒዘ ኣለኹ መስለኒ። ክልቲአን ኣባየን ዝጠቕለላ። እወ ኣነ ድመስለኒ ውሽጥና ክንፍትሽ ኣለና ኢለ ተናኺፈ ነይረ። እቲ ንሓድነት ከብፅሓና ይኽእል እዩ ኢልና ደርዲርናዮ ዝፀናሕና መዓት ነጥብታት ንዕኡ ንፈትሾ። ንዕኡ ፈቲሽና እዚ ይበዝሕ ኣሎ፣ እዚ ንኹላትና ኣብ ሓደ ደምፅኣና ነጥቢ ካብ ዘይኮነ ገሊኡ ንግዚኡ ነውድቆ። እዘን ሕጂ ብሓባር ከስራሓና ዝኽእላ ነጥብታት ጥራሕ ኩላትና ከዓ ክንሰማማዓሉ ንኽእል ጉዳይ ኣብኡ ጥራሕ ንዛረብ ኢልና ነብስና ክንፍትሽ ኣለና። ሕጂ እንታይ ኢና ክንገብር ዘለና ኮይኑ ዝስማዓኒ፣ በብቲ ተኣኻኺብናዮ ዘለና ነጥብታት መቸስ ዘተኣኻኽበና ነጥብታት መሚና ኢና ተኣኻኺብና ዘለና። ኣብ ሓደ ምትእኽኻብ ዘሎ ነጥብታት 100 ካብ 100 ነቲ ኣብ ካልእ ዘሎ ምትእኽኻብ ዝመስል ዘይከውን ክኽእል እዩ። ግን ከዓ ኣብ ኩለን ምትእኽኻባት ኣብ ኩለን ጥርናፈታት ብሓባር ከኺደና ዝኽእል ናይ ሓባር ነጥብታት ኣሎ። እሰን ይውሓዳ ይብዝሓ ብአን ጥራሕ ንስራሕ። ብአን ክንሰርሕ እንተኽኢልና ጥራሕ ኢና ክልተ እንተነይረን ናብ ሰለስተ ክንገብረን ንኽእል፣ ሰለስተ እንተነይረን ናብ ኣርባዕተ ክንገብረን ንኽእል እምበር ናይ ግድን ብዓሰርቲኡ ሕጂ ንሰማማዓሉ እንተኢልና ከኺደና ዝኽእል ኣይኮነን። ከምኡ ክንብል ከለና ነንውሽጥና መጀመርያ ንፈትሽ እየ ዝብል ዘለኹ እምበር ሓቂ እዩ ኣብ ዘረባ ዘሕለፍናዮ ዓመታት ውሕድ ኣይኮነን። ኦኬ፣ ዕቑባይ። መርሓባ፣ የቐንየለይ ማሾ፣ የቐንየለይ ሓው ዮሃንስ፣ ኣብዚ መጺኻ ምስ ኣሕዋትካ ኢሂን ምሂን ክትበሃል ስለ ዝመጻኻ ክብረት ሃበለይ። ናይ ብሓቂ ምስጋናይ ልዑል እዩ። ክልተ ሕቶ ኣለዋኒ ሓው ዮሃንስ መስፍላሽ፣ ምናልባት ድፍር ኢሉኒ ከይትብለኒ ዕቑባይ፣ ኣነ ብዘሎ ብጥረ ኣዘራርባ እየ ክዛረብ ዝፈቱ። ሕልኽልኽ እንዳበልኩ I don't want፣ ኣነ ፖለቲካሊ ኮሬክት ክኸውን ኣይደልይን እየ። እሞ እዚኣ ምናልባት ኣብ ግምት ተእቲኻ እንታይ ክትብለና ጸኒሕካ ስኒ፣ ብሓደ ሰሪሕና ንህዝብና ተስፋ ክንህቦ ኣይከኣልናን። ንህዝብና ተስፋ ሂብና ብሓንሳብ ሰሪሕና ለውጢ ኣብ ምምጻእ ክሳብ ሕጂ ዝኸድናዮ ኩሉ መንገድታት ኣብ ሓባር ከብፅሓና፣ ኣብ ሓባር እናሰራርሓ ከብፅሓና ኣይከኣለን ዝብል ፀኒሕካ። ግን ሓደ ነገር ዘይነገርካና ንዓና ሓው ዮሃንስ፣ ኣነ ኣብቲ ናትካ ቦታ ኣትየ ክትምልሰለይ እንደ ዝደሊ፣ ንስኻ ከም ሓደ ኣቦ ወንበር ናይ ኤስደለን ከም ናይ ወፃኢ ጉዳያት ናይ ፖለቲካ ሓይልታት እንታይ እየን እተን ቀንዲ ነጥብታት ንስኹም እዘን ሰለስተ ጥማራት ወይ ከማን ጥርናፌታት ዝበሃል ዘለዋ እንታይ እየን ከቀራርባኹም ዘይከኣላ ዘለዋ ክሳብ ሕጂ? እዎ ክንቀራረብ ኣይከኣልናን ኢኻ ኢልካ። ዋ፣ እዚ ናይ ኮታ ጉዳይ ድዩ? ከምኡ ዝብል ጥርጣሬ ስለ ዘለኒ ወይ ከማን ሕሜታ ስለ ዘለኒ እዩ። ያኢ ኣብ ዝለዓለ ደረጃ በፂሕና ህዝብና ምምራሕ ሲ ብኮታ ክንፈላለ፣ ገና ብኮታ ኣብ ምፍልላይ፣ እንድሕር ኮታ ኣይኮነትን ትብለኒ ኢኻ ኮንካ፣ ኣነ እብለካ ኣለኹ ካብ ዘለኒ ውሽጣዊ ሓበሬታ ተበጊሰ እየ ዝኸይድ ዘለኹ። እንታይ ደኣ እዩ እተን ቀንዲ ንሕና ንሓንቲ ውድብ ያዕ ክንብላ እዚ ትገብርዮ ዘለኺ ጌጋ ኢኺ፣ እዚ ትገብርዎ ዘለኹም ንስኻትኩም ጌጋ እዩ፣ ንዑ ደኣ ከምዚ ክንብል እንድሕር ኮይንና እቲ ከቀራርበኩም ዘይክእል ዘሎ ነጥብታት ክንፈልጦ ክንክእል ኣለና። ኣብኡ ከለና ብድብድቡ ክንቀራረብ ኣይከኣልናን ንምባል። እንተ ደኣ ኣይምልከተካን እዩ ትብለኒ ኮንካ ከማን ጽቡቕ መልሲ እዩ ንዓይ። ንዓይ ጽቡቕ መልሲ ክኸውን እዩ። እታ ካልኣይቲ ሕቶ፣ ፖለቲካዊ ሓይልታት ድዩ ኤስደለ? ንስኻ ከም ኣቦ ወንበር ናይ ኤስደለ፣ ከም ናይ ወፃኢ ጉዳያት ኣካያዲ ናይ ፖለቲካዊ ሓይልታት ኣብ ብርጌድ ንሓመዱ ኣብ ኣዲስ ኣበባ ዘሎ ምስ ኣብይ ኣሕመድ ዝገብሮ ዘሎ ምንቅስቃሳት እንታይ እዩ መርገፅኩም? እዚን ክፈልጥ ዘለኹ ነይረ። ክብረት ሃበለይ፣ የቐንየለይ። ደፊሩ እዩ ከይትብለኒ፣ ኣነ ከምኡ እዩ ዘራርባይ፣ ከምኡ እዩ ኣካይዳይ። Thank you መዓሾ፣ የቐንየለይ። Thank you። ጆን፣ ናባኻ እዩ። ኦኬ፣ የቐንየለይ ሓው ዕቑባይ። ኣነ ኸዓ ኩሉ ከምኡ ኢሉ ብፃልጦ ቀርበለይ እየ ዝደሊ። ዮሃንስ፣ ቪድዮኻ ክትከፍታ ተኽኢልካ፣ ተዓፅያ ዘላ፣ ምናልባት ኣየስተውዓልካሉ። እሺ። ፍቅሮ ተዘሚሩ። ኣራይ። ረአ ዶ ኣለኹ ኣሚኖ ሕጂ? እንተለኻ ደኣ ታይም ዘይትሕዘልና ነቶም ሕቶ ዝሓቱ። ኦኬ፣ ግሬት፣ ክጅምር ኢኹም እያ። Thank you። ሶሪ ዮሃንስ፣ go ahead። ግርም፣ ሓደ እቲ ክንሰማማዕ ኣይከኣልናን ጥራሕ ኢለ ኣይኮንኩን ሓሊፈ። እተን ገለ ደጸግማና ዘለዋ ነጥብታት እውን ጠቒሰ እየ። እታ ናይ ኮታ ዓባይ ኣጀንዳ ኮይና ዝሓለፈትሉ እዋን ነይሩ እዩ። ቅድሚ ናብኡ ምእታወይ ኣይምልከተካን እዩ ኢለ ክዓጽወካ ሞራል የብለይን። ኣጸቢቑ እዩ ዝግድሰካ። ኣጸቢቑ እዩ ዝግደሰካ። ተቓላሳይ ኤርትራዊ፣ ዝንቃለሶ ዘለና ክዕወተልካ ትደሊ ዜጋ ስለ ዝኾንካ ኣጸቢቑ እምበር ይግደሰካ። እቲ ናይ ኮታ ብዙሕ ከምቲ ናይ ገለ ዓመታት ወይ ከም ናይ ቅድሚ ገለ ዓመታት ዘሰሓሕበና ዝነበረ ሎሚ ኣየሰሓሕበናን እዩ። ኣብ ጭቡጥ ነገር እንዶ ክኣቱ፣ ንኣብነት ኣብ ፖለቲካዊ ሓይልታት ክልተ ውድባትን ሓደ ግንባርን እዩ ዘሎ። ዝተዋህቦ ኮታ እንተሪኢኻ፣ ንሕና ከም ኤሳግ ኢልና ዝኣተናዮ ግንባር፣ መጀመርያ ብዙሓት ውድባት ነይረን፣ ሕጂ ሰለስተ ውድባት ጥራሕ ኣብቲ ግንባር ዘለና። ማዕረተን ሓደ ሓደ ውድባት ኢኹም ዝበፅሓኩም ምስ በሉና፣ ኣጀንዳ ክንገብሮ ይደለና። ሕራይ ኢልና ተቐቢልና። ኢፒዲፒ ሓደ ውድብ እዩ፣ ዓፈር ቀይሕ ባሕሪ ሓደ ውድብ እዩ። ኤሳካ ብግንባር ደረጃ ኣትዩ ከሎ ከም ሓደ ውድብ ተቖፂሩ ኣብ ኮታ ከም ክሳዕ ሕጂ ከም መባኣሲ ጌርናዮ ኣይንፈልጥን። ኣብቲ ናይ መጀመርያ እዘን ሰለስተ ጽላላት ኮፍ ኢለን ክዛተያ ከለዋ፣ ወይ ደኣ ኣይቀጸለን እምበር፣ ኤርትራዊ ሃገራዊ ባይቶ ብዘለዎ ስፍሓት መጠን ክንዲ እዚ ቦታ ይግብኣኒ ምስ በለ፣ ኣብኡ እውን ገለ ድርድር ምስ ገበርና ከም ቀንዲ መፈላለዪ ነጥቢ ክኾነልና ኢልና ኣይሓዝናዮን። ስለዚ እቲ ቅድም ከምቲ ክትብሎ ዝጸናሕካ ሓቅኻ ዓቢ ኣጀንዳ ኮይኑ ዝነበረ ጉዳይ ነይሩ፣ ጉዳይ ናይ ኮታ ብዝምልከት። ድሓር ግን እንዳሃሰሰ ዝመጸ መስለኒ። ኩሉ ግዜ ጠፊኡ እዩ ክብለካ ኣይክእልን እየ። ክሳብ ሕጂ ብድሕሪ እቲ መጋረጃ ስቕ ኢሉ ስኽፍታታት ዝፈጥር ነገር ምዃኑ ፍሉጥ ኮይኑ፣ ግን ከም ዓቢ መፈላለዪ ኣጀንዳ ኮይኑ ሕጂ ንቕድሚት ከይንኸይድ ዓጊቱና ኣሎ ዘብል ነጥቢ ግን ኣይኮነን። ካልእ ኣብዚ ሒዝናዮ ዘለና ጥርናፈ እዚ ናይ ብርጌድ ንሓመዱ ሓደ ናይ መንእሰያት ምጥርናፍ፣ ወል ንሕና ክንጥርንፎም ካብ ዘይከኣልና ካልእ መማረፂ ደልዮም ክጥርነፉ ፈቲና ጸሊእና ክንቅበሎ ዘለና ሓቂ ምዃኑ ንቕበል ኢና። እዚ ሕጂ ገይሮሞ ዘለዉ ጉዕዞ ምሳና ዝተማኸሩሉ ይኩኑን። እዚ ሕጂ ገይሮሞ ዘለዉ ጉዕዞ በየናይ ኣጀንዳ እዩ? እንታይ ኣጀንዳ እዩ ኣብ ቅድሚት ኣስፊሮም ዘለዉ? በየናይ ኣጀንዳ ኸ ተሰማሚዖም ምስ መንግስቲ ናይ ኣብይ ኣሕመድ ይጓዓዙ ኣለዉ? ንፈልጦ ነገር የለን። ብጋህዲ ዝተዘርበና ነገር የለን። ስለዚ ኸዓ ኣብኡ ወድዓዊ ገምጋም ከነቐምጥ ንኽእል ኣይመስለንን። ብስም ኣብ ኢትዮጵያ ኣለዉ ብምባል ስቕ ኢልና ንኹንኖም ኣይኮናን። ንሕና እውን ኣብ ኢትዮጵያ ስለ ዝነበርና፣ ንሕና እውን ብዝተኻለ መጠን ኣብ ፍሉጥ ኣጀንዳ ኣብ ልኡላውነት ናይ ህዝቢ ኤርትራ ኣብ ዋጋ ዕዳጋ ብዘየእቱ መንገዲ ንክልቲኡ ኣህዛብ ብሰላምን ብዲሞክራሲያዊ መንገድን ክጓዓዝሉ ዝኽእሉ መስርሕ ክንፈጥር ንሕና እውን ዝምድና ክንገብር ንደሊ ኢና ኢልና እውን ኣቕሪብና ነይርና ኢና። መልሲ ዝረኸብናሉ ነገር የለን። ስለዚ በታ ኣብ ኢትዮጵያ ምህላዎም ጥራሕ ዝኹነኑ ክኾኑ ዝኽእሉ ይመስለንን። ኣጀንዳ ሒዞሞ ዘለዉ ግን ኣጸቢቕና ብብሩህ ምስ ተቐመጠልና ኣብኡ መሰረት ገምጋም ከነቐምጥ ዘለና ኮይኑ ይስማዓኒ። እታ ቀዳመይቲ ሕቶ ግን ኣይመለስካያን ሓው ዮሃንስ ኣስመላሽ። ሶ ሕጂ ንኣብነት ፖለቲካዊ ሓይልታት ሲ ምስ ልፍንቲ እንታይ እዩ ክሳብ ሕጂ ብሓደ ከምፃኩም ዘይከኣለ? ኦኬ፣ ከምቲ ኣቐድም ኣቢለ ዝገለጽክዎ ብዙሕ ዝተጻዕረሉ ጉዳይ እዩ። ምስ ናይ ልፍንቲ ጉዳይ ኣብ ምንታይ ጠጠው ኢልኩም ኣለኹም እንተኢልካ፣ ንኣብነት ብሸነኽና ዝተላዕለ ነገር ኣሎ። ሓደ ጉዳይ ብሄር መሰረት ዝገበረ እዩ። ንሕና ከም ፖለቲካዊ ሓይልታት መሰል ብሄራት ብዝምልከት ብፍሉይ ክቕመጥ ዝደለናዮ ኩነታት ነይሩ። ብሸነኽ ኤልደለ ዝተፈላለዩ ክፍሊ ናይ ሕብረተሰብና ዝግለጽ ብቀቢላን ብንዳዳታን ዝግለጽ ሕብረተሰብ እምበር ብደረጃ ብሄር ዝግለጽ ሕብረተሰብ የብልናን። ድሕሪ ብዙሕ ክትዓት ከዓ ምናልባት ደሓን ኣብ ብራኬት እውን ከነቐምጦ ንኽእል ኢና ዝብል መርገፂ እውን ነይሮም ማለት እዩ። እዚ ብኣና ቀፃሊ ዘረባ ዘድልዮ ጉዳይ እኳ እንተኾነ፣ ግን ከዓ ቅቡል ኮይኑ ኣይተረኽበን። ካልእ ኣብ ሕቶ መሬት ብዝምልከት እሶም ኣብ ዘተ ጠሊቖም ዝነበሩ ብፆት ኣብዚ ስለ ዘለዉ ኣጋጣሚ ክሕግዙ ንኽእሉ እዮም። ግን ኣብ ሕቶ መሬት ብዝምልከት ንሕና እንታይ መርገፂ ኢና ሒዝና ፀኒሕናን ዘለናን፣ እቲ ብዘይ ሕጋውን ብዘይ ፍትሓውን ዝተወስደ መሬት ብሕጋውን ፍትሓውን መንገዲ መዕለቢ ይግበረሉ ኢና ንብል። ኤልደለ ብዘይ ሕጊ ዝተወስደ መሬት የለን በሃላይ እዩ። እቲ መንግስቲ ሕጊ ውፂኡ በቲ ዝወፀ ሕጊ መሰረት እቲ መሬት ተወሲዱ ዘሎ ወይ ተዓዲሉ ዘሎ ዝብል መርገፅ ኣሎ። ንሕና ከዓ ከዓ ንባዕሉ እቲ መንግስቲ ዘይሕጋዊ እናተባህለ እቲ ንሱ ዘውፅኦ ሕጊ ከመይ ገይሩ እዩ ሕጋዊ ዝኸውን ዝብል ኣርጊመንት ኣለና ማለት እዩ። እተን ዓበይቲ እዚአን መስላኒ። ብፆት ሕግዙ ተኽኢሎም ከዓ ፅቡቅ መስለኒ። ግን ከስምረለን ዝደሊ እዘን ተፈላሊና ኣለና ዝበሃላ ነጥብታት ከም መፈላለዪ ንሕጂ ናተይ ርእይቶ እዩ እዚ። ናይ ፖለቲካዊ ሓይልታት ጌርካ ኣይትውሰደሉ። ናተይ ርእይቶ በቃ እዚ ሕጂ ብዚ መድረክ እዚ መፈላለዪ ክኸውን ዝግባእ ኣይኮነን እየ ዝብል ዘለኹ። ዋላ ሕጂ ብዚ መድረክ እዚ ዋላ ኣብ ውሽጢ ፖለቲካዊ ሓይልታት እውን እቲ ሒዝናዮ ናይ ሓድነት መዐቀኒ ሒዝና ቀሪብናዮ ዘለና ብጣዕሚ ፅዑቕ እዩ። ብጣዕሚ ፅዑቕ ንሓድነት ናይ ክልተ ዓበይቲ ፅላላት ዘይኮነስ ኣብ ውሽጢ ሓደ ውድብ ኮንካ ክትሕዞ እውን ብጣዕሚ ፅዑቕ ፖለቲካዊ ዕላማታት እዩ። ንሓድነት ናይ ዓበይቲ ፅላላት ክንድኡ ዝኣክል ዕምቆት ዘለዎ ሕጂ ዘድልየና ኣይኮነን፣ ከነጉድሎ እዩ ዘለና እቲ ጠለባትና ዝብል ርእይቶ እዩ ዘለና። I hope መሊሰ ይኸውን። ያ መሊስካሉ ኢኻ። ሳልሳይ ግዜ ዕድል ኣይቦነ ኢንተርፌር ክገብር። ሰይድ፣ let's go። መርሓባ። ክንደይ ሰለስተ ደቂቕ ዲኻ ዕድል ትህብ ዘለኻ? እወ፣ ርእይቶኦም ገለ ሕውስ ኣቢሎም ናብ ሕቶ ክኣትዉ። Actually 2 minutes is good enough ንሕቶ። 2 minutes። Okay, thank you. ሶሪ ስዒድ፣ I have ግዜኻ ደቂቕ ጎዲልና። ብመጀመርያ ንኩልኹም ሰላም፣ ከምኡ እውን ሓውና ዮሃንስ ብጣዕሚ የቐንየልና፣ ፍቓደኛ ኮንካ መፂኻ ምሳና ከተምሲ። መጅሙዓት ኣልሕዋር ድማ ከም ልሙድ የቐንየልና። ኣብቲ ናይ ትግራይ፣ ሶሪ፣ ናይ ኢትዮጵያን ትግራይ ከምኡ እውን ኣብቲ ናይ ሱዳን ክትገልፅ እንከለኻ ናይ ሱዳን ኣስፍሕ ኣቢልካ ገሊፅካዮ ነይርካ። ኣብቲ ናይ ኢትዮጵያ ክመፅእ እንከሎ ወይ ኤርትራ ኣብቲ ናይ ትግራይ ግን you are very economical ነይርካ ኮይና ኣይተሰሚዐኒ። ምክንያቱ ብወገን ሱዳን እንተ ደኣ ርኢኻዮ ኤክስፓንሽኒስት ዝኾነ ሓሳብ ወይ ፍልስፍና የለን። ንህላውነት ናይ ኤርትራ፣ ንልኡላውነት ናይ ኤርትራ፣ ንሓድነት ናይ ህዝቢ ግብትን ኣይኮነ። ኣብቲ ናይ ኢትዮጵያ እንተ ደኣ መፂኻዮ ግን ብክልቲኡ ፀገም እዩ ዝመፅእ ዘሎ። Genesis of all this problem ድማ እታ ፕሪቶርያ ዝነበረት ኣግሪመንት እያ። ምክንያቱ ፕሪቶርያ ኣግሪመንት ክገብሩ እንከለዉ እቶም ተጋሩ ኣይተሰማምዑን ነይሮም። ብክልል ደረጃ ድዮም ወይስ ብTPLF ጥራይ ክገብሩ? ፕሪቶርያ ዝነበረ ክትዕ ከይመለሱ ብTPLF ኢሎም ኣትዮም። TPLF ኢሎም ኣትዮም መፅዮም ድማ ኣብ ዓዲ ምስ ኣተዉ ከዓ እንታይ ኮይኑ መሲሉካ? ኣብይ ኣሕመድ ፍሽኽ ምስ በሎም ገሊኦም ንሽዋ ገሊኦም ንኣራት ኪሎ ክጥምቱ ምስ ጀመሩ፣ እዚ ዓዲግራት ዝበሃል ነበረ ዓዲ ግራውቲ ኮይኑ ሕጂ ብጀነራላት፣ ጀነራል ምግበ በዚ ኣሎ፣ ጀነራል ወዲ እምበይተይ በዚ ኣሎ፣ ፃድቃን በዚ ኣሎ፣ ወዲ ወረደ ከምዚ ኣሎ። ሕጂ እንታይ ኮይና እታ ትግራይ፣ ኢንክሉዲን ደብረፅዮን፣ ሕጂ እንታይ ኮይኑ ፋሕፋሕ ክብሉ ምስ ጀመሩ እታ ናብታ ሕቶ TPLF ገፅካ ከይድ ሰዓት እወ፣ ኣኽለካ ናብታ ሕቶ ከኣትየ። ምክንያቱ እንታይ ምስካ ኣስፋሕ ኣቢለ ገልፃ ስለ ዘለዋ የቐንየለይ። ሶሪ። ምክንያቱ በዚ ዝኸይድ ዘሎ ብትዕትዕሲ ንዓና ብክልተ ወገን እዩ ፀገም ዝመፀና ዘሎ። ብሓደ ወገን እቶም ዓሰብ ንደሊ ዝብሉ ኣለዉ፣ እዚኣቶም ድማ ምሳኹም ኮይንና ከዓ ይብሉ ኣለዉ። እንታይ ዓይነት ቅልውላው የምፃልና ይኸውን ኢልካ ትሓስብ? ንልኡላውነት ይኹን ንሓድነት ናይ ህዝብን። የቐንየለይ። ኦኬ፣ ድሓን እታ ኢኮኖሚካል ምዃን፣ ድሓን በቲ ንስኻ ዝሃብካዮ ርእይቶ ወሲኽካዮ ስለ ዘለኻ ሃብቲሙ ኣሎ። ብኸምኡ ግን ኣይረኣኽዋን ብወገነይ። ግን እዚ ከም ሕቶ ቀሪቡ ዘሎ ዝረኣኽዎ ኮይኑ ይስምዓኒ። እዚ ሕጂ ኣብ ኢትዮጵያ ብፍላይ ኣብ ትግራይ ዝኸይድ ዘሎ እንታይ ከስዕበልና ዝኽእል ነገር ክንድቲ ዝኣኽለኒ ዝኸድክዎ ኮይኑ ይስምዓኒ። ክልተ መንግስታት ናይ ኤርትራን ናይ ኢትዮጵያን ኣብይ ኣሕመድን ኢሳያስን ንትግራይ ናይ መን ከሰበ ጉያ ይጎዩ ከም ዘለዉ፣ እንተ ደኣ ሓዲኦም ምስ ሓዲኦም ተጸጊዑ ዝያዳ ክሳድ ከልዕል፣ ሓይሊ ክስምዖ፣ ስለዚ ከዓ ነቲ ካልእ ከሕምቆ ክእል እየ ወይ ብዙሕ ክውፃዕ ኣይኮንኩን ዝብል ፍናን ከጥርየሉ ዝኽእል ምዃኑ፣ ስለዚ ከዓ ናይ ጆኬር ካርታ ሒዞም ዘለዉ እዛ እዋን እዚኣ ዓቕሚ ኣለዎም ዶ የብሎምን ብዘይገድስ፣ ግን ከዓ ብዝሓለፎ ነዊሕ ናይ ኩናት ተመክሮ ትግራይ ብክልቲኦም ሸነኽ ዝድለዩ ምዃኖም እዩ እቲ ጉዳይ። እንተ ደኣ ትግራይ ኣብ ጎኒ ናይ ኣብይ ኣሕመድ ክኾኑ ኮይኖም፣ ምሉእ ብምሉእ ናብቲ ናይ ኣብይ ኣሕመድ ዕላማታት ናይ ባሕሪ ምውናን ጉዳይ ክኣትዉ እዮም ዝብል እምነት የብለይን። ብዝተፈላለየ ሓበሬታ ከምኣ እንድሕር ኮይና፣ ዋላ ውዒሉ ሓዲሩ እውን ንጥፍኣቶም ስለ ዝኸውን፣ ንሶም እውን እንተ ደኣ ንኣብይ ኣሕመድ ኣብ ኤርትራ ከቢድ ዝኾነ ውቅዒት ከዕርፍ እንተ ደኣ ኮይኑ፣ ጽንሕ ኢሉ እውን ትግራይ ዝተርፎም ከም ዘይምዃኑ ኣጸቢቖም ይፈልጡ እዮም። ነዚኣ ክብሉ እዮም ሕጂ ኣብ ምሉእ ድልየት ናይ ኣብይ ኣሕመድ ክወድቁ ዘይደልዩ ዘለዉ። ስለዚ ገና ኣብ ናይ ሚዛን ናይ ምውግጋን ኩነታት ዘለዎ ኮይኑ እዩ ዝስማዓኒ ዘሎ። ግን ከዓ እንተ ደኣ ንኣብይ ኣሕመድ ብድሕሪኡ ኮይኖም ክምውሉ ዝጸንሑ ኣካላት፣ እንተገና እቲ ጥሙሓት ናይ ቀይሕ ባሕሪ ናይ ምውናን ጉዳይ ገና ዝዓዞም እንተ ደኣ ኮይኑ፣ እቲ ኲናት ዘይተርፍ ክኸውን እዩ ዝኽእል መስለኒ። ግን ብናይ ደገ ምትእትታው እንተ ደኣ እዚ ዞባና እንደገና ኣብ ከቢድ ወጥሪ ክኣቱ እንተ ደኣ ኮይኑ፣ ንዓና ነዞም ክልተ ሃገራት ወይ ሰለስተ ሃገራት ጥራሕ ዘይኮነስ፣ ንዓለም ለኸ ኢኮኖሚያዊ ረብሓታት እውን ክጎድእ ስለ ዝኾነ፣ እቶም ሓያላት መንግስታት ስቕ ኢሎም ነዚ ኲናት ክኸይድ ክርእይዎ እዮም ዝብል ግምት ግን የብለይን። መዓሾ? ኦኬ። መርሓባ። ኣብ ሚት ጸኒሐ። ታደሰ ክብል ጸኒሐ። ኣሚኖ ክትዛረብ ደሊኻ ኣለኻ ዲኻ ወይ ሕቶ ኣለካ ድዩ? ንዓኻ ድምጽኻ ስለ ዘይሰማዕና እየ። ኦ፣ ያ፣ ቴንክ ዩ። ያ፣ ሚት ጸኒሐ። ታደሰ፣ let's go። ኦኬ፣ ሰላም ዮሃንስ፣ ከመይ ቀኒኻ? ኣነ ሕፅር ሕቶ እዚ ኣብቲ ፅምዶ ዝበልካዮ እዚ፣ ሕጂ እቲ ፅምዶ ፍሉጥ እዩ፣ ህወሓትን ህግደፍን ኣፀቢቖም ዘእተውሉ እዩ። ግን ኣብ ገለ እዋንሲ ኣብይ ኣሕመድ ብዘለዎ ስግኣት ንህወሓት፣ ነቶም ተጋሩ እንተ ደኣ ብዙሕ ኮንሰሽን ክኣትወሎም ክኢሉ፣ ተመሊሶም እቲ ፅምዶ ሰሪዞም ምስ ብልፅግና ተላዚቦም ንኤርትራ ኣንፃር ህግደፍ ንምዕጣቕ ዘለዎም ተኽእሎ፣ ንስኻ ኣብኡ ቁሩብ ዝሓሽካሲ ገምጋምካ እንታይ እዩ? ናት ዘሎ ሓይልታት ምትእስሳርሲ ኣጋጣሚ እዝን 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 ገብረልኩም እየ፣ እዝን እዝን ክበኩም እየ እንተኢልዎምሲ ብቐጥታ ሳይድ ሒዞም ኣንፃር ኤርትራ ክዋግኡ ኢልካ ትግምግም ዶ? ገምጋምካ እንታይ እዩ? ኮርስ ገምጋም እዩ እዚኣ ታሕተይ። ናብ ከምኡ ገጾም ክኸዱ እዮም ዝብል ገምጋም የብለይን ብፍጹም። ብፍጹም። ምኽንያቱ ናይ ኣብይ ኣሕመድ ኢንተንሽን ኣጸቢቖም ዝፈልጡ እዮም። ድሕሪ ናይ ኤርትራ ጉዳይ ንትግራይ እውን ክምሕሮም ከም ዘይክእል ኣጸቢቖም ዝፈልጡ እዮም። ስለዚ ብናተይ ገምጋም እዚኣ ስቕ ኢሎም ክኣትውዋ ዝኽእሉ ጉዳይ ኣይኮነትን። No, thank you. Short and to the point. ዳዊት ኣስገዶም። መርሓባ፣ thank you ማሾ። መርሓባ ኩልኹም ስድራና፣ ከመይ ቀኒኹም? ብመጀመርያ ከመስግን ዝደሊ፣ long live ሕዋር። ብጣዕሚ እዚ መኣዲ እዚ ቀሪብካ ከምዚ ኢላ ከተዘራርበና፣ ክንረዳዳእን ክንዛረብን ብጣዕሚ እናመስገንኩ፣ ድሕሪኡ ዝያዳ ንዮሃንስ ብሰምህርኡ ኩሉ ብጣዕሚ እናመስገንኩ፣ ብጣዕሚ እንታይ ይበሃል ኣገዳሲ እዩ። ካብኡ ቀፂለ ኣብ ሕቶይ ክኸይድ ተዳ ኮይነ፣ ክልተ ሕቶ ኣለዋኒ። ሓደ፣ ኣብቲ ክብሎ ዝፀንሐ ሓውና ዮሃንስ እንታይ ይብል፣ ኢሳያስን ኣብንሲ ተባኢሶም ይብል። እሞ ኣነ ከዓ ኣብቲ ምባኣሶም፣ ከም ተባኣሱ ሓደ መረጋገፂ የብልናን። ግን ኣብን ኢሳያስን ክልተ ገጽ ናይ ሓደ ቅርሺ ናይ እንታይ ይበሃል እዮም እዚኦም? ገረብ ብሓኽላ እዮም። ናይ ህዝቢ ገረብ ብሓኽላ ዕሱባት ናይ ሓድሽ መግዛእታዊ ሓይሊ እዮም። ዋላ ኣመጻጽኦም ዋላ ተግባራቶም ዝምስክሮ እዩ ዝገብርዎ ዘለዉ። ኣብይ ህዝቢ ኢትዮጵያን ገለመለ ነጽነት ኣሎ፣ ኢሳያስ ድማ ንዓና ኣጽኒቱ ወዲኡና። ኣነ ከም ኣነ ዝሪኦም ኢሳያስን ኣብን ዓቢ ገረብ ብሓኽላን ንእሽተይ ገረብ ብሓኽላን እዩ ዝሓስቦም። ስለዚ ሲ ኻ ግን ከም ትብሎ ዘለኻ ተባኢሶም ትብል ኣለኻ። ተባኢሶም ጭብጥታት እንታይ እዩ መባእሲኦም? ኣነ ኣይተባእሱን እየ ዝብል ዘለኹ እሞ ኣረዳእኒ ከም ተባእሱ ክልቲኦም ከም ተፈላለዩ ክፈላለዩ ይክእሉ እዮም። ሓደ ዕላማኦም እንታይ ይበሃል እዩ። ካልኣይቲ ሕቶይ ድማኒ ኣብታ ሕጂ መግለጺኻ ክትብላ ጸናሕካ ምናልባሽ ኣብይ ንተጋሩ ከጥፍእ ይደሊ ኣሎ እሞኒ ብዝያዳ ኣብ ተጋሩ እንታይ ይበሃል ክገብር ዝኽእል ትብል ኣለኻ። እሞ ኣብቲ ሰዓት እቲ ንሕና ኸኣ ምስኣቶም ኮይና እንተተኸላኸልና ዝሓሸ ትብል ነርካ። እዚ ደኣ ገዛ ርእሱ እቲ ጽምዶ ዝበሃል ግርም ጌርካ ተንቲንካሲ፣ ተሰማሚዕና ኢና ኣብኡ። ክሰርሕ ዘይክእል ጽምዶ እዩ። ስኢልካ ናይ ሃለውለው ዩቶፕያን ዝኾነ ኣተሓሳስባ እዩ። ክኾን ኣይክእልን እዩ። ብትካላቱ ዘይመጸ ጽምዶ ክሰርሕ ኣይክእልን እዩ። ስለዚ ኣብዚ ዋላ ምስኦም ኮይናሲ ክትብል ከለኻሲ ሕማም ደሓር ዶ ኮነ ዘምጻልና ዘሎ? ምስ ትግራይ ኮይና ንሕናሲ ዋላ ምስ ኣብ ክንዋጋእ ዋላ ግዲ ንሕና ክንከላኸል፣ ዶብና ክንከላኸል ዝግባኣና። ካብኡ ሓሊፉ ግን ካሊእ እንታይ ይበሃል ጣልቃ ንኣትወሉ ኣይኮናን። ስለምንታይ ብሕጊ ነኽስሰና እዩ። ናይ ጥልቃ ኣታውነት፣ ኣሕጽራ ዳዊቶም፣ እንታይ ይበሃል ብሕጊ 1 ሚኒት የኽስሰና ከይድካ ስለዝኾነ ዝያዳ። ወዲአ ኣለኹ። እታ ሳልሰይቲ ክገድፋ ወዲአ ኣለኹ። በዚኣ ሲ ከተረዳእኒ ምደለኹ። Thank you. ኦኬ፣ ኣነ ምስ ትግራይ ኮይና ንኣብይ ነብቃዕ ኣይበልኩን። ከምኡ ይበልኩን ፈጺመ። እንታይ እየ ክብል ጸኒሐ? ክልቲኦም መንግስታት ቀዳይ ነገር ንሕና ከም ደንበ ተቃውሞ ኣብዚ ዝኸይድ ዘሎ ቲያትር ዋላ ሓንቲ ሰይ የብልናን። ክንገብሮ ዝጸናሕና ነገር የለን። ምስ ሓደ ወጊና ነቲ ሓደ ክንወቅዕ ኣይጸናሕናን። ኣነ እንታይ እየ ክብል ጸኒሐ? ክልቲኦም መራሕቲ ኣብ ናይ ህግደፍን መራሕቲ ናይ ብልጽግናን ንትግራይ መንከሰበ እዩ ትጉይኦም። ኤርትራ ንትግራይ ሒዙ ንኣብይ፣ ኣብይ ከዓ ንትግራይ ሒዙ ንኤርትራ ናይ ምውቃዕ መደባት እዮም ሒዞም ዘለዉ እየ ክብል ጸኒሐ እምበር ንሕና ክንድግፎ ዘለና ገይረ ኣየቐመጥኩን። ኤርትራስ ምስ ትግራይ ኮይና ንኣብይ ትወቅዕ ኣለዋ ዝብል መርገጽ የብለይን። ከምኡ እውን ኣይበልኩን ማለት እዩ። ስለዚ እዚኣ ከስተኻኽላ እደሊ። እቲ ተባኢሶም ዶ ኣይተባእሱን ዝብል ነገር ጋህዲ መስለኒ። ብፍላይ ድሕሪ ናይ ውዕል ናይ ፕሪቶርያ፣ እቲ ዝሓሰቦ ዕላማ፣ ክልቲኦም ተሻሪኾም ኣብ ልዕሊ ህዝቢ ትግራይ ሒዞሞ ዝነበሩ ፕሮጀክት 100 ካብ 100 ከምኡ ስለ ዘይተሳኽዓሎም ንድሕሪት ተመሊሶም ክካሰሱ እዮም ጸኒሖም። እንተ እቲ ባህርያቶም ብዝምልከት ኣነ ምናልባት ብዙሕ ካባኻ ኣንበይ ምተፈለኹን። እቲ ባህርያቶም ብዝምልከት ኣብይ ኣሕመድ ከምዚ እዩ ወይ ኢሳያስ ከምዚ እዩ ወይ ክልተ ገጽ ናይ ሓደ ቅርሺ ዝብል ውልቀ ዲክታቶርያዊ ባህርያቶም ብዝምልከት ኣብኡ ጸገም የብለይን። ሓደ እዮም እንተልካኒ። ግን ከኣ ኣብዚ እዋን እዚ ኣብ ሓደ ዓይነት ፕሮጀክት ብሓባር ዝሰርሑ ኣለዉ፣ ኣይተባእሱን ናብ ዘብል ገምጋም ከብጽሕ ዝኽእል ኩነታት ግን ፈጺሙ የለን። ብኣንጻሩ እኳ ደኣ ብዙሕ ምዝርዛር ይከኣል እዩ። በቲ ዝገብርዎ ዘለዉ ወፍሪ እኳ ነቒልካስ፣ ኣንጻር ሕድሕድ እምበር ብሓንሳብ ንናይ ሓባር ጉዕዞን ንናይ ሓባር ዕላማን ይቃለሱ ኣለዉ ከብል ዝኽእል ኩነታት የለን ኣብዚ እዋን እዚ። Thank you። ሃይለ ፍረዝጊ፣ ካልኣይካ ትመጽእ ዘለኻ፣ ሓንቲ ጥራሕ ከፍቅደልካ እየ፣ ሓንቲ ሕቶ። ሃይለ ፍረዝጊ። ቅረብ እስኪ ናብ ማይክሮፎንካ ቅረብ። ሕጂ ከ ከመይ? It's not good. ሕጂ ዝስማዕ ዘለኹ ተስፋ እገብር። ድምፂ ተዓቢሱ እዩ ዘሎ። ላኢላሃ ኢለላህ። ተዓቢሱ ኣሎ። ሓጉዝና፣ ጽን በሉ እስኪ በጃኹም። እንታይ? ትስማዕ ኣለኻን ሃይለ? ኣያ ሃይለ ዋላ ሃይለ? ኣዋ ሃይለ እዩ። ጽቡቕ ኣለኻ። ግን እዚ ኩሉ ዝበሃል ዘሎ ተተፋሊሉ ብሓቂ ሓደ መገዲ ንሓዝ። እቲ ክትሓዝ ዘለዎ ድማ ከዓ ክስማዕ እንተለኹ ሓደ ነገር እዩ። ንሱ ነቲ ክንብል ግዜና ኣይነጥፍእ። ንሕና ህዝብና ይቕጥቀጥ ኣሎ፣ ህዝብና ይስደድ ኣሎ። እዚ ይስማዕ የለን መሓሾ፣ ሓታስ ዮሃንስ። ሃይለ ፕሊስ ኣመሓይሽካያ ምጻእ። ካልኣይ ግዜ ዕድል ክበካ እየ። ሕራይ? ሑሴን ኣኪሊ ፕሊስ። السلام عليكم ورحمة الله وبركاته. نعم، صوتي مسموع؟ مسموع، مسموع. أوكي. أولا أحيي أسملاش، يوهانس أسملاش، وحقيقة تطرق لمواضيع كثيرة، لكن أنا عندي سؤال أو سؤالين. في أثناء حديثه في النهاية تحدث عن بريجيد أحمد، وفي أثناء خلال رده على تقريبا تحدث أن بريجيد نحمدو أثناء ذهابه إلى إثيوبيا والالتقاء بالحكومة الإثيوبية والتنسيق مع حكومة أبي، لم يستشر أحد ولم ينسق مع أحد من التنظيمات أو المظلات الإريترية الموجودة، بل كانت خطوة فردية قام بها. والآن سؤالي هو، الآن نحن نلاحظ كذلك في الساحة هناك حراك للتنظيم العفري اللي هو التنظيم عفر البحر الأحمر الديمقراطي، التنظيم الديمقراطي عفر البحر الأحمر. نرى أنهم عندهم خطوة، هناك حراك في الأرض يسير بينهم وبين، كأن هناك اتفاق خفي إلى الآن لم يعلن عنه. هل هذه الخطوة، باعتبار أن التنظيم الديمقراطي لعفر البحر الأحمر هو عضو في التحالف مع تنظيمين آخرين، هل هذه الخطوة خطوة فردية اتخذها التنظيم، قيادات التنظيم، أم هي خطوة تم التنسيق مع بقية أعضاء التحالف الذي هو عضو فيه؟ وما هو تقييمك للخطوة التي اتخذها التنظيم في هذا التوقيت بالذات؟ هل هي خطوة في الاتجاه الصحيح أم هي خطوة قد يترتب عليها الكثير من التبعات؟ هذا هو سؤالي. ተርጀማ ትደሊ ኣድያ ዮሃንስ? ኣሚኖ ትኸዳ ትኽእል ፕሊስ? ኣሚኖ። ሒዘ ኣለኹ ዝበለ መሲልኒ። ንዓይ ተኾይኑ ሒዘ ኣለኹ፣ ክኸደ ንኽእል እየ። እሞ ተርጉመሉ ነዚ ገዛ ከለኻ እሞ ተሒዝካያ ደኣ ነተን ሕቶታት። ዋላ ተኺልካ ብዓረብ ክትምልሰሉ ኢኻ። ነ፣ ኣብኡስ ደሓን፣ ንፅባሕ ይኹነልና። ክትምልሰሉ ኢኻ፣ ነታ መልሲ ግን ዝትርጉመሉ ንዓረብ ትደሊ። حسن خليل. أسمع، أنا بالأذن أسمع التقرينية، لكن الحديث شوية صعب علي. بالأذن ما في مشكلة. أسمع. ጽብቕቲ። Thank you ሑሴን። ኣቕሊልዎ እቲ ሕቶ። ሓደ ብጉዳይ ናይ ብርጌድ ንሓመዱ ብዝምልከት፣ ብንጹር ዘቐመጥክዎ መስለኒ። ኣብ ኢትዮጵያ ብምህላዎም ጥራሕ ኣብ ሕቶ ምልክት ክኣቱ ዝግባእ ኣይኮነን። እቲ ዘገድሰና ኣብ ኢትዮጵያ እሞ ኸዓ ምስቶም መራሕቲ ናይ መንግስቲ ኢትዮጵያ ኮፍ ኢሎም እንታይ እዮም ተሰማሚዖም? ዓፈር ቀይሕ ባሕሪ መቸስ ሓድሽ ኣይኮነን ኣብ ኢትዮጵያ ምህላዎም። ካብኡ ለቒቖም እውን ኣይፈልጡን እዮም ብውድብ ደረጃ ማለት እዩ። ኣብ ዝተፈላለየ እዋን በብእዋኑ ህዝባዊ ኣኼባታት፣ ጉባኤታት እናገበሩ ዝጸንሑ እዮም። ንባዕለይ እውን ኣብ ክልተ ጉባኤታቶም ተኻፊለ ነይረ ኣብ ሰመረ። ስለዚ ኣብ ኢትዮጵያ ብምህላዎም ሕቶ ክፈጥረልና ዝግባእ ኣይኮነን። እንታይ እዩ እቲ ሕቶ ዝፈጥር? ቅድሚ ሕጂ እውን ኣብ ዝተፈላለየ ካልእ ኣጋጣሚ ብሱዳን እውን ዘጋጥመና ዝነበረ፣ እንተ ደኣ ኣብ ልዕሊ እቲ ኣብ ስልጣን ዘሎ ኣካል ትርር ዝበለ ነቐፌታ ከተቕርብ ኮንካ፣ ወይ ኩሉ መሓውራቶም ወይ መብዛሕትኡ ኣካሎም ኣብኡ ክህሉ ስለ ዝኽእል፣ ምናልባት ዝያዳ ክጥንቀቑሉ ዝኽእሉ ኩነታት ከም ምርጫ ዝጥቀምሉ ክኾኑ ይኽእሉ እዮም። ኣብ ጉዳይ ናጽነት ናይ ህዝቢ ኤርትራ ወይ ልኡላውነት ናይ ህዝቢ ኤርትራ ብዝምልከት ግን፣ ዋላ እዚ ኣብ ቀረባ ግዜ ዘውጻናዮ መግለጺ እውን እንተ ደኣ ርኢኹም፣ ኣብኡ ሕቶ ዝፈጥረልና ነገር ፈጺሙ የለን። ስለዚ ኣብ ውሽጢ ኢትዮጵያ እንተ ደኣ ንዕኡ ነቲ ሒዞሞ ዘለዉ ዕላማታት ንኽንቀሳቐሱ፣ ብነጻ ክንቀሳቐሱ ምቹእ እንተ ደኣ ኮይኑሎም፣ ብናቶም ተበግሶ ኸዓ ነቲ ካልእ ዝተረፈ ደንበ ተቃውሞ ዓዳሚ ኮይኑ፣ እቲ ናቶም ተበግሶ ናይ ኩላትና ክገብሮ እንተ ደኣ ኮይኖም፣ ንሕና ሕጉሳት ኢና። ንኣብነት ኣብዚ ናይ ዲፕሎማሲ ስራሓት ክንገብሮ ዝጸናሕና ነገር እንተልዩ፣ ብፍላይ ኣብዘን ሰለስተ ክገልጸን ጸናሕኩ ጽላላት፣ ብሓደ ጽላል ገለ ተበግሶ እንተ ደኣ ተወሲዱ፣ ጽንሕ ኢልካ ናይ ኩሉ ትገብሮ። ስለዚ ኸዓ እቲ ሓደ ጥራሕ ንዝተፈላለየ ዕላማታት ክጥቀመሉ ዝኽእል ኣይከውንን። ናይ ኩላትና ይኸውን ማለት እዩ። ኣብነት ክጥቀስ እንተ ደኣ ኮይኑ፣ እዚ ናይ ዩሮፕያን ዩኒየን ብሓደ ኣካል እዩ ተበጊሱ፣ ናይ ኩላትና ኮይኑ፣ ናይ ሰለስቲአን ጽላላት ኮይኑ ማለት እዩ። እዚ ናብ ስቴት ዲፓርትመንት ዝጸሓፍ፣ ናብ ዩናይትድ ኪንግደም ዝጸሓፍ፣ ናብ ኣውስትራልያ፣ ጀርመን፣ ናብ ዝተፈላለያ ሃገራት ዝጸሓፍ፣ ብሓደ ተበግሶ እሞ ይውሰድ። እቲ ሓሳብ ናብ ኩላትና ይዝርጋሕ። ኩላትና እንተ ተሰማሚዕናሉ፣ ናይ ኩላትና መግለጺ ወይ ተበግሶ ኮይኑ ኸዓ ይኸይድ። እዚ ኸዓ ብተመሳሳሊ መንገዲ ክንሪኦ ዘለና ኮይኑ ይስምዓኒ። ተበግሶ ወሲዶም ኣለዉ። እንተ ደኣ እዞም መንእሰያት ካብቲ ሓሓሊፉ ንሰምዖ ዝነበርና፣ ብፍላይ ኣብቲ ናይ መበገሲ፣ ናይ ምብጋስ እዋኖም፣ እዞም ነባራት ተጋደልቲ፣ እዞም ኣረግቶት፣ እዞም ገለ፣ እዞም ገለ ዝብሎ ነገር ካብኡ ርሒቖም፣ እዚ ጉዳይ ጉዳይ ሃገር እዩ፣ ንኹላትና ብማዕረ ዝብጽሓና እዩ ኢሎም ካብቶም ነባራት ተቓለስቲ ምኽርን ተመክሮን ክወስዱ እንተ ደኣ ኮይኖም፣ እቶም ነባራት ተቓለስቲ ኸዓ ኣብ መንእሰይ ዘሎ ኤነርጂ ክልቅሑ እንተ ደኣ ክኢሎም፣ ምናልባት ኩሉ ተደሚሩ ናብ ዝቐልጠፈ ዓወት ከብጽሓና ይኽእል እዩ። ብዝተረፈ መንእሰይ ስለ ዝኾንካ ጥራሕ ዓወት ዝመጽእ ኣይኮነን። እዞም ኣረግቶት ተባሂልና ንጽዋዕ ዘለና ቅድሚ 20 ዓመት፣ ተነውሐ ቅድሚ 30 ዓመት ኮ መንእሰያት ኢና ነይርና። ሽዑ መንእሰያት ስለ ዝነበርና ጥራሕ ዓወት ኣየምጻናን። ስለዚ ካልእ ዝጎደለ ረቋሒ ኣሎ ማለት እዩ ንዓወት። ስለዚ እዞም መንእሰያት ከኣ ሒዞሞ ዘሎ ናይ ንእስነት ዕድመ ጥራሕ ከም ቀንድን ወሳንን ረቋሒ ወሲዶም ብዙሕ እንተዘይሃጸጹ ጽቡቕ ኮይኑ ይስምዓኒ። ስለዚ ንሕና ኣብ መስርሕ ዝተጋገናዮ ዘጉደልናዮ ነገር ክልቅሕዎ፣ ንዕኡ መምዮም ከኣ ንኸይድገም እቲ ጌጋታት ክገብርዎ፣ ነቲ ዝገበርናዮ ዋላ ውሕድ ይኹን ኣወንታታት ዝረኣይዎ እንተ ደኣ ሃልዩ ከዓ ንዕኡ ፈርዩ ክወፅእ ኣብ ምግባር ክነቕሑ እንተኽኢሎም ጥራሕ እዩ እቲ ዓወት ክቀላጠፍ ዝኽእል ኮይኑ ይስምዓኒ። ተስፋ ገብር ተናኺፈ ክኸውን። ብዛዕባ ዓፋር ገለ ኣይተዛረበን ድዩ? ናይ ዓፋር አሁን ተንኪፈ ምናልባት ዘይበልክዎ ነገር እንተልዩ፣ እዚ ከይዶሞ ዘለዉ እዚ ለንቅነ ክገብርዎ ዝፀንሑ ጉባኤ፣ ከም ዝኾነ ውድብ ነፃዮም ጉባኤ ክገብሩ፣ እቲ ጉባኤ ከም ውድብ ከጠናኽሮም ዝኽእል እንተ ደኣ ኮይኑ፣ ምጥንኻር ናይ ሓደ ውድብ ኣካል ኣምሳል ናይ ሓደ ፖለቲካዊ ሓይልታት፣ ዘይሩ ዘይሩ እውን ንምጥንኻር ናይ ፖለቲካዊ ሓይልታት ከገልግል ይኽእል እዩ ዝብል እምነት ኣለና። ከምዚ ክብሎ ዝፀናሕኩ ከዓ ኣብዚ ቀረባ ግዜ ናይ ሓባር ፖለቲካዊ መግለፂ ወይ መግለፂ፣ ፕረስ ሪሊዝ ጌርና ኣለና፣ ኣርቲክል ኣብኡ ሙሉእ ብሙሉእ ዝሰማምዑ እዮም። ስለዚ ኣብኡ ኣብ ጉዳይ ልኡላውነት ናይ ህዝቢ ኤርትራ ጥርጥር የብልናን። ስለዚ ከዓ ንፅቡቅ ወይ ንዓወት ናይ ህዝቢ ኤርትራ ይገብርዎ ዘለዉ እምበር ካባና ካብ ፖለቲካዊ ሓይልታት ፍቓድ ሓቲቶም ከይዶም ዝበሃል ነገር ኣይኮነን። ካባና ፍቓድ ዝሓትሉ ምኽንያት እውን የለን። Thank you. ዶክተር ታዲዮስ። ኡስታዝ መዓሾ። ኡስታዝ ዒሳ ሰይድ ካብ ነዊሕ ማይክ ክኸፍት ኣሎ። ምናልባት ኢዱ ሓፍ ከብል ኣይከኣለን ከይከውን። ኡስታዝ ዒሳ ሰይድ። ኡስታዝ ዒሳ፣ ፀገም ኣለካ ድዩ? ዕድል ክንበካ ድሕሪ ከማል። በስ ቀፅል። ኦኬ፣ ንኺድ፣ ኣይመስለንን። ዶክተር ታዲዮስ። ኣህለን፣ ሰላማት። ሰላማት ገዛና ብኩላኹም። ሰላም ድማ ንጋሻና ኣቶ ዮሃንስ ኣስመላሽ፣ እንኳዕ ብደሓን መጻኻ። Thank you so much ነዚ ዝሃብካዮ መደረ። ሕቶይ ሓንቲ ነገር እያ። ኣብቲ መደረ ናትካ ብዛዕባ ትግራይ እንዳተዛረብካ ከለኻ፣ እቲ ናይ ትግራይ ዝነበረ ምሕደራ ኤትኒክ ፌደራሊዝም ወይ ድማ ኤትኒክ ናሽናሊዝም ከም ዝነበረ ገሊጽካዮ መስለኒ፣ ድሕር ብግቡእ ተረዲኤካ ኮይነ። ዳሕራይ ድማ መጠረሽታ ገምጋም ጌርካ እሱ ከማን ጽቡቕ ኢልካዮ። ስለዚ ነዚ ኣብ ምሕደራ ተፈቲኑ ዝፈሸለ ዓይነት ሲስተም ሲ እንታይ ብልጫታት ስለ ዝረኣኻሉ ኢኻ ንስኻ ጽቡቕ ትብሎ ዘለኻ? እሳ እያ እታ ሕቶይ። የቐንየለይ እንድሕር ብጌጋ ደይተረዳእኹዋ ኮይነ። ደሓን ኣብቲ መልሰይ ክትሕዘኒ ትኽእል ኮይኑ ይስምዓኒ። ሓደ እቲ ንነዊሕ ዓመታት ኣብ ግዜ ሃይለ ስላሴ ይኹን ኣብ ግዜ ደርጊ ብዝተፈላለየ ዓይነት መንገዲ ጭቆና በፂሑና ኢሉ ዘማርር ዝነበረ ዝተፈላለየ ሕብረተሰብ ናይ ኢትዮጵያ፣ ዝተፈላለየ ብሄራት ናይ ኢትዮጵያ ኣብ መሰል ርእሰ ውሳኔ ወይ ኣብ ምሉእ መሰል ናይ ብሄራት ኣሚኖም፣ እንኮላይ ኣብቲ ማእከላይ መንግስቲ እውን ብግቡእ ተሳቲፎም ክኸዱ ኣብ ምግባር ዝተፃወትዎ ኣወንታዊ ተራ ቀሊል ኣይነበረን። ፈፂምካ ሓደ ኩርናዕ ናይ ኢትዮጵያ ነቲ ካልእ ኩርናዕ ናይ ኢትዮጵያ ዘይፈልጥ ዝነበረ ኣብ ግዜ ኢህኣደግ ነንሕዱ ክፋለጥ፣ ማዕረ መሰል ከም ዘለዎ፣ እንተወሓደ ከሕምሞ ከሎ ከዓ ተሕምመኒ ኣለኻ ኢሉ ክዛረብ ዕድል ዝረኸበ ኩነታት እዩ ነይሩ። እታ ዘፍሸለቶም ኮይኑ ዝስማዓኒ ንዓይ ብሓደ ሸነኽ እቲ ዘሎ ፍልልይ ናይ ብሄራት ኣድሚት ጌርካ ፈሊጥካ፣ ስለዚ ከዓ ፍልልይና ብዝግባእ ፈሊጥና ፍልልያትና ኣኽቢርና ክንከይድ ኣለና ዝብል ጉዳይ ብጣዕሚ ዓቢ ጉዳይ ኮይኑ፣ ግን ካብቲ ሓደ ክገብረካ ዝኽእል ነገር እቲ ዝፈላልየካ ነገር ጎሊሑ ክወፅእ እንተ ደኣ ጌርካዮ፣ ከምዚ እሶም ዝገበርዎ ማለት እዩ። ብፍላይ ከዓ ኣብቲ ፖለቲካዊ ስልጣን ክመፅእ እንከሎ ዝለዓለ ግናዕ ንሓደ ሸነኽ ናይቲ ሕብረተሰብ ጥራሕ ክቋደሶ ብምግባር ዝተገብረ ጌጋ ኮይኑ ይስምዓኒ። በብቑሩብ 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 እናተኣኻኸበ ትግራይ ወይ መራሕቲ ናይ ትግራይ ዝለዓለ ክፋል ናይቲ ማሕበራዊ፣ I mean፣ ብፍላይ ከዓ ቁጠባውን ፖለቲካውን ረብሓታት ይረኽቡ ኣለዉ ዝብል ቅሬታታት በብእዋኑ እናዓበየ ምስ ከደ፣ እነሀለ እዚ ዝረኣናዮ ንትግራይ ገጾም ጥቕልል ኢሎም ክኸዱ ከለዉ፣ ዋላ ሓደ ደጋፊ ካብተን ካልኦት ብሄራት ከይረኸቡ እዮም ከይዶም። ስለዚ ብታሕቲ ታሕትስ ብዙሕ ቅሬታታት እናተፈጥረ ዝኸደሉ እዋን ነይሩ ማለት እዩ። ብዝተረፈ እቲ መሰል ብሄራት ናይ ምእማን ጉዳይ ኣይኮነን እቲ ሕማቕ። እቲ ሕማቕ ንሱ ኣሚንካ ግን ከኣ ኣብ ፖለቲካዊን ቁጠባውን ረብሓታት ምስ መጻኻ ንኻልኦት ቅሬታታት ክፈጥር ብዝኽእል መንገዲ እቲ ዝለዓለ ተረባሒ ኾንካ ክትቅጽል ኣብ ምግባር ዝተረኣየ ተርእዮ እዩ ነቲ ስርዓቶም ዘፍሸለ ኮይኑ ይስምዓኒ። ሶሪ፣ እታ ሕቶይ ኣይተረድኣን መስለኒ። ኣነ ሕጂ ድሓቶ ዘለኹ ንኣቶ ዮሃንስ፣ ከም ሓደ ናይ ፖለቲካ መራሒ ስኻሲ እንታይ ጽቡቕ ስለ ዘለዎ እዩ እዚ ጉዳይ እዚ እየ ድብለካ ዘለኹ እምበር፣ እቲ ናይ ትግራይ እኮ ኩላህና ፈለው ጌርና ኢና። የቐንየለይ። እታ ኤትኒክ ፌደራሊዝም እንድዩ ክኣትዋ ክትነውሓና እንድያ እሞ ዶክተር ታዲያስ ሓወይ። ክንሓልፋ እያ እዚኣ። ኣነ ዝተንከፍኮ መስለኒ እሱ፣ መዓሾ። እሱ ሲ ብዙሕ ክፋል ናይ ኢትዮጵያ ማሕበረሰብ ብደረጃ ማሕበረሰብ ንግለጾ፣ ብቀበሌ ንግለጾ፣ ብደረጃ ብሄር፣ ኣነ ብብሄር እየ ዝገልጾ። ዝተረስዐ ፈጺሙ ደይዝከር ዝነበረ ክፋላት ሕብረተሰብና፣ ብሄራት ናይ ኢትዮጵያ፣ እዚ ማዕርነቱ ረኺቡ ብብሄሩ ደረጃ ክኾርዕ፣ ቋንቋኡ ከማዕብል፣ ይውሓድ ይብዛሕ ኣብቲ መንግስቲ እውን ክሳተፍ ዝገበረ ኣወንታዊ ተራ ነይርዎ። ዘይከሓድ እዩ እዚ፣ ፈጺሙ ዘይከሓድ። ስለዚ እቲ ኣወንታ ዝበልኮ ነዚኢታት እዩ። ካልእ ብዙሕ ክዝርዝር ምኸኣልኩ፣ ግን ከኣ ኣብ መጨረሽኡ እንታይ ኮይኑ ኣብ ዝብል ጉዳይ ኣብ ፖለቲካውን ቁጠባውን ረብሓታት ክትመጽእ እንከለኻ ንኹሉ ብማዕረ ዶ ይቋደሶ ነይሩ እዩ ንዝብል ሕቶ ግን ክንድቲ ብጽሑፍ ዝግለጽን ኣብ ተግባር ዝረአን ናይ ልዕሎን ትሕቶን ናይ ሰማይን ምድርን ዓይነት ፍልልይ ስለ ዝነበረ ብኡ ዝተቐየመ እውን ውሑድ ስለ ዘይኮነ ኣብዚ ዝረኣናዮ ኩነታት ክወድቕ ክኢሉ። Thank you. ኣቡ ሓዮት። شكرا معشو، شكرا، شكرا ومرحبا ዮሃንስ። ሎም እንታይ ይብሉ ብዙሕ ጌርና ካብ ዘይንሰምዓካ ወይ ዘይንርእየካ። أنا بالاختصار عاوز أسأل، يعني، الأخ يوهانس قال في كلامه إنه في الائتلاف، اختلافنا معاه كان في مسألة الأرض ومسألة القوميات، أنه الائتلاف بيقول أنه المسألة بتاعت الأرض، ما عمله النظام من قانون هو اللي ساري، وفي مسألة القوميات كمان عنده رأي. يعني، هل أولا، عاوز ذات أنا ما فاهم من هم الفنتي، يعني، لأنه بقى كتير علينا الفنتي هنا والفنتي هناك، والاسم ده جديد هو بالنسبة لي، يعني. أستاذ أبو حيوت، اللي ذكروا اللي هو الفنتي، هذول الجماعة اللي تكونوا من يأكل واللي يقودهم أستاذ سنغال، هذول هم الفنتي، إرثراوي الفنتي، هو اللي مقصود يعني. أوكي، خلاص، أوكي، دي أنا لأنه الفنتي برضو في ثلاثة تنظيمات اللي عندها الفنتي يعني. لا، لا، ما له علاقة بالثلاث تنظيمات. أوكي، جميل. شكرا أمينو، واختصرت الطريق بالنسبة للأخ يوهانس. النقطة الثانية اللي عاوز أسأل فيها الأخ يوهانس هي أنه الأخ يوهانس كان عضو في المجلس الوطني، وعضو قيادي، وكان عنده دوره المشهود يعني. اختلافه مع المجلس كان في مسألة واحدة، واللي هي أنه في الوقت ذاك مسألة تجراي كانت هي القضية الأساسية. الأساسية والرئيسية، والاختلاف حسب فهمي، مع أن أنا ما عضو قيادة وما بعرف دواخل اللي كان يجري، لكن اللي بعرفه أنه المسألة بتاعت التجراي كانت واحدة من القضايا اللي الناس اختلفت عليها، وبعد كده تنظيم الأخ يهنس وخرج من المجلس، وبعد كده التقى مع تنظيم حزب الشعب وتنظيم عفر البحر الأحمر، وكونوا ما نسميه دلوقتي أو ما يسمى دلوقتي الائتلاف أو تنظيم القوى السياسية. ፖለቲካዊ ሓይልታት። أيوة، أوكي، ده كونوا ده. فاللي عاوز أعرفه أنه هل نهاية ما كان في تجراي، واللي هو الويانة تجراي، وفي أوج قوته والناس كانت تؤيده، هل أنه هو ضعف بعد الحرب اللي شنوها عليه أسياس وأبي أحمد وانتهى كقوة ممكن تكون مؤثرة؟ هل ده كان عنده دور في أنه يلتقي تنظيم الأخ يهنس مع التنظيمات الثانية، أم لأنه هم نفسهم كان عندهم نفس التفكير في ما كان يعرف في وقتها بتجراي تعوت؟ يعني هل، يعني عشان كده أنا بس بالاختصار عاوز توضيح للأسباب اللي خلت الأخ يهنس يطلع من المجلس ودلوقتي يدعو المجلس كمان عشان يتوحد معاهم. إيش اللي تغير في المجلس؟ هل المجلس اتغير ولا يهنس هو أو التنظيم اللي هو فيه هو اللي اتغير؟ يعني ምትርጓም ዘድሊ እንተኾይኑ ባዕለይ እንታይ ሽሙ ክፍትን እየ። ፕሊዝ። እወ፣ ኣላ ኣነ ብሓፂሩ እታ ቀዳመይቲ ሕቶይ ብዛዕባ ናይ ልፍንቲ ክብል እንከሎ እዞም ኣብ ናይ መሬትን ኣብ ናይ ብሄራትን ኣይተሰማምዑን ዝብል ዝነበረ ኣየናይ ልፍንቲ ስለ ዘይበረሃለይ እዩ። ግን መሽኩር ኣሚኖ። ኣሚኖ ገሊፁለይ። ስለዚ እዚኣ ተሪፋ እዛ ሕቶ እዚኣ። እታ ካልኣይቲ ሓው ዮሃንስ ኣስመላሽ ናቱ ውድቡን ኣባላት ናይ ሃገራዊ ባይቶ ንዴሞክራሲያዊ ለውጢ ነይሮም። ሓደ ካብቲ ምኽንያታት ናይ ምፍልላዮም ወይ ከዓ ንዕኡ ምግዳፎም፣ መዓና ኣነ ነቲ ውሽጢ ዝኸይድ ኣይፈልጥን፣ ምኽንያቱ ኣባል ናይ መሪሕነት ኣይኮንኩን። ግን ከዓ ሓደ ካብኡ እቲ ናይ ትግራይ እዩ ነይሩ። ኣብቲ ጉዳይ ናይ ትግራይ ኣብቲ እዋን እቲ ብጣዕሚ ውዑይ ስለ ዝነበረ፣ ውድቦም ምስ ናይ ትግራይ ናይ ግድን ንዕኦም እዚ ጉዳይ ናይ ትግራይ መርገፅ ክንወስድ ኣሎና ዝብል ነይሩ ዝብል እዩ እንታይ ሽሙ ዘሎ ንርድኢት። እዚ ከመይ እዩ ኮይኑ? ዳሕረይ ካብኡ ናይ ትግራይ ጉዳይ ደኺሙ፣ በቲ ውግእ ናይ ኢሳያስን ኣብይ ኣሕመድን ኣብቲ ንሪኦ ዘሎና ኩነታት ናይ ፕሪቶርያ በፂሖም ማለት እዩ። ሕጂ እቲ ኣነ ሕቶ ዘሎኒ፣ ምስ ባይቶ ሓድነት ክንገብር ናይ ፃውዒት ኣሎ፣ ፃዕርታት ኣሎ። ቬሪ ጉድ፣ ፅቡቅ እዩ እዚ። ምክንያቱ ከምቲ ዮሃንስ ዝብሎ ዝነበረ ሓድነት ናይቲ ተቃውሞ ኣብቲ ዘድሊ ዘፈላልየና ብዙሕ እዩ፣ ንግደፍ ገዲፍና ኣብቲ ዘቀራርበና እንተ ከድና ዝሓሸ እዩ ዝብል ዝነበረ፣ ኣነ እውን ኣብኡ ዝሰማማዕ። ግን እቲ ሽዓ ካብ ባይቶ ወፂኦም፣ ነቲ ንሶም ዝደልይዎ ዝነበሩ ናይ ትግራይ ዘይምድጋፍ፣ ሕጂ ዳሕረይ ኣብቲ ምስ ካልኦት ውድባት ድማ ተሰማሚዖም ንባይቶ ፃውዒት ገይሮም ምስ ባይቶ ከዓ ርክባት ይኸውን ኣሎ። ከምቲ ሕጂ ዝገልፀልና ዝነበረ ኣብ ዲፕሎማቲካዊ ሸነኻት ኣብ ካልእ ገለ ብሓንሳብ ዝስራሕ ኣሎ ዝበሃል ዘሎ፣ እቲ ጉዳይ ናይቲ ትግራይ ትዕወት ዝብል ዝነበረ ተገዲፉስ፣ ኣብቲ ናይ ምስቶም ካልኦት ዘስርሕ ዲኹም ተሰማሚዕኩም ወይስ ምስቶም እቶም ካልኦት ምስኦም ተሰማሚዕኩም ዘለኹም ድማ ኣብቲ ናይ ትግራይ ትዕወት ዝብል ስለ ርእይቶ ዝነበሮም ወይ መርገፅ ስለ ዝነበሮም እዩ ክብል እየ። ኣይተሓዘለይ ኣንዊሐ። وشكرا يعني. Thank you, thank you. ጆን ናባኻ እያ። ያ፣ ሓደ ቅኑዕ ድዩ ኣይቅኑዕን ብዘይገድስ፣ እቲ ትግራይ ትዕወት ትብል ከም ጭርሖ ንሕና ተጠቒምናሉ ይንረድን ኢና። ግን ከዓ እቲ ኣብ ግዜ ኲናት ናይ ትግራይ ዝወሰድናዮ መርገፅ ዘኹርዓና እምበር ዘሕፍረና ኣይኮነን ዝብል እምነት እዩ ዘለኒ። እቲ ሽዑ ዝወሰድናዮ መርገፅ ናይ ነብሰ ምክልኻል መርገፅ እዩ ነይሩ። ንሕና ምስ ትግራይ ኮይንና ንኤርትራ ክንወቅዕ፣ ከምቲ ገለገለ ዋላ ኣብዚ መድረኽ እዚ መፂኦም እውን ገለ ኣካላት ዝብልዎ ዝነበሩ ኣብ ታንክታት ናይ ወያነ ተፃዒንካ ኣስመራ ምእታው ወዘተ ስቕ ኢልካ ከላም ፋርቕ ዝነበረ ነገራት ናይ ከምኡ ሕልሚ ይብልና ዋላ ናይ ከምኡ ዕላማ ይብልና። ናይ ሽዑ ናይ ምክልኻል መርገፂ ነይሩ። ካልእ ምርጫ እውን ኣይነበረን። ወይ ብረትካ ኣውሪድካ ናብ መደበር ስደተኛታት ምእታው እያ ነይራ፣ ወይ ከዓ ኣብ ጎኒ እቲ ነብሱ ዝከላኸል ዝነበረ ኣካል ናይ TDF ምስኡ ምስራሕ እያ ነይራ። ንሕና ብረት ከነውርድ ኣይደለናን። ነብስና ክንከላኸል ከዓ ንማእከል ኢትዮጵያ እንተኸድካ ኣብይ ኣሕመድ፣ ኣብይ ኣሕመድ ከዓ ሓኒቑ ናብ ኢሳያስ ዘረክበካ፣ ናብ ኢሳያስ እንተኸድካ ከዓ ምሕረት ዘይገብረልካ ስለ ዝኾነ ካብ ምስ TDF ኮንካ ነብስኻ ምክልኻል ካልእ ቅኑዕ መማረፂ ኣይነበረን። ስለዚ እቲ ሽዑ ዝወሰድናዮ መርገፅ፣ God forbid ድብል እዞም እንግሊዛውያን፣ ኣየውርድ እምበር ካልኣይ ከምኡ ዝኣመሰለ ኩነታት እንተ ደኣ ኣጋጢሙ ተመሳሳሊ መርገፂ ኢና ክንወስድ። ግን ተስፋ ገብር ኣብቲ ዞባና ሰላም ወሪዱ ኣብ ከምኡ ዝኣመሰለ ሕማቕ ኩነታት ካልኣይ ግዜ ከይንኣቱ። ኣብ ባይቶ ነርና ካብ ባይቶ ምውፃእና ናትና ምርጫ ኣይነበረን። ቅድሚ ካብ ባይቶ ምውፃእና እዚ ፖለቲካዊ ሓይልታት ተመስሪቱ። ቅድሚ ካብ ባይቶ ምውፃእና እዚ ኤሳግ ዝበሃል ምጥርናፍ ተመስሪቱ። ሕጂ ኣብ ውሽጢ ባይቶ ኣብ ክልተ ጥርናፈታት ምህላውና ኣጀንዳ ክኸውን ጀሚሩ። ንሕና ከዓ እዚ ሓድሽ ነገር ኣይኮነን። ባይቶ ምስ ተፈጥረ እውን ኣብ ውሽጢ ባይቶ ኪዳን ዝበሃል ኣካል ነይሩ እዩ። ስለዚ ሓድሽ ነገር ኣይኮነን። ኣብ ውሽጢ ሓደ ጥርናፈ ካልእ ጥርናፈ ምህላው እቲ ዕላማታት ተጓናፂ ክሳዕ ዘይኮነ ከፀግመና ዝኽእል ኣይኮነን እናበልና ሓያለይ ተፀሚምና ማለት እዩ። ብድሕሪኡ ከምዚ ክበሃል ፀንሐ እንኮላይ እዚ ናይ ጉዳይ ናይ ትግራይ ምስ ተላዓለ ከዓ ዝያዳ እቲ ዘይምርድዳኣት እናሰፍሐ ክመፅእ ምስ ጀመረ ንሕና ዕንቅፋት ክንከውን ኣይመረፅናን። ዕንቅፋት ክንከውን ኣይመረፅናን፣ ይግፋሕኩም ኢልና ገዲፍናዮ ማለት እዩ። ስለዚ ኣብቲ ካልእ ንመርገፅና ከተኣናግድ ዝኽእል ጥርናፈ ቀፂልና። ሕጂ እቲ ናይ ሽዑ ፍልልያት፣ ፍልልያት እውን ክኸውን ኣንበይ ምተገበአን ነይሩ ዝብል ናይ ቀደም መርገፅና እዩ ዋላ ናይ ሕጂ መርገፅና እዩ። ሕደግ ንሱስ ካልእ ካብኡ ዝዓቢ መርገፃት እውን ካብቲ ሒዝናዮ ዘለና ንሓድነት ከገልግል ይኽእል እዩ ኢልና ሒዝናዮ ዘለና ብዙሕ ነጥብታት ዘይዓቕምና ተሰኪምና ኢና ንኸይድ ዘለና ንሓድነት። ስለዚ ካብኡ ኣጉዲልና ብዝወሓደ ነጥቢ ሓድነት ጌርና ክንከይድ ንኽእል ኢና እናበልና ኢና ንማጎድ ዘለና። ስለዚ ምስ ባይቶ ምስ ኤልደለ ሓቢርካ ናይ ምስራሕ ጉዳይ ሕጂ እውን ዝፀልመተ ኣይኮነን። መን እዩ መርገፅ ቀይሩ ናብ ዘብል ሕቶ ንኸደሉ ኣይኮነን። ካብቲ ሒዝናዮ ዝፀናሕና መርገፅ ውርድ ኢልና ኣብ ከተኣኻኽበና ዝኽእል ውሑዳት ነጥቢ ጥራሕ ክንሰርሕ ንኽእል ኢና ዝብል ርእይቶ እዩ ዘለና። ኣብኣ ከለኻ ንኸትንፅረለይሲ እንድሕር ምስ TDF ሓይልኹም ኣስሚርኩም ትዋግኡ ነይርኩም፣ እንተትዕወቱ ነይርኩም እኮኒ እቲ ሓይሊ ናይ ወያኔ፣ እቲ ታንክታት ናይ ወያኔ ክስዕር እምበር ብዓቕምኹም ኣይኮነን ናይ ኢሳያስን ናይ ኣብን ውዲት ክሰዓር። እሞ ኢንዳይሬክት ወይ እተን ታንክታት ናይ ወያኔን ዋላ ሰራዊት ናይ ወያኔን ተጠቒምካ ዓዲ ምእታው እንታይ ፍልልይ ኣለዎ ድዩ? ምስኦም ሰሚርኩም ካብ ተዋጋእኹም? እቲ ዕላማ ዕላማ እዩ ኩዴታ። መበገሲ እቲ ሓዘኒ። ኦኬ። እቲ ደገድሰና እቲ ዕላማ እዩ። እቲ ዕላማ ናይ ነብሰ ምክልኻል ዕላማ ወይ ፕሮጀክት እዩ ነይሩ እምበር፣ TDF ብናቱ ተበግሶ ንኤርትራ ክወርር ዝሓሰበሉ ግዜ የለን። እዚኣ ሓዘኒ። ኣብይ ኣሕመድን ኢሳያስን በቲ ናቶም ተበግሶ ንትግራይ ከጥፍኡ ምስ ተበገሱ ናይ ነብሲ ምክልኻል ፕሮጀክት እዩ ነይሩ። ሓንቲ እዚኣ። ድሕሪኡ እዚ ፕሮጀክት እዚ ብዓወት ናይ TDF ወሲዱ ተዛዚሙ። TDF ካልእ ካብ ናይ ምክልኻል ሕቶ ወይ መድረኽ ወፂኡ ኣብ ናይ ምጥቃዕ ኩነታት ተሰጋጊሩ ንኤርትራ ከጥቅዕ እንተዝኸውን ናትና መርገፅ እንታይ ምኾነ ንምርኣናዮ። ምኽንያቱ ናትና መርገፅ ሓንቲ ታንኪ ዶብ ናይ ኤርትራ ሰጊራ ንኤርትራ ክትወቅዕ እንተ ደኣ ኮይና ኣብ ቅድሚኣ ጸኒሕና ንዋጋእ እምበር ኣብ ልዕሊኣ ተጻዒንና ንውሽጢ ንኣቱ ኣይኮነን። Thank you. ከማለዲን። መርሓባ ወዲ ሰሎሞን። ሰላም ንኹሉ፣ ሰላም ገዛና። ሰላም ዮሃንስ ኣስመላሽ፣ ከመይ ኣለኻ? መርሓባ ከማል። ኣራይ፣ ጽቡቕ ጽቡቕ መግለጺታት እዩ ዳርጋ ዘሎ። ካብ ኩሉ እቲ ነብስና ክሪቲሳይዝ ክንገብር ኣለና እሞ ነብስና ወቒስናስ ወላ ናይ ዝሓለፈ ድዩ ወላ ናይ ድመጽእ ከነስተኻኽል ክንክእል ኣለና ኢልካ ተሕልፋ ዘለኻ መልእኽቲ ቅብልቲ እያ። ምኽንያቱ ዳርጋ ካብ ጌጋ ነጻ ነይረ ዝብል ተቃዋማይ ወይ ተቓላሳይ ኣብ ኤርትራ ዘሎ ኣይመስለንን። ጥራይ እቲ ዘይምቕባሉ እዩ እቲ ሽግር። ግን ክንቅበሎ ኣለና እሞ ክንእርሞ ኣለና ምባልካ ብጣዕሚ ቅብልቲ ነገር ረኺበያ ኣለኹ። ብዛዕባ ናይ ኢትዮጵያ ክንዛረብ እንድሕር ኮይና ግን ወላ በቲ እንተበልካ ወላ በቲ ሓደ እንተበልካ ከም ህዝቢ እንተሪኢኻ ህዝቢ ኢትዮጵያ ከም ውድባት እንድሕር ሪኢኻ ወይ ከም ክልል ወያነን ክልል ትግራይን ብልጽግና ፓርቲ፣ ፋኖ፣ ነዚኦም ኩሎም እንድሕር ሪኢኻ እሞ እቶም ኣክቲቪስትስ ናይ ኢትዮጵያ ኣብ ወያነ ሕጂ በዓል ገብሩ ኣስራት ኤርትራ ናጽነታ ኣይኣምኑላን እዮም። ጻድቃን ድማ የጊዜ ጉዳይ ነው እንጂ አሰብ ወደ ኢትዮጵያ ትመለሳለች እንዳበለ ዝዛረብ ዝነበረ ቺፍ ኦፍ ስታፍ ከሎ እዚ ግላውዲዮስ ትብሎ ቀይሕ ባሕሪ እንተ ብሰላም እንተ ብኩናት ክመጽእ ኣለዎ በሃላይ እዩ። ኣብይ ኣሕመድ ወላ ፓርላማኡ ከይተረፈ ንሕና ሚእትን ክንደይን ሚልዮን ኢና ወይ ብሰላም ወይ ብኩናት ዓሰብ ክትተሓዝ ኣለዋ ዝብል እዩ። ፋኖ እንተኾነ እውን ካብዚ ፍልይ ዝበለ ኣረኣእያታት ይህብሉን እሞ ብጠቕላላ እዚ ናይ ኢትዮጵያ ህዝብን ሓይልን ኣክቲቪስትን ፖለቲካውያን ውድባት ኩለን ኣብ ርእሲ ኤርትራ ናይ ምውራር ድልየተን ርኡይ ኣሎ እሞ ብዛዕባ እዚ እንታይ ክትብለና ትኽእል ወይ ከመይ ትድምድሞ? ኣነ ኣብ ቦታ ኢሳያስ ነይረ እንተዝኸውን ነታ ኣብይ ኣሕመድ ዝፃወተላ ካርታ ከም ትሓርር ምገበርኳ። ከመይ ጌርካ እንተልኩም ንሕና ኣብ ሙሉእ ዓለም ተሰማዕነት ምእንቲ ክንረክብ እታ ሕጂ ንሱ ዝፃወተላ ዘሎ ካርታ ክትሓርር ተኽእለሉ መንገዲ ንሕና ምስ ህዝብን መንግስትን ኢትዮጵያ ተሰማሚዕና ናይ ባሕሪ ኣፍ ደገ ክጥቀሙሉ ፈቓደኛታት ኢና ኢሉ ኢሳያስ ዓው ኢሉ እንተዝዛረብ ሕጂ ንኣብይ ኣሕመድ ክድግፍ ዝኽእል ካልእ ሰብ ካልእ ኣካል ኣይምተረኽበን ነይሩ። ልኡላውነትና ኣሕሊፍና ኣይንህብን፣ ግን ከኣ 120 ሚልዮን ህዝቢ ናይ ኢትዮጵያ ክጠሚ ኣይንደልዮን ኢና። እዚ ባሕሪ ንኹላትና ይኣኽለና እዩ ኢሉ እዛ ካርታ እዚኣ ሰማይ እንተዝሰቕላ ኢሳያስ ደጋፊ እምበይ ምረኸበን ነይሩ። ዋላ ኣብ ውሽጢ ሃገር ይኹን ዋላ ኣብ ደገ እንተወሓደ እንተወሓደ ኣብ ዲፕሎማስያዊ ዓለም ልዕሊ ናይ ኣብይ ኣሕመድ ናይ ወትሩ ብሰንኪ ኣፍ ደገ ባሕሪ ዘይምርካብና ህዝብና ጠምሎ ኢሉ ንህዝቡ ዘለዓዕለሉ ዘሎ ኩነታት መዛረቢ ካርታ ምስኣነ ነይሩ። ስለዚ እቲ ከምቲ ዝበሃል ጸንሐ ኣብቲ ዘረባይ እውን ተናኺፈየ ነይረ። ኣብይ ኣሕመድ ንህዝቢ ኣብ ጎኑ ክገብር እንተ ደኣ ደልዩ ጉዳይ ቀይሕ ባሕሪ፣ ጉዳይ ዓሰብ ምልዓሉ ኣይተርፎን እዩ። ካልእ በብእዋኑ እቲ ንህዝቢ ዘለዓዕለሉ ዝነበረ ካርታታት እናሓረረ ከይዱ እዩ። የቀንጅቦች ድብል ዶ፣ ገለገለ ድብል ዶ በብእዋኑ ዝቀያይሮ ዝነበረ ሎሚ እንዳሓረረ ከይዱ እዩ። እታ ገና ዘይሓረረት እታ ናይ ቀይ ባሕሪ ወይ ናይ ዓሰብ ወይ ናይ ኣፍ ደገ ባሕሪ ምርካብ እያ። ነዚኣ ክንምንጥሎ ብቐሊሉ ክንምንጥሎ ንኽእል ኢና። ንሕና ህዝቢ ኢትዮጵያ ብጥሜት ወይ ብኣፍ ደገ ባሕሪ ምስኣን ክሳቐ ስለ ዘይንደሊ ንኹላትና የርብሓና እዩ፣ ንጠቐመሉ ኩላትና ኢልና ብዝለዓለ ደረጃ ንሕና ክንጉስጉሰሉ እዩ ዝግባእ። ኢሳያስ ነዚኣ እዩ ክገብር ዝግባእ። ግን ከኣ ኲናትን ወረ ኲናትን መናበሪኡ ስለ ዝኾነ፣ ነቲ መንእሰይ ከኣ ኩሉ ሻዕ ኣብ ሳዋ ክጠጠው ከንብሮ ስለ ዝደሊ፣ ገለ ከፈራርሖ ዝደልየሉ ካርታ ክትሓሮ ኣይደልን እያ ኢሳያስ። እምበር ኣነ ከም ዝግምት ኢሳያስ እዚኣ እውን ጠፊኣቶ ኣይኮነት። ስለዚ ከምቲ ዝበልካዮ ኩሎም ድልየቶም እቲ ሕልምታት ናይ ኣፍ ደገ ባሕሪ እኳ እንተኾነ ቀልጢፍና ክንምንጥለሉ ንኽእል ኩነታት እውን ኣብ ኢድና ዘሎ ኮይኑ ይስማዓኒ። ከመይ? እታ ናይ ኢሳያስ ክጥቀመላ ዘለዋ ካርታስ እዚ ደንበ ተቃውሞ በዚ ኣተሃላልውኡስ ክጥቀመልና ክእል እዩ? ኖ፣ ሕጂ ናይ ደንበ ተቃውሞ ኣብ ግምት ኣእትዩ ክሰርሕ ይኽእል ኢልካ ትጽበዮ ኣይኮነን ናይ ኢሳያስ። ኣነ እንታይ ድብል ዘለኹ፣ ኢሳያስ ሲ ኣብይ ኣሕመድ ነቲ ንህዝቢ መተኣኻኽቢ ኣብ ውሽጢ ሃገሩ፣ ኣብ ደገ ከዓ ንዲፕሎማስያዊ መኽሰብ ዝጥቀመሉ ዘሎ ናይ ባሕሪ ኣፍ ደገ ከም ደይትሰርሕ ክገብራ ክእል እዩ እዛ ካርታ እዚኣ እየ ድብል ዘለኹ። ዓው ኢሉ ተዛሪቡ ኢሳያስ፣ ንሕና ህዝቢ ኢትዮጵያ ባሕሪ፣ ቀይሕ ባሕሪ፣ ዓሰብን ባጽዕን ንኹላትና ዝኣክል እዩ፣ ከይተባኣስና ብሓባር ንገልገለሉ ኢሉ ንቕድሚት ኣምጺኡ እንተዝዛረበላ፣ በዚኣ ክዋሳእ እንተዝጅምር፣ ኣብይ ኣሕመድ ካልእ መዋሳወሲ ኣምበይ ምረኸበን እየ ድብል ዘለኹ። ምኽንያቱ ባሕሪ ኣፍ ደገ እንድሕሪ ደልዮም፣ ኣብ ትሕቲ ልኡላውነትና እሶም ዝደልዩ ዘለዉ ኣፍ ደገ እዮም። ልኡላውነት ከይተንከፍና ብሓባር ክንጥቀመሉ ንኽእል ኢና ትብል ካርታ ንቕድሚት እንተዘምጽእ፣ ካልእ መዋሳወሲ ኣምበይ ምረኸበን ነይሩ። እዚ ሕጂ ዝገብሮ ዘሎ ብዙሕ ዕድላት ኣይምረኸበን ነይሩ ኣብይ ኣሕመድ እየ ድብል ዘለኹ። ኖ፣ ተረዲኤካ እንደ ንዓ፣ ሶሪ ባሻይ፣ ክውንን እዩ ግን ዝደሊ ዘሎ እሱ። ክጥቀም ጥራሕ ኣይኮነን ዝደሊ ዘሎ። ናይ ባሕሪ ኣፍ ደገ ክውንን እየ ዝብል ዘሎ። ናህና ጸጋን ናቶም ጸጋን እንዳማረቃሕና ብሰላም ክንነብር ኣይመስለንን። ኤኒወይ፣ ከይሕዘካ ሕጂ ናብ ባሻይ ክኸይድ እየ። ድሓር ኣብ ግምት ኣእትዋ ኢኻ ንዓ። ሶሪ ባሻይ። ምናልባት ቅድሚ ምስጋርካ መዓሾ፣ ምሕጋዝ ይከኣል ድዩ እቲ መልሲ? ምናልባት ምስ ዮሃንስ ኣብቲ ዝበሃል ዘሎስ ርእይቶ ካብ ሕጂ፣ ኖት ናው። ድሕሪ ባሻይ ዘሎ ግዜ፣ ንክልቲኤን ኣክበን፣ ክትምልስ ኢኻ። ሶ፣ ክፍለ ዮሃንስ ሓቀይ? እወ። ድሕሪ ባሻይ፣ ኢንጀክት ክንገብረካ ኢና። እሺ፣ ጽቡቕ። ገዛ የቐንየልና ኣሕዋር፣ ከምኡ ድማ ዮሃንስ ከኣኒ እንቋዕ ደሓን መጻእካ፣ ከመይ ኣለኻ? ብጣዕሚ ነመስግን በቲ ዘቕረብካዮ ሓሳባትካ ክትገልጽ ምምጻእካ፣ የመስግን ማለት እዩ። ሕቶይ፣ እንታይ እዩ? ካብቲ ርእስትኻ ዝብገስ እዩ። ዞባና ኣብ ዕግርግር፣ ደንበ ተቃውሞና ኸኣ ኣብ ዘገምታ ይርከብ ኣሎ ንዝብል ሕቶ ዳርጋ ድሕር ኢሉ ኮይኑ እምበር መብዛሕትኦም ሓቲቶምኻ ማለት እዩ። ካብ ዑቕባይ ጀሚርካ ሰይድ፣ ዶክተር ዳንኤል፣ ኣቡ ሓዮት፣ ሕጂ ኸኣ መወዳእታ ከማል ካብቶም ክዝክሮም ዝኽእል ማለት እዩ። ነቲ መሰረታዊ ግርጭት ነዚ ስምረት ከምጽእ ዘይከኣለ ምእንቲ ጎርጒርካ ከተውጽእ ኢሎም እዮም መስለኒ ሓቲቶምኻ። ኣነ እውን ሓደ ካብኦም እየ። እንታይ መሲሉ ስለ ዝተራእየኒ እዩ፣ ፎርማሊ ብሓፈሽኡ ነቲ ግርጭታት ነቲ ዘይምስምማዓት ገሊፅካዮ፣ ግን ኣብቲ ዳያሌክቲክስ ናቱ ኣቲኻ ግን ብክህልወካ ዝኽእል መርገፅ ናትካን ናይ ውድብካን ናይ ካልኦት ውድባትን ዘሎ ፍልልያትን ሽግራትን ዝቐረበ ኮይኑ ኣይስምዓንን። ኣበሃህላኻ ሽግር ናይ ውድባት ዳርጋ ሃሳስ እዩ። ከሰማምዕ ዝኽእል ነገር ሰለስተ ኣርባዕተ ነጥብታት ብዝተቐመጠ መንገዲ እንድሕር ከይዶምሲ ክገብርዎ ምኽኣሉ ነይሮም፣ ብሓባር ክሰርሑ ምኽኣሉ ነይሮም ዝብል መርገፅ ኣለካ። ግን ከዓ ክኸውን ኣይከኣለን። ምኽንያቱ ካብኡ ንላዕሊ እዩ እቲ ሽግር ማለት እዩ። ሽግር ሕጂ ክበርህ ኣለዎ ብደንቢ። ምኽንያቱ ብድልየት ኩላትና ሰሚርና ኢና ብሓባር ክንቃለስ ከም ዘለና ሲ ከምኡ ኢሉ ዘይዛረብ ኣካል ኣብ ደንበ ተቃውሞ የለን። ሓደ እዩ ክበርህ ዘለዎ ነገር ኣዕሚቕካ ምርምር ዘድልዮ ማለት እዩ። ካልእ ከም ኣበሃህላኻ እቲ ኤትኒክ ከምዚ ዶክተር ዳንኤል ዝገለፆ ኤትኒክ ፌደራሊዝም ተቐቢልካዮ ፅቡቅ ትኸይድ ነይራ ብግዜ EPRDF ኢትዮጵያ ከዓ ኢልካ ኣስሚርካሉ ማለት እዩ። ሕጂ ንዑ እውን እንድሕር ክንመራመረሉ ኮይንና 27 ዓመት ብEPRDF ክትከይድ ከላ ብካልእ ኣዘራርባ እቲ ዝሓየለ ኣካል ወያኔ እዩ ነይሩ ማለት እዩ። በዓል መለስ እዮም ነይሮም ማለት እዩ። 27 ዓመት ከም ትራንዚሽን ዋላ ክትወስዶ ተኽኢልካስ ብጣዕሚ ብጣዕሚ ብዙሕ እዩ። ስለዚ ኤትኒክ ፌደራሊዝም ድሕሪ 27 ዓመት ሲ ሃደሽደሽ ኢሉ ክፈርስ ዝኸኣለ ነዛ ሕጂ ዘላ ወድዓዊ ኩነታት ናይ ኢትዮጵያ ክፈጥር ዝኸኣለ ምኽንያት ሲ ንምንታይ እዩ? ንምንታይ እዩ ቀዋሚ ዴሞክራሲያዊ ስርዓት ኮፍ ኢሉ ሰሪቱ ብድሕሪ ምቕያር ናይ ስልጣናት ክቕፅል ዘይከኣለሉ ምኽንያት? እዚ እቲ ኦብጀክቲቭ ሲትዌሽን ናይ ኢትዮጵያ እንድሕር ርኢናዮ ጥራይ ብሓፈሽኡ ጥራይ ዘይኮነስ ዋላ ንትግራይ ንባዕሎም እውን ኣብ ፋሕ ብትን እዚ ክበሃል ዘይከኣል ብሓጨንግራሕ ዘእተዎ ምኽንያት እዩ። ስለዚ እቲ ኤትኒክ ፌደራሊዝም ንስኻ ብሓደ መንገዲ ተቐቢልካዮ፣ ኣብ ኣበሃህላኻ ድማ እንታይ ኢልካ ኣብ ዘበናዊ ኣተሓሳስባ ክንመፅእ ኣይከኣልናን፣ ዘበናውያን ክንከውን ኣለና እዚ ኩላትና ንብሎ እዩ ማለት እዩ። ስለዚ ኣብዚ ግርጭት ዘሎ ኮይኑ ይስምዓኒ። ዘበናዊ ኣተሓሳስባ ሃገርነት ክንመፅእ እንተኮይንና ማልቲ ኤትኒክ ፌደራሊዝም እዩ ዘሎ እምበሪ ዩኒ ኤትኒክ ኣይኮነን ዘሎ። ኣብዚ ርእይቶኻ እንታይ ክኸውን እዩ? ከመይ ጌርና ኢና ዘበናዊ ንኸውን ማለት እዩ? እዚ ክትሕዞ ዘለካ ጉዳይ ወይ ኣፀቢቕካ ክትገልፆ ዘድሊ እዩ ነዚ ገዛ እዚ ምእንቲ ክጠቅም በሃላ እየ። ስለዚ ካልእ ድማ እቲ ንሕና ምስ ኢትዮጵያ ንገብሮ ዝምድናታት ብጉጅለ ኹን ብውድባት ኹን ብገለ ኹን ንገብሮ ዝምድናታት ኢትዮጵያ ሸውሃት ናይ ኢትዮጵያ ኣብ ልዕሊ ኤርትራ ከምዚ ክገልፁልካ ዝፀንሑ ኩሉ ግዜ ኤርትራ ሃገር ዘይምዃና ኣርቲፊሻል ከም ምዃና እዩ። ታሪክ ከም ዝነግረና ግን ዝኾነ ይኹን ሃገር ኣርቲፊሻል እዩ። ምክንያቱ ወዲ ሰብ ዝሰርሖ እዩ ማለት እዩ። ዝኾነ ይኹን ሃገር ሲ ዋላ ዩኒ ኤትኒክ ኮይና ትበገስ ዋላ ማልቲ ኤትኒክ ትምፃእ ኣብ ታሪክ ወዲ ሰብ ዝሰርሐን ስለ ዝኾና እዚ ኣብዚ ኣረኣእያኻ እንታይ ኢትዮጵያ ንዓና ሲ ኩሉ ግዜ ከምዚ ክትገብረና ከላ እንታይ እዩ ዘዋፅኣና ንዓና? ምስኦም ኮንካ ዝኾነ ይኹን ምስራሕ ድዩ ከዋፅኣና ዝኽእል? ብጥራይ ኸ ንሳቶም ምሳና ክሰርሑ ይኽእሉ ድዮም? ነዚ ኣስፊሕካ እንድሕር ገሊፅካዮ ምናልባት ሕጂ ክሰፍሕ ስለ ዝኽእል ከም ሆምወርክ ግን ኣብ ምርምር እንተኣትዩ እዩ። ምክንያቱ እንተ ደኣ ከም ኣበሃህላኻ ናተይ ሓሳብ ተቐበሉ ጥራይ ዝብል ኣተሓሳስባ ሽግር ይፈጥር እዩ ካብ በልካ ኣብ ኣበሃህላኻ ዳርጋ ዘይተጋገኹም ኢኹም ትመስሉ እስኻን ውድብካን ከምዚ ሎሚ ክትገልፆ ዝወዓልካ። ከመይ ገይሩ ደኣ እዩ እሞ ብከምዚ መንገዲ ሓድነት ክመፅእ ዝኽእል? ተረዲእካ ንክትከውን ተስፋ ገብር። የቐንየለይ። Thank you ባሻይ። ጆን። ኦኬ። እወ ኣብተን ሕቶታት ሕውስውስ ዝበላ እየን ገሊአን፣ ገሊአን ነንሕደን ዝጋራጨዋ ኮይኑ ይስምዓኒ ኣሎ። ግን ደሓን ኣብቲ መልሰይ ክኣቱ እሞ ኣብቲ መግለፂየይ እንታይ ኢለ እቲ ኣብ ውድብና ዘሎ ፖለቲካዊ ፕሮግራም ናይ ግድን እኳ እንተዘይቀየርናዮ፣ ምስ ካልኦት ክንመሓዞን ከለና ነቲ ንዓና ጥራሕ ትመስሉ ዝብል ኣተሓሳስባ ክንውግድ ኣለና። ምስ ካልእ ዝምድና ክትገብር ከለኻ ናይ እንካን ሃባን መስርሕ ተቐቢልካስ ኣብ ፍርቂ መንገዲ ትራኸብ እምበር ንሱ ንዓይ ዘይመሰለ ጥራሕ ወይ ኣነ ንዕኡ ዘይመሰልኩ ጥራሕ ኣብ ሓድነት ዘብፅሕ ኣይኮነን እየ ዝብል ዘለኹ። ሕጂ እቲ ካብዚ ተበጊስና ክንገብሮ ዘለና ነገር ኣብቲ መእተዊ እውን እንታይ ኢለ ነይረ፣ ኩሉ እቲ ክፈላልየና ዝኽእል ነገር ኣብቲ ዘለናዮ ውደባታት እኳ ተዛሪብና ሕጂ ሕመቕና ክንፈትሕ ዘይከኣልና ኣብ ከምዚ ወሪድና ክንፈትሖ ኣለና ዝብል መርገጽ ንዓይ ክውንነት ኣይኮነን። ማለት ፍታሕ ከምጻልና ዝኽእል ኣይኮነን። ውሽጥና ንፈትሽ ኢለ ብዙሕ ግዜ ደጋጊመ ክዛረብ ጸናሕኩ በዚ ምኽንያት እዩ። ውሽጥና ንፈትሽ፣ እቲ ንሓድነት ከቀራርበና ዝኽእል ሒዝናዮ ወይ ተሰኪምናዮ ንዕዳጋ ንወርድ ዘለና ነገር ክሳብ ሕጂ ኣየኽሰበናን እሞ ፈቲሽና ካብኡ ቁሩብ ውርድ ክብል ዝኽእል ነገር እቶም ካልኦት ከዓ ክቕበልዎ ዝኽእሉ ነገር ተሰኪምና ንኸይድ። በዚ ክንከይድ እንተኽኢልና ጥራሕ ኢና ዝያዳ ክንቀራረብ ንኽእል ዝብል እምነት እዩ ዘለኒ። ሓደ ኣብቲ ናይ ኤትኒክ ፌደራሊዝም ክልተ ነገራት የቐሚጠ። እቲ መሰል ናይ ብሄራት ምሕላው ቅኑዕ እዩ፣ እሱ ይኮነን ንኢትዮጵያ ኣብ ሓደጋ ኣውዲቕዋ ዝብል እምነት እዩ ዘለኒ። ንኢትዮጵያ ኣብ ሓደጋ ዘውደቓ ኤትኒክ ፌደራሊዝም ካብቲ ክፈጥሮ ዝኽእል ብሃገር ደረጃ ናይ ሓድነት መስርሕ ኣብቲ ብደረጃ ዝተፈላለያ ብሄረት ክህልወን ዝኽእል ፍልልያት ዝያዳ ዘተኮረ መስርሕ እዩ ክኸይድ ጸኒሑ። ክዕረ ምተኻእለ ነይሩ። ኣብ ክሊ ኤትኒክ ፌደራሊዝም እዚኣ ከዓ ምናልባት ንሓው ባሻይ እንተተቐቢሉ ንኽእርሞ ዝደሊ እሱ እኮ እዩ ማልቲ ኤትኒክ ዝነበረ ስርዓት ናይ ኢትዮጵያ ዩኒ ኤትኒክ ኣይነበረን። ብግብሪ ናብኡ ገጹ ኸይድ ስለ ዝነበረ ወይ ኮይኑ ክኸይድ ይኸይድ ኣሎ ዝብል ቅሬታታት ስለ ዝተላዕለ እንተዘይኮይኑ ብስሙ እኮ ማልቲ ኤትኒክ እዩ ነይሩ። ስለዚ እቲ ዓለም ናብኡ ገጻ እያ ትኸይድ ኣላ ዝበሃል ነገር እወ ኢትዮጵያ እውን እኮ ብፕሮግራም ደረጃ ከምኡ እያ ሒዛ ነይራ፣ ማልቲ ኤትኒክ እያ ነይራ ማለት እዩ። ስለዚ እዚ ኮነ እንተ ክንነቕፎ ዝግብኣና ግን ማልቲ ኤትኒክ ተባሂሉ ሓደ ኤትኒክ ጥራሕ ዝያዳ ክርብሓሉ ዝኽእል ኩነታት እናተፈጥረ ስለ ዝኸደ እዚ ዝፈጠሮ ቅሬታታት እዩ ተኣኪቡ ተኣኪቡ ወያኔ ንትግራይ ገጾም ጥቕልል ኢሎም ክኸዱ ከለዉ ካልእ ዝሰዓቦም ኣይረኸቡን። በይኖም እዮም ከይዶም፣ በይኖም እዮም ተሪፎም። እቲ ካልእ ኩሎም ኣንጻሮም ኮይኑ ብልጽግና እዩ ኮይኑ ማለት እዩ። እንታይ ስለ ዝኾነ ናይ ሓንቲ ወርሒ ናይ ክልተ ወርሒ ጉዳይ ጥራሕ ኣይነበረትን። እናተኣከበ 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 ዝመፀ ኣብ ቁጠባ ዝነበረ ልዕሎን ትሕቶን ኣብ ፖለቲካ ዝነበረ ልዕሎን ትሕቶን ተኣኪቡ እዩ ኣብ ከምኡ ደረጃ ኣውዲቕዎ እምበር ኤትኒክ ፌደራሊዝም ጥራሕ ሽግር ስለ ዝፈጠረ ኣይኮነን። እዚ ናተይ ዕግበት እዩ። ካልእ እቲ ዘመናውን ክንከውን ኣለና ገለገለ ዝብል ማለት ኣብ ተንታን ዋላ ሓንቲ ፍልልይ የብለይን። እቲ ናይ ኤርትራ ጉዳይ ሕውስውስ ኣቢሎም ንኤርትራ ሓዊሶም ናይ 3000 ዓመት ታሪክ ኣለና ገለገለ ዝብሎ ነገር ንሕና ከም ኤርትራ ናይ 3000 ዓመት ታሪክ ኣለና ኢልና ኣይንፈልጥን። ዝተፈላለዩ ኣካላት እናገዝኡና ዝመፅኦም ቱርክ ነልዕል፣ ግብፂ ነልዕል፣ ድሕሪኡ ጣልያን ነልዕል። እዚኦም እንዳገዝኡና ዝመፅኦም ድሕሪኡ ከዓ እቲ ኩላትና ንፈልጦ ድሕሪ ካልኣይ ኩናት ዓለም ዝኾነ ከዓ ናይ 10 ዓመት ናይ እንግሊዝ ምሕደራ፣ ብድሕሪኡ ፌደሬሽን ወዘተ ወዘተ። እዚ ኤርትራ እውን ኢትዮጵያ ኣካል ኣምሳል ናይ ኢትዮጵያ እያ ንክንድዚ ሽሕ ዓመተ ምህረት ኢሎም ዝኣምኑ እንድሕር ኮይኖም እንኮላይ እቲ ንሕና ንግዛእ ነርና ኢና ንብሎ ዘለና ክቕበሉ ኣለዎም። ስለዚ ናይ 3000 ዓመት ታሪክ ኣይበልዎን ማለት እዩ፣ ናይ ናፅነት ታሪክ። ስለዚ ብጣልያን ተገዚእና ክብሉ ኣለዎም ማለት እዩ። እንድሕር ኤርትራ ናቶም ነይራ ኮይና፣ ብቱርኪ ብግብፂ ተገዚእና ኢና ክብሉ፣ እዚ እውን ክቕበሉ ኣለዎም ማለት እዩ። ብዝተረፈ ከምዚ ብከውዔካን ብማንካ ክዝሕለካን ብኢድካ ዝዓይነቱ፣ እቲ ኣይተገዛእናን ዝብል ታሪኾም ክገብርዎ፣ እቲ ንሕና ከም ኤርትራውያን ብዝተፈላለየ ሰንሰለታዊ መግዛእትታት ሓሊፍና ኢና ንብሎ ከዓ ዘይናቶም ክገብርዎ እንድሕር ኮይኖም ቅኑዕ ኣይኮነን፣ ቅኑዕ ኣይኮነን። ንሕና ድሕሪ እዚ ኩሉ ሰንሰለታዊ መግዛእትታት ኣብ 91፣ 1991 ንደርጊ ስዒርና ብረፈረንደም ኣብ 93 ሙሉእ ናጽነትና ዝተጓናጸፍና ኣካል ኢና። እዚ ከም ናቶም ታሪኽ ኣይቅበልዎን እዮም። እዚ ናይ በይንና ታሪኽ እዩ። ስለዚ እዚ በብእዋኑ ዝብሎም ዘሎ በዓል እዞም ዝጠቐስካዮም ፕሮፌሰራት፣ ስቕ ኢልካ ራእሲ ኣሉላ ዋላ ክቕበር ከለውን ርእሰይ ንቀይሕ ባሕሪ ገጽኩም ከም ዝርኢ ግበሩኒ ገለገለ ኢልካ ዝዝረብ ዘረባታት ዓዲ ዘጋብር ኣይኮነን። ኤርትራ ብልኡላውነትና ብዝምልከት ኣብ 93 ኣብ ሙሉእ ዓለም ዝተረጋገጸላ፣ ዳሕራይ እውን እቲ ናይ ኣልጀርስ ውዕል ኢትዮጵያ ከይተረፈት ዝፈረመትሉ እዩ። ዶባት ናይ ክልቲአን ሃገራት ብንጹር ክቕመጥ ንሳ እውን ኢትዮጵያ እውን ዝፈረመትሉ እዩ። ስለዚ ስቕ ኢልካ ንህዝቢ ንምልዕዓል ዝጥቀምሉ ዘሎ መራሕቲ ናይ ኢትዮጵያ ኣብ ምንም ዘብፅሕ ነገር ኮይኑ ኣይስማዓንን። ኖ፣ እንታይ ዝብለካ ዘለኹ ዮሃንስ፣ ናብ ካልእ ትኸይድ ኣለኻ ማለት ሲ፣ ታሪኻት ኢኻ ትዝርዝር ዘለኻ፣ ተረኽቦታት ዝርዝር ኣለኻ። ኣነ ይብለካ ኣለኹ፣ እቲ ሳይንቲፊክ ዝኾነ ምዕባለ ናይ ሃገራት እሞ ኣብዚ ዘበን ዝበፂሕናዮ ዘለና ማልታ ኤትኒክ ክብለካ ከለኹ፣ ዋላ ኤሮጳ ንውሰድ ሕጂ፣ ከምቲ ናይ ቀደም ኤሮጳ ኣይኮነን ዘሎ ኤሮጳዊ ሃገርነት። ክላሲካሊ ብሓደ ኤትኒክ ጀሚሩ ከብቅዕ፣ ሕጂ ግን ቁፅሪ ዘይብሉ ኤትኒሲቲ ተሸኪሙ ይኸይድ ኣሎ። ንኣብነት ፈረንሳ እንተኸይድና፣ ኣዕራብ ጥራይ ናይ ኣልጀርያ ሲ ካብ ሚልዮን 2 ሚልዮን ንላዕሊ ክፀንሑና እዮም። ጀርመን እንተኸይድና፣ ዓዲ እንግሊዝ እንተኸይድና፣ ኣብዚ ዘለና ኣሜሪካን ካናዳን ዘለና ድማ ተሰሪሕዎ ዘሎ ሲ ናይ ሙሉእ ዓለም ኤትኒሲቲ ተሸኪሙ ኣሎ ማለት እዩ። ሕጂ እቲ ዘበናዊ ሃገርነት ናብ ዘበናውያን ኣይኮንናን ኢልካ ኣነ ዝሰማምዓሉ ማለት እዩ። ዘበናዊ ኣተሓሳስባ ክህልወና ኣለዎ። ዘበናዊ ሃገርነት ከነንብብ ክንበቅዕ ኣለና ዝበልክዎ፣ ብሓደ ሸነኽ ንስኻ እውን ኣነ እውን ዝኣምነሉ ኮይኑ፣ እንደገና ግን ኣብ ኣበሃህላኻ እቲ 27 ዓመት ገዚኦማ ኣመሓዲሮማ ክበቕዑ ወያኔ ሲ ደሓር ፋሕ ጭንግራሕ ክትኣቱ ዝኸኣለትሉ ምኽንያት ሲ ብትኽክል ክንበብ ኣለዎ፣ መፅናዕቲ ክውሰደሉ ኣለዎ። ምናልባት ሕጂ ክትምልሶ ኣይትኽእልን ትኸውን፣ ግን እቲ ሰበብ እንታይ እዩ? እዚ ክንፈልጦ ኣለና ማለት እዩ። ካልኣይ ነገር፣ ከምቲ ኩሎም ዝበሉኻ፣ ትግራይ ንባዕላ ከማን ቀንዲ ፖለቲካል ሮል ዝተፃወተት ኮይና ኣብቲ ናይ ዝነበረ ለውጢ ንባዕላ ኣታውን ወፃእን ዝኾነ ዝምድናታት ምስ ኣብይ ይኹን ዋላ ምስ ኢሳያስ እናገበረት ክትከይድ ፀኒሓ ማለት እዩ። እዚ ድማ ባዕልኻ እውን ጠቒስካዮ፣ ዋላ ኣብ ሰውራና ግዜ ኢደ ኣታውነት ናቶም ዝነበረ እዩ። ስለዚ ሂስትሪ እዚ ተደሪቡ ተደራሪቡ እንደገና ከዓ ሕጂ ዝምድናን ፍትሕን መርዓን ፍትሕን የጋጥመና ኣሎ። እዚ ኣብ ግምት ብዘእተወ መንገድስ ስለምንታይ ኩላትና ተሓባቢርና ዘይነፅንዖ ነቲ መሰረታዊ ሽግር እንተ ደኣ ናብ ሓድነት ክንመፅእ ኮይንና፣ እንተ ደኣ ዘበናውያን ክንከውን ኮይንና ዝብል እየ ዝሓተካ ዘለኹ እምበር፣ እቲ ሂስቶሪካል ኤቨንትስ ተረኽቦታት ጥራይ ንክትነግረና ከምዚና ድሓር ጥልያን መፅዩ ድሓር ከ እንግሊዝ መፅዩ ገለታት ኣይኮነን። እዚ ኣብ ታሪኽና ኩላትና ነንብቦ ጉዳይ ንሪኦ ዘለና ጉዳይ እዩ እሞ ድሕሪ ዘይጥዕም ኮይኑ ደሓን ኢለካ እየ፣ ዋላ ሓንቲ ሽግር ኣይኮነን። Do you want to comment, ዮሃንስ፣ ኣብኡ ዋላ you were okay? ዋላ ሓንቲ ኮመንት ዘግብር ክስታይ ኣይወሰኸለይን። ሓዋሻይ ብሓባር ደይነፅንዖ ዝብል ፅቡቅ፣ ብሓባር ነፅንዓዮ ወይ ይኽኢልናዮ። ስለዚ ኣብኡ ዘለካ ሓሳብ ከተካፍል ፅቡቅ እዩ። ኣነ ግን ክደግሞ ይደልን እየ እቲ ዝበልክዎ፣ እቲ ናይ ኤትኒክ ፌደራሊዝም፣ ኤትኒክ ፌደራሊዝም ስለ ዝኾነ ዘይኮነስ ኣብ ውሽጢ ኤትኒክ ፌደራሊዝም ዝተኸተልዎ መንገዲ እዩ እቲ ናብ ውድቀት ዘብፅሖም የለ። መቸስ ኣስፊሐ ገሊፀ ክልተ ግዜ። ስለዚ ካልእ ግዜ ክነስፍሖ ንኽእል ኢና፣ ዋላ በብውልቀ ክንዛረበሉ ንኽእል ኢና። ኦኬ፣ ታንክ ዩ። ሃይለ ፍረዝጊ ተመሊስካ ኣለኻ። እንሻላህ ድምፅኻ ተመሓይሹ ኣሎ። ናይ እታ ትጥቀመላ ዘለኻ መሳርሒ እንታይ፣ ዋትኤቨር፣ ሴልፎን ዋላ ኮምፒውተር። ንዮሃንስ እኮ ኢልካ ነርካ። ኦ፣ ታንክ ዩ ክብረኣብ። እስማዕ ዘለኹ። ነ፣ ነ፣ ሓንሳብ ጽንሓኒ ሃይለ። ክፍለ ዮሃንስ። ሃይለ ዕድል ዘይትህብ። ዓንተቦይ ዓንተቦይ ዕድል ሂብናዮ ነርና እንዲና ኣሚና ሓወይ። ክልተ ሕቶ ሓቲቱ እዩ፣ ሳልሳይ ክሓትት ዝመጽእ ዘሎ። ክፍለ ዮሃንስ እንድሕር ይኩን ክትሕግዝ ተደሊኻ ኣብዚ መልስታት ናይ ዮሃንስ ካብ 5 ደቂቕ ዘይበዝሐ ፕሊዝ። ሕራይ፣ የቐንየለይ ሓው መዓሾ። ኣነ ኣብቲ ካብ ባይቶ መውፅእስ እቲ ትግራይ ትስዕር እያ ዝብል መርገፂ ብምውሳድኩም ዝብል፣ ሓደ እሱ ቅኑዕ ኣይኮነን። ንሱ ይኮነን ንሕና ትግራይ ትስዕር ዝብል ጭርሖ ኣይነበረናን። ከምቲ ብጻይ ዮሃንስ ዝበሎ ናይ ነፍሰ ምክልኻል እዩ። ኣነ ባዕለይ ሕጂ እየ ብቐረባ ግዜ ካብ ኢትዮጵያ ወፅየ ናብዚ ኣውሮፓ ኣትየ ዘለኹ። ኣብኡ ናይ ዓይኒ ምስክር ስለ ዝኾንኩ፣ ዝፀናሕናዮ ሓቅታት ንምውሳኽ ንምብራህ ዝኣክል እዩ። ከምቲ ኩሉ ዝፈልጦ፣ እቲ ኩሉ መብዛሕትኡ ውድባት ኪዳን ይኹን ካብኡ እውን ኤርትራዊ ሃገራዊ ባይቶ ስጋብ ዝምስረት ዝነበረ ጉዕዞ፣ ኣብ ትሕቲ መንግስቲ ኢህወደግ ዝነበረና ዝምድና ግልፂ እዩ ነይሩ። እቲ መራኸቢና ቀንዲ ጉዳይ ኢህወደግ ኣብ ልዕሊ ሉዓላውነት ኤርትራ ዝነበሮም መርገፂ፣ ብእምነትና ዘይወላወል መርገፅ ናይ ህወሓት ይኹን ናይ ኢህወደግ፣ ኤርትራ ሉዓላዊት ሃገር እያ፣ ህዝቢ ኤርትራ መሰል ርእሰ ውሳኔኡ ክኽበረሉ ኣለዎ ዝብል ዝተቓለስሉ፣ ኣብ ኢትዮጵያ እውን ዋጋ ዝኸፈልሉ ምዃኑ ብምእማን፣ እዚ እዩ ሓደ ቀንዲ መሰረት ዝምድናና ምስ ህወሓት ይኹን ምስ ኢህወደግ ኣብቲ እዋንቲ ዝነበረ ማለት እዩ። በዚ መሰረት ከዓ ብምሉእ እምነት ጸረ ፋሽስታዊ ስርዓት ህግደፍ ወይ ገባቲ ስርዓት ህግደፍ እንኮላይ ብዕጥቂ እንዳተቃለስና ጸኒሕና ማለት እዩ። እዚ ከምዚ ኢሉ ከሎ፣ እቲ ኣብ ኢትዮጵያ ዝመጸ ለውጢ ናይ 2018 መንግስቲ ኢሳያስን መንግስቲ ኣብይ ኣሕመድን ወይ ብልጽግናን ዝገበርዎ ናይ ሰላም ስምምዕ ንህላወና ኣብ ከቢድ ሓደጋ ኣውዲቕዎ። ስለዚ ቤት ጽሕፈታትና ተዓጽዩ ኣብ ኢትዮጵያ፣ ብዕሊ ምንቅስቃስ ዘይኮነስ ዋላ ተሓቢእካ ምንቅስቃስ እውን ከቢድ ኮይኑ፣ ስለዚ እቲ ዝርካቡ ሓይልና ኣብ ትግራይ ክኣቲ ነይርዎ። ዝሓሸ ንዓና ዕቑባ ክንረኽበሉ ንኽእል ዘተኣማምን ባይታ ሽዑ ትግራይ ጥራሕ ነይሩ ማለት እዩ። ስለዚ መራኸቢ ዝምድናና ንሶም ኣብ ሉዓላውነት ኤርትራ ዘየወላውል መርገፅ ስለ ዝነበሮም ምዃኑ ኣይንረስዕ እምበር፣ ኣብ ታንክታት ናይ ወያነ ተሰቒልና ንኢሳያስ ኣሊና ሃገር ከነረክብ ዝብል ውዑል ኣይነበረናን ብዓንተቡ። ስለዚ ካበይ እዩ ዝመፅእ? ኣብ ታንክታት ናይ ወያነ ተሰቒልኩምሲ ንስርዓት ኢሳያስ ኣሊኹም ኤርትራ ከተኣትዉ ዝብል ሞገት ካበይ እዩ ዝመፅእ ዘሎ? ሓደ እቲ ኤርትራዊ ሃገራዊ ባይቶ ንባዕሉ ሙሉእ ዓቕሙ ኣብ ኢትዮጵያ እዩ ነይሩ፣ ምስ ወያነ ይሰርሕ ነይሩ፣ ሙሉእ ድጋፍ ከዓ ግበረሉ ነይሩ። እሞ ሽዑ ኸ ምስ መንግስቲ ወያነ ኮይኑ ድዩ ንኢሳያስ ክኣሊ ደሊ ነይሩ እቲ ሓይሊ እቲ? ስለዚ ኣነ ኣይርድኣንን እቲ ዝመፅእ ዘረባታት፣ ብፍፁም ዝዛመድ ኣይኮነን። ንሕና ብዓንተብኡ ንስርዓት ኢሳያስ ክንኣሊ ዝሓሸ ምቹእ ቦታና ጎደቦና ትግራይ ስለ ዝነበረ ኣብቲ ዶባ ዶብ ትግራይ ዓቕምና ዝፈቐዶ ንገብር ነይርና፣ ኣይከኣልናዮን። ንሱ ሓይሉ ዝምድና ፈጢሩ ምስ ብልጽግና ከዓ ንትግራይን ንዓናን ንምጥፋእ ከዓ ሙሉእ ዓቕሙ ተጠቒሙ። እዚ ሕጂ ሃገር ተሸይጣ ዶ ገለ ዶ ዝበሃል ዘረባ ኣብ ቅድሚ ዓይንኹም ንኩልኹም ኢሳያስ ነጊሩ እዩ። ኣብይ ትመርሓና ኢልዎ፣ ሓላፍነት ሂበካ ኣለኹ ኢልዎ። ኣብይ እውን ተጠሊዑ ኢሉና፣ ኣነን ኢሱን ምስ ተደመርና ዓሰብ ንካፈል ኢሉና። ስለዚ ሃገር ዝተሸጠት ቀደም ንሕና ወሪዱና ሃገር ከነድሕን ኢና ንከላኸል ነይሩ። ስለዚ ሽዑ ምስ ትግራይ ኮይንና ነፍስናን ምክልኻልና ብኡ ብኡ ከዓኒ ኢሳያስ ዝገብሮ ነገር ነበረ ናይ ሃገር ምሻጥ ምቅዋምና ከመስግነና እምበር ከውቅሰና ዝኽእል ምንም ምኽንያት የብሉ። ስለዚ ኣብ መጨረሻ ኢልካ ኢልካ ህዝቢ ትግራይ ብዘርኣዮ ሓያል መኸተ ውዕል ፕሪቶርያ ስምምዕ በፂሑ። እዚ ንኢሳያስን ንኣብይን ኣባኢስዎ። እዚ ምስ ኣባኣሶ እቲ ታሪክ ከዓ ተቐይሩ ማለት እዩ። ስለዚ ኩሉ ሳዕ ዝኾነ ዕጥቃዊ ቃልሲ ኣብ ውሽጢ ሃገርና ዝመስረትናዮ ስለ ዘይነበረ ሕጂ እውን ክንመሃረሉ ዝግባኣና ጉዳይ፣ ንብሕጂ እውን ደንበ ተቃውሞ ክመሃረሉ ዝግባእ ጉዳይ መሰረቱ ኣብ ውሽጢ ህዝቡ ዘይኮነ ሓይሊ ኩሉ ሳዕ እንዳተንገላትዐ እዩ ዝነብር። ስለዚ ውዕል ፕሪቶርያ ከዓ መሊሹ ሃስዩና። ኣብ ትግራይ ናይ ምንቅስቃስ መሰልና ብክልተ ነገር ተቐርቂሩ። ህወሓት ይኹን TDF ሕጂ ናይ ሰላም ስምምዕ ስለ ዝገበርና ንሕና እውን ዕጥቅና ከነውርድ ኢና ንብል ስለ ዘለና ብዕጥቂ ክትንቀሳቀሱ ይትኽእሉን ኢኹም ኢሎም። እንታይ ደኣ ትሕተ ባይታ ኮንኩም ዕጥቅኹም ተውርዱ ተባሂሉ። ካብኡ ከዓ ተመሊስና ዕጥቅኻ ውርዶ፣ በቃ ተሸብ ተኣንጎድ፣ ናበይ ገፅካ ትኸይድ፣ ካልእ መንገድታት። ስለዚ ብዙሕ መከራ እዩ ሓሊፉ። ሶ ህይወትና ናይ ምድሓን ጉዳይ እዩ። ተመሊስና ከዓ ተሰዲድና፣ ኣርሒቕና ተሰዲድና ማለት እዩ። እቲ ቃልሲ እውን ኣርሒቑ ተሰዲዱ። መዛዘሚ ግበረላ ኢኻ። ኦኬ፣ ከምዚ እንዳበልና ስለ ዝፀናሕና ኣነ እቲ ታንክታት ኢትዮጵያ ተሰቒልኩም ንትግራይ ተሰቒልኩም ንኤርትራ ክትወሩ ነይርኩም ዝበሃል ፍፁም ፍፁም መሰረት ዘይብሉ እዩ። በዚ እንተተረዳእኩሞ ክብል ደልየ። ቴንክ ዩ። እቲ ካልእ ከይነውሓኒ ካልእ ግዜ ይንበልኩ። ብዙሕ ዝበሃል ነገር ኣሎ፣ ግን ኣብ ካልእ ግዜ ኣብ መወዳእታ ቅድሚ ምውድእ ዕድል ክበካ እየ። ነተን ካልእ ነጥብታት ባሻይ ዘለዓለንን ካልኦት ኣለዋ ዘለዓለ ንዓን ተዳለወለን። ኣብኡ ከለኹ ከዓ ከም ሰብ at a personal level እንኳዕ ካብ ብሱል ጥረ ኣውፅኣካ፣ ናይ ወዲ ዘርአን ዘካርያስን ዕድል ኣየጓነፈካ። ቴንክ ዩ። ኣሚን። ጎ ሃይለ ፍረዝጊ። እስማዕ ኣለኹ ክኸውን ተስፋ ገብር ሕጂ። ሕጂ ፅቡቕ ኣለኻ። ኦኬ። እቲ ኩሉ ትዝረብ ደምሰ ብጣዕሚ ፅቡቕ እዩ። የመስግነኩም ኩልኹም ኣብዚኣ ሕዋር ዘለኹም ከማን ኣሕዋተይ። እቲ ቀንዲ ነገር ሕጂ ንሕና ክንብሎ ዘለና ንሕና ክንገብሮ ዘለና ኣብዚ ሕጂ ዘለናዮ ናይ ዝሓለፈ ክዛረብ ኣይደልን እየ። ኣነ ይፈልጥ ኣብቲ ግዜ ኩነታት ሰንዓፈር እንከሎ ዝክር ኣነ 1200 ጀብሃውያን ኮይኖም ኣብ በዓል ራውያን ኣብ በዓል ዝተፈላለየ ቦታት ዝኸድሉ ግዜ ነይሩ። ሕጂ እዚኦም ሰባት እዚኦም ኣጋጣሚ ኮይኑ ከይትትኩሱ ገለ ከይትገብሩ ክሳብ ጀበል ሓምድ ዝበሃል ኣብ ጥቓ በረንቱ ጥቓ ተሰነይ ቀሪቦም መፁ ነይሮም። ያ ክግደፉና ክንወቅዕ ላ ኣይሃቡናን። እዚ ክስታይ እንዳተባሃለ ይኸይድ ኣብቲ መንግስተ ሰማይ ዋርሶ ሓውና መለስ ዜናዊ ዝነበረሉ ግዜ እዩ። ሕጂ ብዛዕባ እዚ ይኮና ንሕና ክንዛረብ። ሕጂ ንሕና ዘድልየና ዘሎ ከምዚ ባሻይ ዝበሎ የመስግኖ ባሻይ ሓውና ብጣዕሚ። እንታይ ንግበር? ብሓንሳብ ኮይና እንታይ ንግበር? ሕጂ ሱቕ ኢልና ግዜና ኣይነሕልፍ፣ ዝሓለፈ ኣይንዛረብ። ክንደይ ሽግራት ነይሩ፣ ክንደይ ጸበባታት ነይሩ ንፈልጦ ኢና። ስለዚ ክቡራት ኣሕዋተይ፣ ኣነ ኣሓተይን ሓንቲ ክብለኩም ዝደሊ እንታይ ኣላ፣ ኩሉ ግዜ ንሕና ኣብ ዝኾነ ይኹን ክንዛረብ ከለና ዘረባና ጥዑም እዩ። ሓድነትና ብሓንሳብ ኮይንና ብሓንሳብ ክንሰርሕ እንተኽኢልና ጥራይ እዩ እታ ናይ መጨረሽታ ንሕና ክነብቅዓላ ንኽእል፣ ንሕና ክንዕወተላ ንኽእል። እዚኣ መገዲ እዚኣ እንድሕር ዘይሓዝና፣ ሓደ ፈላስፋ ይመጽእ፣ ከምዚ ናይ ዮሃንስ ሓወይ ዝዛረቦ ዘሎ፣ ማለት ፈላስፋ ኢለ ከቃልል ዘይኮነ፣ ማለትሲ፣ ከም ተጋዳላይ መጠን፣ ኩላህና ተጋደልቲ ኢና። እቲ ኣኽር ንሃያ ተሪፋትና ዘላ ንሕና ኣበይ ኢና ንቕበር፣ ቦታና ክንደሊ ጥራይ ዘለና ሕጂ ኣብዚ ዘለናዮ ኩነታት። ስለዚ ከም ዓበይቲ መጠን፣ ናይትን ናይትን ከይበልና ከመይ ኢልና ኢድ ንኢድ ተተሓሒዝና ነዚኦም ደቅና ከመይ ጌርና ንሕና ነምህሮም፣ ከመይ ጌርና ኣጆኹም ንብሎም፣ ከምዚ እንዳበልና እንድሕር ዘይኸድና ንሕና ንጠፍእ ኣለና፣ ያ ጀማዓ። ኣነ ብሓቂ ክዛረብ ከምዚኣ ትርድኣኒ፣ ስለዚ በጃኹም። ሓንቲ እያ ዘረባ። ቴንክ ዩ፣ ኩሉ ቴንክ ዩ። ሎባ እያ እዚኣ ሃይለ ሓወይ። ኣብ መወዳእታ በተትዛረባ ጽቡቕ ነይሩ፣ ሕጂ ግን ጽብቕትን ቅብልትን ሎባ። ቴንክ ዩ። ኦኬ፣ ዳን። ወዲኤ ኣለኹ በላ ሕራይ፣ ቻው። ቴንክ ዩ። መዓሾ። መርሓባ። ነቲ ናይ ርእይቶታት ዕድል ክትህብ መታንሲ እቲ ግዜ ክንደይ ክንገብሮ? በቃ ሕጂ ንብርሃንን ሳዕድ፣ ኣነ ኸኣ ክሓትት እየ ሓንቲ ሕቶ፣ እንድሕር ክልቲኦም ዘይሓቲቶሞ ሓንቲ ኣለሃኒ፣ ድሕሪኡ ናብ ርእይቶ ክንኣቱ ኢና። ያ። እቶ ንሕቶ ግን ስቲል ኣብ 2 ደቂቕ እየ ዘለኹ። ምኽንያቱ እታ ሓንቲ ዳርጋ ባዕሎም እዮም ዝኸድዋ ዘለዉ። እታ ሳልሰይቲ። ኣቶ ብርሃነ ረዳ። ሰላማት፣ ሕዋር ብሓበራ። መርሓባ ኣስመላሽ። እንኳዕ ደሓን መጻኻ። የቐንየልና። ዮሃንስ። እ? ዮሃንስ። ዮሃንስ ክብል እየ፣ ዮሃንስ ኣስመላሽ ማለት እየ። ዋእ። ይቅረታ ግበረለይ። ኣስመላሽ እየ ዝፈትዎ። ኣስመላሽ እየ ዝያዳ ዝፈትዎ። ይቅረታ ግበረለይ ኢኻ። ክጅምር ዘረባይ፣ ክጅምር ዶ ሕቶይ? ክቆጽር ኣብዚ ኮይነ፣ 2 ደቂቕ ትብለኒ ኣለኻ። ሙሉእ ምሸት ዝሰምዕ ከለኹ ሲ፣ ኣክንዲ ጉዳይ ናይ ኤርትራ ትዛረብ ዝበዝሕ ሓንሳብ፣ ሓንሳብ እስኪ፣ ሓንሳብ እስኪ። ኣንታ ክወስደለይ ደቂቃ ዝወዲ። ኖ፣ ኖ፣ ክንጽብጽበልካ ኢና። ንስኸልካ ኢና ድሓን ኣጆኻ። ኣያ ብርሃነ። ራይ። ተጋዳላይ ቁሪምሪም ይብል ድዩ ወደ? ተጋዳላይ፣ መን እዩ ተጋዳላይ? ኣያ ብርሃነ። ታዲያ? ተጋዳላይ ትበላ። መጺኡ፣ go ahead፣ ኣያ ብርሃነ፣ go ahead። ቀጽል፣ ቀጽል ብርሃነ። ተጋዳላይ ስኻ። ኦኬ። ሙሉእ ምሸት ክሰምዕ ኣብ ዘምስኽሉ እዋን እቲ ዝበዝሕ ዘረባሲ ዳርጋ ብዛዕባ ኢትዮጵያ እዩ ነይሩ። እቲ ኮምፕሌክስ ዝኾነ ሕብረተሰብ ኢትዮጵያ፣ ልክዕ ተዛሪብካ ኢኻ፣ ኣብ ዘይተዛረብካ ኮንካ ካልእ እውን፣ ግን ኣብኡ ምልልስ ነይሩ እዩ። ሕጂ ሓደ ካብቲ ዝተዛረብካዮ ዘረባ፣ ንሕና ንኢትዮጵያውያን ሲ፣ ባሕሪ ክንህበኩም ኢና ኢልናስ፣ ሽግርና ክንፈትሕ ንኽእል ነይርና ዝብል ኣዘራርባ ነይሩ። Which is ኢሳያስ ዝበሎ እዩ። ሓደ ሰብ ከማን ጽሒፍዋ ነይሩ እዚኣ። ኢሳያስ ቅድሚ ሕጂ ዝፈትሕ ነይሩ ተዝኸውን ሽግር ናትናሲ፣ ሽዑ ምተፈትሐ ነይሩ። ድሓር ከምዚ ንወያኔ ከዓ ጉዳይ ናይ ኤርትራ ሲ፣ ጉዳይ ናይ ኤርትራ፣ ይኣምኑልና እዮም ናጽነትና ዝብል ኣዘራርባ ከዓ ሒዝካ ነይርካ። እንዲያ ካበይ ኢኻ ኣምጺእካዮ ክርድኣኒ ኣይክእልን እዩ። ምኽንያቱ ወያኔ ሲ ናይ ኤርትራ ናጽነት፣ ናይ ኤርትራ ናጽነት ዝኣመኑሉ መዓልቲ የለን። ገለገሊኦም ዶክትሬት ዝተቐበሉሉ እዮም። ኤርትራ ትበሃል ሃገር ከም ዘየላ ዝብል ዓበይቲ መራሕቲ ናቶም ዶክትሬት ተቐቢሎምሉ እዮም። ቴሲስ ጽሒፎም ማለት እዩ ብዛዕባኡ። And ኣብቲ ግዜ ውግእ ከዓ መብዛሕትኦም መራሕቲ ናይቲ ውድብ፣ መብዛሕትኦም ካብ ጌታቸው ጀሚርካ ኩሎም ናብ ኤርትራ ኣቲና ንኤርትራ ክንሕዛ ኢና ዝብል ዘረባ ምስ ፍልስፍንኡ ዝኸዱ ዝነበሩ እዮም። ካበይ ኣምፂእካያ እዛ ናይ ኤርትራ ነፃነት ይህብ እዩ ትግራዎት ዝብል ኣዘራርባ ኣይተረዳእትን። ካልኣይቲ ባሕርና ናትና እዩ። ስለምንታይ ኢና ንሕና ምስ ኢትዮጵያውያን ጥራሕ ክንጠምር ንኽእል? ኣብ ጎረቤትና ስለ ዝኾኑ ድዮም ወይስ እቲ ባሕሪ ንዖም ስለ ዝብፅሖም? እዚኣ ከዓ ዋላ ሓንቲ ትርድኣኒ እያ ንዓይ። ምክንያቱ ባሕሪ ናትና እዩ ማለት ወደባት ናትና እየን። ንኻልእና ክንጥቀመሉ ንኽእል ኢና። ኢትዮጵያውያን ተመፂኦም ፅቡቕ፣ ተዘይመፂኦም ከዓ ፅቡቕ፣ ኩሉ ፅቡቕ እዩ። እታ ናትና ናትና እያ፣ ኣብ ኢድና ንሓዛ ጥራሕ። እዚአን ክልቲአን ሕቶታት እየን። ወዲአ ክኸውን ተስፋ ገብር። 2 ደቂቕ መሊአን ዶ? ወሲኸካ 1 ደቂቕ ሕጂ ትውዳእ ኣላ። ወይ። ፅቡቕ ወፂኻ ኣለኻ። ያ። ኣራ። ኣራይ እሞ ኣሕዋት ተሓት ብግቡእ ምእንቲ ክትሕዙኒ፣ ንሕና ባሕሪ ክንህበኩም ንበሎም ኣይበልኩም። ንሕና ባሕሪ ሓቢርና ክንጥቀመሉ ንኽእል ኢና እንተልናዮም፣ እንተ ደኣ እቲ ተዓፂና 120 ሚልዮን ባሕሪ፣ ናይ ባሕሪ ኣፍ ደገ ዘይብልና ተዓፂና ብጥሜት ክንመውት ኣይኮናን ዝብል ረቶሪክ ናይ በዓል ኣብይ ኣሕመድ መሬት ክስእን እዩ፣ ባይታ ክስእን እዩ። ስለዚ እዚኣ ካርታ እዚኣ ክንምንጥሎም ኣለና። እቲ ባሕሪ ኣብ ናይ ኤርትራ ዋንነት ወይ ልኡላውነት ምዃኑ ኣብ ዋጋ ዕዳጋ ዝኣቱ ነገር ኣይኮነን። ግን ከዓ ሓቢርና ክንጥቀመሉ እንተኽኢልና እዩ ንዓና ንኤርትራውያን እውን ዘርብሓና፣ ንዕኦም እውን ዘርብሖም ስለ ዝኾነ ሓቢርና ክንጥቀመሉ ንኽእል ኢና ዝብል ኣጀንዳ ንቕድሚት እንተ ደኣ ኣምፂና፣ እሶም ከምፅዎ ከሎ ኣጀንዳ ንዕኦም ንረብሓ እዮም ዝጥቀምዎ ዘሎ። ንሕና ከም ኣጀንዳ እንድሕር ኣምፂናዮ ግን ካልእ መዛረቢ ክስእን ይኽእል እዩ ኣብይ ኣሕመድ እዩ እቲ ነጥበይ። ስለዚ ብፅቡቅ ጌርኩም ሓዙኒ። ንሕና ባሕርና ንሃቦም ኣይኮንኩን ዝብል ዘለኹ። ንሕና እቲ ኣፍ ደገ ባሕሪ ኩላትና ብሓባር ክንጥቀመሉ እንተኽኢልና ንዓና ንኤርትራውያን እውን ረብሓና እዩ እሞ እታ ዝፃወተላ ዘሎ ካርታ ከነግድፎ ንኽእል ኢና እየ ድብል ዘለኹ። ሕጂ እቲ ኣብ ውሽጢ ሓፂር ናይ ሃኒሙን እዋን ናይ ኣብይ ኣሕመድን ናይ ኢሳያስን ዝነበረ ርኢና ኢና። እቲ ናይ ባሕሪ ኣፍ ደገ ዝብል ከም ኣጀንዳ ኮይኑስ ናይ ሓባር ረብሓታትና ብዘገልግል መንገዲ ክንጥቀመሉ ኢና ኢሎም ነዊሕ ዝኸድዎ ነገር ኣይኮነን። እቲ ኣፍ ልቡ እንዳወቕዐ ዝኸዶ መደረታት ርኢና ኢና። ናይ ኣብይ ኣሕመድ መልሲ ኸዓ ከምዛ ብፃይ ክፍለዮሃንስ ክብላ ዝፀንሐ እንታይ ከም ዝነበረ ንፈልጥ ኢና። እዚ ግን ዘለዓለማዊ ናይ ኢትዮጵያውያን ናይ መወዳደቢ ናይ ውደባ ሓይሊ ምእንቲ ከይከውን፣ እንተ ደኣ ኣፍ ደገ ደሊኹም ኩላትና ክንርብሓሉ ብንኽእል መንገዲ ንጠቐመሉ ኢልና ክንምንጥሎ ንኽእል ኢና እዩ እቲ ዘረባ። ሓደ እቲ ኣብ ትግራይ ኣብ ልኡላውነት ናይ ኤርትራ ይኣምንዮም ዝብል ነገር፣ I think ሓው ብርሃነ ባዕልኻ ኣጸቢቕካ ትፈልጦ ኮይኑ ይስምዓኒ። ኣብቲ መጀመርያ ዝነበርካዮ ውድብ እሞ ንትግራይ ገጹ ከብል ከሎ እቲ ውድብ ሓደ ካብቲ መሰረታዊ ቀዳማይ ነጥቢ ዝነበረ ኣብ ልኡላውነት ህዝቢ ኤርትራን መሬት ኤርትራን ትኣምኑ ዶ ዝብል ነጥቢ እዩ ብክልተ ውድባት ንTPLF ዝቐርበሎም ነይሩ፣ ብሳግምን ብደምሓኤን። ኣብዚ መሰረት ዝገበረ ዘተ ናይ ሓባር ስምምዕና ስለ ዝነበረ ጥራሕ ኢና ከዓ ክልተ ውድባት ኣቐዲምና ቅድሚ ኩለን ውድባት ናብ ትግራይ ክንኣቱ ዝጀመርና ዝነበርካዮ ጉዳይ እዚ። ብድሕሪኡ ከዓ ብዕሊ እቶም ካልኦት መራሕቲ ውድባት ናይ TPLF በብእዋኑ እንታይ ክብሉ ከም ዝፀንሑ ኣብዚ ንፈላለየሉ ነገር ኣይኮነን። ግን ከዓ ብውድብ ደረጃ ዝነበሮ መርገፅ እዚ ንብሎ ዘለና እዩ። ዘጠራጥር ነገር ኣይነበረን። ኢንፋክት ሓደ ካብቲ መለለዪ ናይ TPLF ኣባል TPLF ምዃንን ዘይምዃንን ኣብ መሰል ርእሰ ውሳኔ እንኮላይ ናይ ኤርትራ ብመሰል ርእሰ ውሳኔ ክፍታሕ ዘለዎ ሕቶ እዩ። ልኡላውነታይ ከረጋግጽ እደልየ ኢሎም ብረፈረንደም እንተ ደኣ ወሲኖም ኣብኡ ምንም ኣሉታዊ መርገጽ ክህልወና ኣይክእልን ዝብል ጽኑዕ እምነት እዩ ነይርዎም። እዚ ከም ረፈረንስ ብዝኾነ ወረቓቕቲ ገናጺልካ ክርከብ ዝኽእል ይመስለኒ። I think ሰኔን ነይረን ንኩለን ዝተንከፍክወን ኮይኑ ይስምዓኒ ኣሎ። ያ፣ thank you። ሰዓድ ይመስየና ኣሎ፣ ይመስየና ኣሎ። ሰዓድን ናተይን ናይ መወዳእታ፣ ተኽልዝ ግን ኣብ ርእይቶ እዩ። ኣነ መወዳእታ ክልተ ጥራሕ እዮም ተሪፎም። መላሽ እዛ ዮሃንስ ዝመለሳ ኣነስ ሕቶ እያ ነይራ፣ ሂብካኒ መዓሾ። ቅሬታ። ኣብ ጌጋ ዝተመርኮሰት እያ። ቅድም ቀዳድም ብዛዕባ ናጽነት ናይ ኤርትራ ካበይ ናበይ እቲ ናጽነት ኢሎም ዝኣምኑሉ እንተ ደኣ እቲ ዶክመንት ናይ ወያኔ ሓርነት ትግራይ እንተ ደኣ ርኢኻዮ ኮንካ ኣብቲ ቀዳማይ ግዜ ብፍላይ እቲ ካልኣይ ተባኢሶም ክኾኑ ይኽእሉ እዮም። ኣብቲ ቀዳማይ ግዜ እንተ ደኣ ርኢኻዮ ኮንካ ፈጺሙ ፈጺሙ ንኤርትራሲ እንትርፎ እቲ መታሕት እንተዘይኮይኑ እቲ ካልእ ኮምፕሊትሊ ዘይኣምኑሉ እዮም። መታሕት ከማን ክሳዕ ተሰነ እዩ። ኣካን ክህበካ ክእል እቲ ታሽምቱ ዶክመንት ናቶም። ኣነ ባዕለይ ክህበካ ክእል እቲ ዶክመንት ናቶም። ስለዚ ንሳቶም ነቲ ንሽሙ ናይ ኤርትራ ናጽነት ንኣምን ኢና ዝብል ኣዘራርባ ነይርዎ እምበር እቲ ዶብ ናይ ኤርትራ ኮምፕሊትሊ ይኣምኑሉ እዮም። ዋላ ክሳዕ ባሕሪ ዝብል ኣዘራርባ ኣለዎም፣ ዋላ ክሳዕ ኣንቱካ ሓሸዋ ምላሽ ክብለካ እየ። ካላስ ዳራ ብኡ ትርድኣኒ ኾንካ። ሲሳ እቲ ናቶም ታሽሙ ዝነበረ። ስለዚ ኣብ ናጽነት ናይ ኤርትራ ንሕና ኣርቂቕና ክንሪኦ ዝግባኣና ነገር ክሳዕ ከመይ፣ ክሳዕ ኣበይ እዮም እሶም ከቲ እምነት ናይ ኤርትራ ዘለዎም ንሕና ክንፈልጦ ዘለና እዩ። We don't care ንሳቶም ዝዛረብዎ። ኦኬ፣ ኣብ ናይ ርእይቶ ግዜ ክትቅጽላ ኢኻ ኣያ ብርሃነ። ኦኬ፣ ወዲኤ ኣለኹ፣ ደሓን ገዲፈ። ዮሃና እያ እዚኣ። ሳዕድ፣ let's go። ኦኬ፣ የቐንየለይ። ኣቐዲመ ነዚ ተዳልዉ ሕዋር ከመስግነኩም ይደሊ። ከምኡ እውን ሓው ዮሃንስ፣ ኣነ እኳ ሕቶ ክሓቶ ደለኹ ዳርጋ መጨረሻ ወይን ብርሃነ ኹን ቅድሚኡ ባሻይ ኩሎም ዳርጋ ተዛሪቦምሉ እዮም። ኣብቲ ናይ ሕጂ መጨረሻ ዝበላ ብርሃነ ብባሕሪ ተሰማሚዕናስ ምስኦም ክንቀስን ንኽእል ኢና ዝብል፣ ምኽንያቱ ኤርትራዊ ካብ 61 ን91 ህይወቱ ከፊሉን ናጽነቱን ዘረጋገጸሉ እዩ። ኣብቲ ናይ ልኡላውነት ናይታ ሃገር ናይ ባሕርን ኣብ ዋጋ ዕዳጋ ወይ ኮምፕሮማይዝ ዝኸውን ኣይመስለንን። ግናኸ ተሰማሚዕካ ከም ንኣብነት ኡጋንዳ ላንድ ሎክድ እያ፣ ካብ ኬንያ ትጥቀም፣ ኬንያ ትረብሕ፣ ኡጋንዳ እውን ትረብሕ። ከምቲ ኣብይ ዝብሎ ወይ ኢትዮጵያ ትብሎ ኣይኮነን። ኢትዮጵያውያን ሰራዊቶም ብእግሮም ሳብ ዝኸዱ እዮም ኮይዶም 91 ተሰጒጎም ኮይዶም፣ ኤርትራዊ ድማ ነጽነቱ ዘረጋግጸሉ እዩ። ስለዚ ንምንታይ ኣብ ኮምፕሮማይዝ ንኣቱ? ሕጊ ኣሎ እንዲብ ዓለም፣ ልዑላውነት ዘለዋ ሃገር እንድያ። ኣብዚ ቁሩብ ክርደአኒ ይከኣለን፣ እዚ እውን ክመጽእ እዩ ኢለ ሓስብ ኣይነበርኩን። ስለዚ ንዚኣ ክብል ደሊ ነይረ፣ እዚኣ እውን ተተናኺፋ ተዘሪቡላ እዩ። ቴንክ ዩ ክብል ደሊ። ቴንክ ዩ። ሰዓድ፣ ኣነ ከምቲ ናትካ ርእይቶ እዩ ዘለኒ። ጉዳይ ባሕሪ ኣብ ኣፍ ደገ ኣብ ዋጋ ዕዳጋ ክኣቱ ዝግብኦ ኣይኮነን እዩ መርገጸይ። ኣብዚ ፍልልይ ይብልናን። ብጌጋ ተረዲእኻኒ ኣለኻ። ስለዚ ኣብቲ ሕጂ ዝበልካዮ ፍልልይ የብለይን፣ ከምኡ እዩ መርገጸይ። ጉዳይ ባሕሪ ብዝምልከት ምስ ልኡላውነት ናይ ህዝቢ ኤርትራ፣ ናይ መሬት ኤርትራ፣ ናይ ሃገር ኤርትራ ኣተሓሒዝካ ዝረአ እምበር በይኑ ዝረአ ኣይኮነን። ልኡላውነትና ኣሕሊፍና ኣይንህብን መርገጸይ እዩ። ጆን፣ ቴንክ ዩ። ቴንክ ዩ ሳዕድ። ከዓ ኣነ እታ ሕቶ ኩሎም ከልዕልዋ መሲልንስ ዘየልዓልዋ፣ እተን ሰለስተ ጽላላሲ ናይ ሓባር ዲፕሎማስያዊ ንጥፈታት ተካይዱ ጀሚርኩም። ጁን ከማን፣ ላስት ጁን ከማን ዩሮፕያን ዩኒየን ሓደ ውራይ ኣሳሊጥኩም። ለንቅነ ግን ባይቶ ዶክተር ነጋሽ ዑስማን ምስ ክልተ ርእሱ ኣብ ኣዲስ ኣበባ ዑደት የካይድ ኣሎ። እቲ ብሓባር ናይ ዲፕሎማስያዊ ዕዮ ዝጀመርኩሞ ድዩ ተፈንጢሑ ንበይኖም ከይዶም ዘለዉ ባይቶ? ንዓኹም ከ ኣካፊሎምኹም ዶ ነይሮም ከም ኣብታ ጽላል ናይ ዲፕሎማሲ ብሓባር ትሰርሑ ዝነበርኩም? እዚኣ ፕሊስ ኢን ዲቴይል ተተኣትወለይ ጽቡቕ ነይሩ። ኦኬ፣ እቲ ቅድሚ 2 ዓመት ዝጀመረ ናይ ዲፕሎማሲ ኮሚቲ ናይዘን ሰለስተ ጽላላት ገና ህይወት ኣሎ ዝብል እምነት እዩ ዘለኒ፣ ኣነ ኣብኡ ስለ ዘለኹ። እቲ ክንከዶ ዝጸናሕና መስርሕ ብዝኾነ ብሓደ ካብተን ሰለስተ ጽላላት ገለ ተበግሶ እንተ ደኣ ተወሲዱስ፣ ዳሕራይ ናይ ኩላትና ክኾነሉ ዝኽእል ናይ ሓባር መድረኽ እንዳፈጠርና ንኸይድ ኢና። ወረቐት እንተጽሒፍና፣ እስከ ኩላትና ንርኣያ፣ ዝውስኽ ይወስኽ፣ ዘጉድል እንተሎ የጉድል እናተባህለ ኣብ መጨረሻ ሰለስተ ጽላላት ዝተሰማማዓሉ እዩ ናብ ዩሮፕያን ዩኒየን ዝኸይድ፣ ኣብ ስቴት ዲፓርትመንት ዝኸይድ፣ ኣብ ዝኾነ ካልኦት ሃገራት እውን ዝኸይድ። ክንበጽሕ ከለና እውን ተመሳሳሊ። ንኣብነት እዛ ከምዛ ከም ኣብነት ዝጠቐስኩዋ ኣብ ወርሒ 6 ዝሓለፈ ዓመት ብኩላትና ብሓደ መዓልቲ ዝተበገሰ ኣይኮነን። ኣቐድም ኣቢሎም ብኤልደለ ዝጸንሖም ዝምድና ኣካፊሎምና። ብድሕሪኡ እንታይ ንግበር ምስ ተባህለ፣ እሞ እቲ ጉዕዞ ናይ ሓባርና ይኹን ኢልና፣ ናይ ሓባርና ክንገብሮ፣ ክንደይ ካብ ነብሲ ወከፍ ጽላል ክንደይ ትኸዱ ይሓይሽ፣ ቁጽሪ ተዋሂቡና፣ በቲ ቁጽሪ መሰረት ከድና። ኣጋጣሚ ኮይኑ፣ ምናልባት ኣብቲ ኣብ ቤልጅየም ክንራኸበሉ ዝግብኣና መዓልቲ፣ ነጋሽ ክመጸና፣ ክሕወሰና ግባእ ነይሩ፣ ነፋሪት ገዲፋትኒ ኢሉ ኣይመጸን። ግን ከኣ እቲ ጉዕዞ ናይ ኩላትና እዩ፣ ኣብቲ ትገብሮ ሳልጦ ይሃብኩም ኢሉ መሪቑና። ብድሕሪኡ ምስ ተመለስና ከኣ ንሱ ዘለዎ ዝነበረ ጉዕዞ እንታይ ከም ዝነበረ ብሰፊሕ ነቶም ምሳና ዘይተጓዕዙ፣ ውሑዳት ኢና ተጓዒዝና፣ ኦፍ ኮርስ፣ ምስቶም ምሳና ዘይተጓዕዙ ናይ ሓባር መድረኽ ጌርና ኩሉ ገሊጽና ማለት እዩ። ተመሳሳሊ ነገር ይግበር እዩ። ሓደ ኣካል እንተ ደኣ ተበግሶ ወሲዱስ ጽንሕ ኢልካ ናይ ኩሉ ትገብሮ። እዛ ናይ ነጋሽ ሕጂ ንኣዲስ ኣበባ ትበሃል ዘላ ብወረ እየ ሰሚዐያ፣ ከም ዝኾነ ካልእ ኣብዚ ዘሎ ኣካል ማለት እዩ። ስለዚ ንዓና ተወኪሱ ኣይከደን። ተስፋ ንገብር ናቶም ተበግሶ ዳሕራይ ናይ ኩላትና ኮይኑ ክቕጽል ክገብርዎ። ስለዚ በይኖም እዛ ተበግሶ ወሲዶማ ብምባል ጥራሕ ኣሉታዊ ግንዛቤ ኣይነሕድርን። ግን ከኣ ተመሊሶም ከምዚኣ ዕድል ረኺብና ከድና ተዘራሪብና ኣለና እሞ እቲ ድቕጽል ናይ ሓባርና ይኹን ክብሉና ንጽበ። ከምኡ እንተዘይኮይኑ ከኣ መጺና ኣብዚ መድረኽ ከምኡ ኣይኮነን ክንብል ኢና ማለት እዩ። ዋው፣ ኦኬ። ኣይ ቲንክ ሰዓቢ ሕቶ ክገድፎ እየ ንሕጂ። ዓቕሊ ተጌርካለ ዮሃንስ ሓወይ፣ ክብረ ኣብን መንግስቲ ኣብን ኣስመሮን ኣለዉ። መዓሾ፣ መርሓባ። ኣብ መግለጺኡ ዮሃንስ ሰለስተ ጽላላት ድብለን ዘሎ፣ ሓደ እቲ ፖለቲካውያን ሓይልታት፣ ኤርትራዊ ሃገራዊ ባይቶ፣ ወልፍንቲ ማለትካ ድዩ ወይስ እንታይ? ንመን እታ ሰለስተ ጽላል? መታን ንጹር ክኸውን ነቲ ሰብ ኢለ ኣነ። እዋ፣ ሳልሳይ እቲ ልፍንቲ ወይ ኤርትራዊ ልፍንትን ዲሞክራሲያዊ ለውጢ ማለት እዩ። ኣብ ውሽጡ ምናልባት 10 ዝተፈላለዩ ውደባታት፣ መብዛሕትኦም ናይ ሲቪክ ማሕበራት፣ ኢንፋክት ዳርጋ ኩሎም ናይ ሲቪክ ማሕበራት እዩ ማለት እዩ። ኦኬ፣ ታንክ ዩ። ቀጽል። ክብራ እንታይ ሓተካ ነይረ? ክልተ ሰብ ተሪፎምና ኣለዉ። ትዕገሰኒ ዶ ትኸውን? እወ፣ እወ፣ እሞ ክልተ ደቂቃ ነይርና ክንገድፎም እሞ፣ ሕራይ። በቃ፣ ድሕሪ መንግስቲ ኣብ ሕቶ የለን። ፕሊዝ። ክብረ ኣብ፣ ሌትስ ጎ። ሕራይ፣ የቐንየለይ። ናተይ እውን ሕቶ ኣይኮነትን፣ ርእይቶ እያ። ታንክ ዩ። እወ፣ ክሰምዓካ ኮፍ ኢለ እየ ደልየ ኣነ፣ ኣክቹዋሊ። ኦኬ፣ ኦኬ። የቐንየለይ ሕዋር ነዚ ዘዳለኹሞ፣ ከምኡውን ዮሃንስ ኣስመላሽ ንዘቕረብካዮ ክነመስግን ንደሊ ንኩልኹም። ብወገነይ ማለት እዩ። ኣነ ግን ንእሽቶ ኣብዛ ናይ ብርሃነ ረዳ ዝበላስ ገለ ኮመንት ክገብር ስለ ዝደለኹ እየ ተገዲደ ክዛረብ ማለት እዩ። ምናልባት ህወሓት ይኹን ወያኔ ንልዕላውነት ኤርትራ፣ ናጽነትን ልዕላውነትን ይኣምኑ እዮም ዝብል ካበይ ኣምጺኻዮ ዝብል ሕቶ መገረም ኮይኑ ተሰሚዕኒ እየ ክዛረብ ደልየ ማለት እዩ። ገለ ሰባት ንፒኤችዲ ተሲስ ጽሒፎም ብዛዕባ ንልዕላውነትና ዘይገለ ገለ ዝብል ኣሎ። ንሱ ውልቀ ሰባት እዮም። ውልቀ ሰባት ኣይኮነን ዶ ተጋሩ፣ ዋላ ኤርትራውያን እውን ብሓደ ምዃን ዝርእዩን ዝኣምኑን ዝጸሓፉ መጽሓፍቲ እውን ኣለዉ ኤርትራውያን። ግን እዚ ንናጽነትና ምእማን፣ ኣብ ሪፈረንዶም ምድጋፍ፣ ስጋብ መለስ ዜናዊ 47 ፔጅ ዝሓዘ ወረቐት ናብ ዩኤን ዘረጋግጽ ወረቐት ምቕራብ፣ እዚ ደገፍ ኣብ ናጽነትናን ልዕላውነትናን ንኽሕዶ እንተኾይንና ጽቡቕ ኮይኑ ኣይስምዓንን ብወገነይ ማለት እዩ። ናይ በዓል ጻድቃን፣ ናይ በዓል ገብሩ ኣስራት ብውልቀ ደረጃ ዝተዛረብዎ ክህሉ ይኽእል እዩ፣ ንናጽነትና ዝደፍር ማለት እዩ። ግን ከም ውድብ፣ ከም ትካል ንልዕላውነት ካብ ምድጋፍ ንድሕሪት ዝብል ነገር ኣይሰማዕናን። ኣንለስ ኣብ በበይኑ ዓለም ንነብር ዘለና እንተዘይኮይንና ማለት እዩ። ምናልባት እቲ 20 ዓመት ኖ ዋር ኖ ፒስ ኮንቴይንመንት ንኤርትራ ምግባር፣ ንቲ ስርዓት ናይ ኤርትራ ጥራሕ ዘይኮነስ ንህዝቢ ኤርትራ ከም ዝበደለ እዚ ርዱእ ነገር እዩ። ጥዑይ ፖሊሲ ከም ዘይምዃኑ ኣነ እውን ዝሰማማዓሉ እየ፣ ነቲ ፖሊሲ ማለት እዩ። እዚ ኩሉ መገዲ ዶ ፕላን ቢ ዶ ኾን ኣለዎም እዩ ኣብ ናይ ኤርትራ ጉዳይ የብለካ እዩ እቲ ጉዳይ ማለት እዩ። ካብኡ ዝተረፈ ግን ኣብቲ ንናጽነትን ልዕላውነትን ዘለዎም መርገጽ ስጋብ ሕጂ ዝተጓዓዝናዮ ምንም ዘጠራጥር ነገር ኣይተረኣየን እየ ክብል ደልየ። ከም ርእይቶ እየ ነዚኣ ክስንዝር ደልየ። ወዲአ ኣለኹ ሰሎሙን። Thank you ክብረኻ። ዮሃንስ፣ ሕጂ ናይዚ ውዕሎኻ መዛዘሚ ግበረላ እሞ ድሕሪኡ ንርእይቶታት ግዜ ክንፈሊ ኢና። ሽዑ እስኻ ነቲ ርእይቶታቶም ክትምልሰሉ፣ ርእይቶ ክትበሉ፣ ኮሜንት ክትበሉ ተደሊኻ ከዓ ኮሜንት ክትህብ ትኽእል ኢኻ። ሶ ነዛ ውዕለና ናይ ሎማዓንቲ ግን መዛዘሚ ክትገብረልና። የቐንየለይ ሓው መዓሾ። መቸም ንኩልኩም ከመስግነኩም ደሊ። ቁሩብ ቁም ነገር ክዛረብ ክእል ኸውን ኢልኩም ን4 ሰዓት ተጸሚምኩምኒ፣ ክብረት ሃበለይ። ምናልባት ካብ ዝቐርብ ርእይቶታት ወይ ሕቶታት ዝያዳ ዝኸሰብኩ ኮይኑ ስምዓኒ ኣሎ፣ ካብቲ ንስኹም ካባይ ዝኸሰብኩሞ። ኣብ ካልእ ኣጋጣሚታት ብዝተፈላለየ ኣርእስቲ ክንቀርብ፣ ንዝቐርቡ እውን ኣነ ክሰምዕ ተስፋ እገብር። ብዝተረፈ እቲ ቀንዲ ልዕሊ ኩሉ ጎሊሑ ክወፅእ ዝደልዮ ዝነበርኩ፣ ኣብዚ እዋን እዚ ኣብተን ከሰማማዓና ዝኽእላ ውሑዳት ነጥብታት ጥራሕ ሓባራዊ ስራሕ ክንገብር ንኽእል ኢና። ብሕመቕና እንተዘይ ዕጢጢ እንተዘይልናስ፣ እቶም ንጽባሕ ክንዛረበሎም ዝግብኣና መዛረቢ ክኾኑና ዝኽእሉ ነገራት ንጽባሕ ገዲፍና፣ ኣብተን ንሕጂ ከሰማማዓና ዝኽእላ ብአን ጀሚርና ኸዓ እንዳድመርና እንዳድመርና ክንከይድ ንኽእል ኩነታት ኣተኪርና እንተሰሪሕና፣ ንሓደ ዝሓሸ ኩነታት ክንበጽሕ ንኽእል ኢና ዝብል እምነት እዩ ዘለኒ። የቐንየለይ፣ ወዲአ ኣለኹ። Thank you very much. ገዛና እንድሕር ዕቑባይ፣ ግርማይ፣ ኣሚኖ፣ ሒዋር፣ ሒዋር፣ of course። ኣብ ሰላሕ ማለት እየ። ንጋሻና ትብልዎ ተሎ። شكرا أستاذ يوهانس ملاش على الندوة الجميلة والمهمة والطرح العميق، وشكرا للجميع على إثراء الندوة. شكرا لكم. ኣሚኖ። ኣነ እውን ቴንክ ዩ ከመስግን እየ ዝደሊ፣ ምክንያቱ ዕድሜና ኣኽቢርካ ኣብዚ መፂኻ ነቲ ዘቕረብካዮ፣ ኣነ እኮ ብካልእ ስራሕ ናብቲ ናይ መጀመርያ ዘቕረብካዮ ትሕዝቶ እኮ ብዙሕ ኣይሰማዕኩን፣ ግን ካብቲ ዝረኣኽዎ ምትእትታው ይኹን ሕቶታት እቲ ትሕዝቶ ኣገዳሲ ምንባሩ ክርድኣኒ ክኢሉ። ንዓኻ ይኹን ነቶም ኩሎም ርእይቶታትን ሓሳብን ዘቕረቡ ወይ ሕቶታት ንኩልኩም ልዑል ምስጋና። ቴንክ ዩ። ዑቕባይ። መርሓባ። ክብረት ዝሃበልና ዮሃንስ፣ ኣብዚ መፂኻ ሓሳብካ ብምቕራብካ ኣብ ክንዲ ውድብካን እቲ ጥርናፌኻን ዘሎ ኣረኣእያ ናይ ኤርትራውያን ይኹን ናይ ጎረባብትና ሃገራት ይህን ምሂን ምሳና ብምብሃልካ እቲ ትብዓት ኣነ ደስ ብለኒ። ኩሉ ግዜ መፂኹም እዞም መራሕትና መፂኹም ክትገልፁ ከዓ ደስ ምበለኒ ነይሩ እሞ ክብረት ሃበልና ይቐኒለይ። ኡስታዝ ግርማይ ኣሎ ድዩ ወፂኡ? ኣሎ ምህላው ግን ኣብ ካልእ ኣኼባ ክህሉ እየ ኢሉ እንድዩ። ኦኬ፣ ቴንክ ዩ። ዮሃንስ፣ ክገርመካ ሲ ኣነ ሀሁ ናይ ፖለቲካ መሰረታዊ ንቕሓተይ ኣብ ዘሪባ እዩ። ናይቲ ግዜ እቲ ሀሁ ዝመሃሩኒ፣ ኣይ ቲንክ ቴድሮስ ጸጋይ ኣብዚ ኣሎ፣ እሱ እንተኾይኑ ቴድሮስ ጸጋይ ነዊሕ፣ ኣነን ነጸረኣብ ኣስመላሽን ከማል እብራሂምን ንፈልጠካ ቴድሮስ ጸጋይ ተኾንካ ሰላም ኣብኡ ከለኻ። ድሕሪ ክንደይ ዓመት ድማ፣ እሱ ድዩ? ንሱ እዩ። ዋው። ኦኬ፣ ደሓር ክዛረበ እየ። ድሕሪ ክንደይ ዓመት ድማ እስኻ ጋሻ ኮንካ፣ ኣነ ነዚ መደብ ክመርሕ ስለ ዝወዓልኩ ሓበን ይስምዓኒ። ኣት ዘ ሴም ታይም ነቲ ኩሉ ዓቕልኻ ድማ የቐንየልና። ሰለስተ ርእይቶታት ክንሰምዕ ኢና ያ ጀማዕ። መንግስተኣብ ኣስመሮም፣ ባሻይ፣ ድሕሪኡ ብርሃነ ረዳ፣ ድሕሪኡ ግን ናብ ገርገሻ ክንኣቱ ኢና። ማዕሾ፣ ጠጠው ክነብሎ ሬኮርዲንግ ዋላ ይቐፅል? ኖ፣ ኖ፣ እተን ናይ ሰለስቲኦም ርእይቶ ክንሰምዕ ኢና፣ ድሓር ገርገሻ ክንኣቱ ኢና። ፅቡቅ፣ ፅቡቅ። እርከሱ ተገዲሱ ክሰምዐን ደልየ ኣለኹ። ሕራይ። መንግስ። ኦኬ። ቴንክ ዩ፣ ቴንክ ዩ መዓሾ። የቐንየልና ሕዋር ነዚ ኣኼባ እዚ ምፅዋዕኩም። ካልኣይ ከዓ ንጋሻና ዮሃንስ እውን ብዛዕባ እዚ ዘቕረቦ ርእስቲ ከመስግኖ ፈቱ ማለት እዩ። ፅቡቕ ኣቀራርባ እዩ ኣቕሪብዎ። ኣነ ካብቲ ዝመፀ ሕቶታት፣ ርእይቶታት፣ ገለ ነጥብታት ዝረኣኽወን እየ ክምልስ ደልየ። ሓንቲ እዛ ክብረኣብ ዝመለሰ እያ። ብዛዕባ ባሕሪ ዝምልከት ሲ ንፁር መልሲ ይሂቡ። ልኡላውነት እንተኾይኑ ልኡላውነት ናይ ኤርትራ ክድፈር የብሉን። እቲ ወደብ ናይ ኤርትራ እዩ። እዚ ኮይኑ ግን ናይ ኤርትራ ስለ ዝኾነስ ንበይንና ጥራይ ንጥቀመሉ ማለት ኣይኮነን። ምስቶም ካልኦት ጎረባብትና ንጥቀመሉ ብውዕል፣ ብስምምዕ፣ ብገለ ዝኸይድ ኣገባብ ኣሎ ማለት እዩ። ሕጂ ኢሳያስ ከምዚ ኢሉ እንተዘብርህ ነቲ ሽግር መዓፀዎ ነይሩ። እታ ወደብ ናህና ናይ ኤርትራ እያ፣ ልኡላውነትና እያ። ግን ኢትዮጵያ ክትጥቀመሉ ንሕና እውን ንረብሕ፣ ንስኹም እውን ትርብሑ። ብውዕል ብስምምዕ ክንገብሮ ንኽእል ኢና። ከም ኩሉ ዓለም ብከምኡ ኣገባብ ዝሰርሕ ዘሎ ብከምኡ ኣገባብ ሰሪሕና ሽግራትና ክንፈትሕ ንኽእል ኢና ንምባል እዩ ኣምፂእዋ እምበር ወደብ ክንህቦም ኢና፣ ከነካፍሎም ኢና ገለ ዘስምዕ ዓይነት መልእኽቲ ኣይሰማዕኩሉን ኣነ ማለት እዩ። ካልኣይቲ ብዛዕባ ነፃነት፣ ወያነ ናይ ነፃነት ናይ ኤርትራ ኣይኣምኑን እዮም ትብል፣ እዚኣ ካብ ሓቂ ዝረሓቐት እያ ማለት እዩ። ክምስረት ከሎ ወያነ ኣብ ኢትዮጵያ ከለዉ ኣትሒዞም ነፃነት ናይ ኤርትራ ኣሚኖም እዮም ወፂኦም። ምስ EPRP ዘባእሶም ዝነበረ ቀንዲ ነገር ከዓ EPRP ነፃነት ናይ ኤርትራ ኣይኣምኑን እዮም ነይሮም። ኢትዮጵያ ድሕርቲ ሃገር፣ መስፍናዊት ሃገር ሲ ንሓንቲ ምዕብልቲ ኤርትራ ክትገዝኣ ኣይትኽእልን እያ። ስለዚ ግዝእቲ ይኮነትን ኢትዮጵያ ዝብሉ ዝነበሩ EPRP። ስለዚ ከዓ እዩ ሰውራ ኤርትራ ጀብሃ ይኹን ሻዕብያ ንወያነ ምስርት ምስ በሉ ክሕግዞም ጀሚሩ ማለት እዩ። ብዕጥቂ ድዩ ምስቶም ምሳና ዝምድና ዝነበሮም ሃገራት ኣዕራብ ክራኸቡ ድዮም ብዙሕ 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 ሓገዛት ገይሩሎም እዩ ንበዓል ወያነ ማለት እዩ። ድሓር እውን ከምቲ ክብረኣብ ዝበሎ ማለት እዩ፣ ኣብ ግዜ ነፃነት ወያነ ህዝቢ ኤርትራ ሪፈረንዱም ክገብር ተቐቢሎም፣ እቲ ሪፈረንዱም ከዓ ብ99 ነጥቢ ገለ ሓሊፉ ምስ ተባሃለ ተቐቢሎሞ። ብኡ መሰረት ከዓ ዓለም ብዘይ ገለ ክትዕ ማለት እዩ ናይ ኤርትራ ነፃነት ተቐቢላ ማለት እዩ። ናይ በዓል ሶማሊላንድ ንሪኦ ኣለና፣ ክንደይ የካትዕ ኣሎ፣ ክንደይ የሰሓሕብ ኣሎ ገለ ማለት እዩ። ንሕና ተዋጊእና ምፂናዮ ናቲ ነፃነትና፣ ግን ከዓ ከናውሕዎ ይኽእሉ ነይሮም እዮም ንሳቶም ማለት እዩ። ብሓይሊ እዮም ወሲዶምዎ እዚኦም፣ ንሕና ከዓ ብሓይሊ ንመልሶ ዓይነት ኢሎም ክኸዱ ዝኽእሉ እዮም ነይሮም። ግን ናይ ህዝቢ ድምፂ ምስ ተሓወሰ ከዓ ንድሕሪት ዘይምለስ ኮይኑ ሓሊፉ ማለት እዩ። ስለዚ ብዛዕባ ባሕሪ ዝበሎ ኣብቲ ኣገባቡ ኢሳያስ ንኩላህና ክንጥቀመሉ ንኽእል ኢና፣ ብውዕልን ብስምምዕን ይኹን፣ ጎረባብትና ዘይተጠቐምሉ ደኣ መን ክጥቀመሉ? ንሕና ከዓ ረብሓ የብልናን እምበር፣ እንድሕሪ ኢትዮጵያ ወይ ሱዳን ወይ ገለ ዘይጥቀምሉ ኮይኖም፣ ንሕና ንኤርትራውያን ጥራይ እንታይ ኢና ክንገብሮ እቲ ወደብ እሞ? ከምኡ ዝበሃል ነገር የለን። ወደብ ንኩላኻ ዘርብሕ ኮይኑ ትረኽበሉ ናይ ንግድ ቦታ እዩ። ንሶም እናኸፈሉ፣ እቲ ዝግባእ እናኸፈሉ ይግልገሉሉ ማለት እዩ። እወ፣ ካልእ እቲ ናይ ወያነ እባ ብዛዕባ እቲ ናይ ነፃነት፣ ኣብ ወያነ ዝነበሩ ነፃነት ዘይኣምኑ ውልቀ ሰባት ኣለዉ። ዋላ ትግራዎት ከማን ኣለዉ ነፃነት ናይ ኤርትራ ዘይኣምኑ። እዚ ግን መግለፂ ናይ ወያነ ክኸውን ኣይኽእልን። መፈላለይኦም ከማን ነይሩ ምስ በዓል መን ኢኻ ትብሎ፣ ምስ በዓል እዚ ፃድቃን። በዓል ስየ ዋላ መን ሽሙ? ዋላ በዓል ስየ፣ በዓል ፃድቃን ነስመራ ክንኣቱ ኣለና ምስ በሉ፣ በዓል መስፍን፣ በዓል መለስ፣ ኖ፣ ንሕና ካብዚኣ ንቕድሚት ኣይንስጉም ኢና ኢሎም ክሳብ ምፍንጫል ዝበፅሕሉ ኣሎ ማለት እዩ። ዋላ በዓል ዓረና ዝመርሕ ዘሎ ገብሩ ኣስራት ዝበሃል ኣብ ውሽጦም ሲ ብዛዕባ ጉዳይ ኤርትራ ዝተፈጥረ ፀገማት እዩ መቃቂልዎም ማለት እዩ። ስለዚ ቁሩብ ኣብዚ ኦብጀክቲቭ ዋይ ብዛዕባ ነፃነትና ክዛረብ ኣይንፀበዮ። ዋላ ኩሉ ወያኔ ዝተጋደለ ከማን ብዛዕባ ነፃነትና ክኣምን ኣይንፅበዮ። ኣረጋዊ ገብረ፣ ኣረጋዊ ሕጂ እንታይ ይብል ኣሎ? ክብገስ ከሎ ነፃነት ናይ ኤርትራ ኢሉ እዩ ተበጊሱ። ግን ደሓር ምስ ተነፀለ ካብቲ ውድብ ሕጂ ምስ በዓል ኣብይ ኮይኑ ኣብ ካልእ ዕላማታት እዩ ኣትዩ ዘሎ ማለት እዩ። ስለዚ ከከም ሰቡ ደኣ ንሓዞ እምበር ድፍን ኣቢልና ክስታይ ክንገብሮ ኣይንፈትን እየ ዝብል። ካልኣይቲ ዓይነት ስርዓት ኣብ ኢትዮጵያ ኤትኒክ ፌደራሊዝም እዩ። ንሶም እዮም መሪፆምዎም፣ ንሕና ከዓ ክንመርፀሎም ኣይንኽእልን ኢና፣ ከምዚ ይሕሸኩም ክንብሎም ኣይንኽእልን ኢና። ዋላ ኣብ ታሪኾም ተመሊስና እንድሕር ርኢና ከዓ ንሱ እዩ ነይሩ እቲ ግርጭቶም። ሃፀይ ዮሃንስ፣ ሃፀይ ቴድሮስ ናይ ኣምሓራ፣ ሃፀይ ዮሃንስ ናይ ትግራይ፣ ሓደ ሃፀይ ናይ ኦሮሞ፣ ከምዚታት እናበሉ እዮም ዝሰሓሓቡ ነይሮም ማለት እዩ። ስለዚ ከም መፍትሒ ኢሎም ከምፅዎ ፅቡቕ እዩ ነይሩ ንዕኦም ማለት እዩ። ንዓና የገልግል ማለት ኣይኮነን ንኤርትራውያን። ኣብ ኤርትራውያን ከምኡ ታሪክ የብልናን። ኩላህና ብሓደ ገዛኢ ተገዚእና፣ ብጥልያን ተጨፍሊቕና፣ ብቱርኪ፣ ብገለ ብገለ፣ ፍሉይ ፍሉይ ክስተያትሲ ኣብ መንጎና ዘካየድናዮ ውግኣት የብልናን። ከም ኤትኒክ ግሩፕስ ከም ገለ መለ ዝተዋጋእናሉ እዋን የለን። እታ ሓንቲ ግዜ ፌደሬሽን እስላም ገለ መለ ተባሂላ ምስ ኣብ መንጎ ወተሃደራት ሱዳንን ኤርትራውያንን ዝተፈጥረ ፀገም ነይሩ። እንተዘይኮይኑ ንሕና ታሪክና ካብ ናቶም ይፍለ እዩ ማለት እዩ። ስለዚ ንሶም ኤትኒክ ፌደራሊዝም የዋፅኣና ኢሎም ጀሚሮምዎ። ንውሱን ግዜ ከማን ፅቡቅ ከይዶም እዮም። ከምቲ ዓንተወይ ዝተጠቕሶ ፀጥተኦም ደሓን ነይሩ። ኣብ ቁጠባ ብዙሕ ምዕባሌታት ኣምፂኦም፣ ብዙሓት ዩኒቨርሲታት ሃኒፆም፣ ወዘተ ወዘተ። እታ ፕሮብለም ግን እንታይ ኮይና ድሓር ኣብ መወዳእታ እቲ ኩሉ ስልጣን ግን ኣብ ውሽጢ እታ ናይ ህወሓት ፓርቲ እዩ ነይሩ ማለት እዩ። እቶም ካልኦት ሲ ከምዚ መሓፍስቲ ደኣ እምበር ስልጣን ዝነበሮም ኣይኮኑን ማለት እዩ። ካብዚ ተበጊሶም ከዓ በቃ ንሳቶም እውን ስልጣን ዝሕዝሉ ኣገባባት፣ ንወያኔ ዘዳኽምሉ ኣገባባት ከናድዩ ጀሚሮም። ብቐሊሉ ከዓ ቀይሮምዎ ነቲ ስርዓት ማለት እዩ። እዚኣ እውን ከም ክስታይ ክንሪኣ ኣለና ማለት እዩ። ከም ኣገዳሲ ነጥቢ ማለት እዩ። ብዛዕባ እታ ሓንቲ ነጥቢ ከዓ እንታይ ኢሉ ነይሩ ዮሃንስ? እቲ ሽግራትና ሲ ኣብቲ ብሓባር ክንሰርሕ ወይ ብልፍንቲ ክንሰርሕ ኢልና ምስ ተበገስና ሲ ኣብ ኮታ ገለ ኣይኮነን ሕጂ እቲ ፀገማት ዘጋጥመና ዘሎ። ቅድም ሓቂ እዩ ከምኡ ነይሩ ማለት እዩ። ባይቶ ከለና፣ ኪዳን ከለና፣ ገለ ከለና ብኮታታት ንዛረብ ነርና። ሕጂ ግን ከምኡ ሽግር ኣይነበረናን ኣብዚ መወዳእታ። እቲ ሽግራትና እንታይ ነይሩ እንድሕር ኢልና፣ ቻርተር ክንገብር ከለና ሲ ኩሉ እቲ ዝለዓለ ነጥቢ ናቱ ኣብቲ ቻርተር ክሰፍር ይደሊ ማለት እዩ። ናይ ብሄር ተኮይኑ እቲ ናይ ብሄር ከስፍር ይደሊ፣ ናይ ከምዚ ዕልማናዊ ውድብ ተኮይኑ ናይ ዕልማናዊ ውድብ ከስፍር ይደሊ፣ ወይ ናይ ሃይማኖት ተኮይኑ ናይ ሃይማኖት ክስታይ ከስፍር። ኣብ ከምዚ ኢኻ እቲ ምስሕሓብ እቶም ትፈጥሮ ማለት እዩ። ስለዚ ከምዚ ፀገማት ከጋጥመና ከሎ ሲ ኣብተን ንሰማምዓለን ጥራይ፣ ይውሓዳ ይብዝሓ ሲ ኣብተን ንሰማምዓለን ጥራይ ሓቢርና ንስራሕ። ነቲ ጀሚርናዮ ዝነበርና ብሓባር ኣብ ዲፕሎማሲ ኣብ ገለ ከዓ ሕጂ ኣይተረዳዳእናን ኢልና ክንገድፎ ዘይኮነስ፣ ተረዳዲእና ኣብተን ንልኡላውነትና፣ ንነፃነት ናይ ኤርትራ፣ ናይ ንምውዳቕ ናይቲ ስርዓት ወዘተ ወዘተ ዝብላ ዘለዋና ኣርባዕተ ነጥብታት ዋላ ይኹና፣ ኣብአን ተመርኪስናስ ብሓባር ንስራሕ። ድሕሪኡ ቀስ ብቐስ ሽዑ እናተረዳዳእና እንድሕሪ መፂና እናወሰኽናሉ ከዓ ነቲ ነጥብታት ክንከይድ ንኽእል ኢና እያ ትብል ነይራ። እሞ ነዚአን ንምብራህ እየ መፂአ። የቐንየልና ክብል እፈቱ። ቴንኪዩ፣ ወዲአ ኣለኹ። ቴንኪዩ። ግን ምናልባት ኩላኩም ሲ ዘይትብልዋ ዘለኹም፣ when it comes to ናይዚ ባሕሪ ነገር ሲ፣ ኣብይ ጅቡቲ ይኹን ሶማልያ ወደብ ክጥቀም ኣፍቂዶምሉ። እሱ ግን ሚሊታሪ ቤዝ እንተደይገበርክዎ እዩ ዝብል። ሲሚላርሊ ከዓ ንኤርትራ ከምኡ እዩ ዝደሊ ዘሎ። ሶ ክግልገለሉ ኣብዚ ደኣ ንጹር እዩ ናህና። ሚሊታሪ ቤዝ ክገብር ገለ ኣይነፍቅደሉን ኢና ንሕና። ዋላ ናይ ዋላ ኢሳያስ ተጠቀመሉ ኢልዎስ ኣይትሰርሕን እያ። እዋ፣ ናይ ዩናይትድ ኣረብ ሪፓብሊክ ከማን ኢሳያስ መሰፍቀደ፣ ንሕና ከም EPDP ዝከረኒ እዚ ማዓስከር እዚ ኣይንኣምነሉን ኢና ኢልና ኮኒናዮ ኢና ማለት እዩ። ናይ ግዳም ሓይልስ ኣብ ውሽጢ ኤርትራ ማዓስከር ክገብር ኣይነፍቅደሉን ኢና። ከምኡ ገይሩ ከዓ ዝሰርሕ መንግስታት የለን። ዕፁው ሃገር፣ ዕፁው ዶብ ዘይብሉ ሃገር ኮይኑ ሲ ናቱ ሰራዊት ኣብታ ወደብ ዘለወን ሃገራት ኣቐሚጡ ዝሰርሕ ሃገር ከዓ ኣይረኣናን ማለት እዩ። ስለዚ ኣሎ እቲ ሕግታት ኣሎ እኮ ኣብቲ ዩናይትድ ኔሽንስ ከመይ ገይሮም እተን ወደብ ዘይብለንሲ ከመይ ገይረን ይጥቀማ ዝብል ኣሎ ማለት እዩ። ኣብኡ ኣቲኻ ብኡ መሰረት ተሰማሚዕካ ምስራሕ ጥራይ እዩ። ኦኬ፣ ቴንክ ዩ። ቴንክ ዩ ባሻይ። ኦኬ፣ ጽቡቕ እዩ። ኣነ እንታይ ክብል ደልየ፣ ብግቡእ ዝተረዳእኒ ይመስለንን ዮሃንስ። ምኽንያቱ ኣነ ኣነጺረ ተዛረብክዎ፣ ሕሱስ ዝበለ ኮይኑ ገለታት ኢሉ፣ ግን ክደግመን እየ። ምኽንያቱ ሕሱስ ዝበለ ከም ዘይኮና፣ ሓንቲ ኤትኒካዊ ሃገርነት ዘበናዊ ከም ዘይኮነ ባዕሉ ከዓ ስለ ዝተዛረበ ማለት እዩ። ዘበናውያን ክከውን ኣለና ስለ ዝበለ፣ which is ኣነ ዝሰማማዓሉ ሓደ ማለት እዩ። ናይ መለኽቲ ፍቕርን ጽልእን ኣቐሚጠ ሓቲተ ማለት እዩ። ኣታውን ወፃእን ከም ዝኾነ ሓንሳእ ይተዓረቑ፣ ሓንሳእ ይጻልኡ። እዚ ከዓ ነቲ ህዝቢ ሓሳረ መከራ የውርደሉ ማለት እዩ። ናብ ውግእ የእትዎ፣ ናብ ስደት የእትዎ፣ እዚ ኩሉ ዝረኣናዮ ነገራት የስዕበሉ ማለት እዩ። ካልእ ዝበልክዎ ጉዳይ ዘበናዊ ሃገርነት ከም ኤግዛምፕል ከምፅእ ከለኹ፣ ሃገራት ብክላሲካል ዝጀመራ ከማን ሕጂ ኣብ ምንታይ ኩነታት ሶሻል ኮምፖዚሽን ናተን ኣበይ ኣሎ ኣብሪሄ ማለት እዩ። ናይ ኤውሮጳ ይኹን ዋላ ናይ ኣሜሪካ፣ ካናዳ፣ ኣውስትራልያ ዝኣመሰለ ነገራት ጠቒሰ ማለት እዩ። ማልቲ ኤትኒክ ኔሽንስ እየን ዘለዋ ሕጂ። ፈቲና ጸሊእና። ግሎባላይዜሽን መጺኡ፣ ኢኮኖሚ ተቐራሪቡ፣ ትራንሳክሽን፣ ኢንተርዲፐንደንስ ኩሉ ይኸይድ ኣሎ ማለት እዩ። ስለዚ ዓለም ንእሽተይ ኮይና ኣላ። እቲ ቅርፃ ድማ እንዳተቐየረ ይኸይድ ኣሎ ማለት እዩ። እዚ ኣቕሪበ ብንፁር ማለት እዩ። ኢትዮጵያ፣ ብጉዳይ ኢትዮጵያ ኣብ ዝመፀ ጉዳይ ከዓኒ EPRDF ከም ወሳኒ ተራ ኮይኑ ግደ ተፃዊቱ፣ ከም ስሙር ግንባር ዝመስል ግን ከዓ እቲ ወሳኒ ተራ ዝፃወት ወያነ ምንባሩ፣ 27 ዓመት ኣመሓዲሩ በቲ ኤትኒክ ፌደራሊዝም። ስለምንታይ እዩ ዋላ ከም ትራንዚሽን ተወሲድካሲ ቱ ሎንግ 27፣ ብድሕሪኡ ኤግዘኪቲቭ ቦዲ ዋላ ይቀየር ብዘየገድስ፣ ስለምንታይ ሳስቴናቢሊቲ ናይቲ ደውላ ክረአ ዘይከኣለ? እዚ ንዑ ዘምፀ ኩነታት ኣሎ ማለት እዩ። ከምፅእ እንድሕር ኮይኑ ከዓኒ እቲ ናይ ወያነ ኣጋባብ ኣካይዳ ማለት እዩ። እንታይ ከፊቶም ቤት ትምህርቲ፣ እንታይ ገለ ገይሮም ኣይኮኑን። እንድሕር ድፈርስ ኮይኑ ንፅባሒቱ፣ እንድሕር እቲ ትካላት ነቲ ስርዓተ ምዕባለ ናይቲ ሃገር ዝፈርስ ኮይኑ ንፅባሒቱ፣ ድሕሪ 30 ዓመት፣ ድሕሪ 27 ዓመት ድሕሪ ዝፈርስ ኮይኑ፣ ዝበኣሰ ጓህን ስደትን ውርደትን ድኽነትን እዩ ዝወልድ። ብተግባር ከዓ ንሪኦ ኣለና ማለት እዩ። ስለዚ እዚ ብግቡእ ኣቕሪበዮ ከለኹ፣ I don't know ኣብ ምንታይ እዩ ተሓዋዊሱ። ዝተሓዋወሰ እንተልዩ እቲ ንሱ ኣታውን ወፃእን ዝገለፆ ባዕሉ ዮሃንስ ማለት እዩ። ምስ ኩሉ ክብረት ማለት እየ። ናይ ኢትዮጵያ ጠመተ ኣብ ልዕሊ ኤርትራ ድማኒ ኩሉ ግዜ ኮንሲስተንትሊ ድማኒ ወያነ ይኹኑ ዋላ ካልኦት ይኹኑ ንሕና ከም ኢትዮጵያውያን ኢና ንፈልጦም ሶፋር። ንሳቶም ግን ንባዕሎም ዝተሓዋወሰ፣ ሓንሳእ ትግራይ ትግርኝ ይብሉ፣ ሓንሳእ ሃገረ ትግራይ ክምስርቱ ይደልዩ፣ ሓንሳእ ኢትዮጵያውያን ክኾኑ ይደልዩ። እዚ ድማኒ እቲ ህዝባዊ ዘይዕግበት ኣብ ልዕሊ ወያነ ዘምፅኦ ፋሕ ጭንግራሕ ዝበለ ኣተሓሳስባ ዝወለዶ እዩ። እዚ ክንበብ ኣለዎ፣ ኣይተነግረን ማለት እዩ። ነዚ ክንበብ ኣለዎ እቲ ወድዓዊ ኩነታት እየ ኢለ ሓቲተ። ስለዚ ንፁር ሕቶ እየ ሓቲተ ማለት እዩ። ስለዚ ንሕና ሕጂ እውን እንተኮይኑ ኣብ መወዳእታ ዝበሎ ናይ ዑስማን ነጋሽ ምስ ጠቐስካሉ መዓሾ፣ ንሕና ኣይፈለጥናን ነርና፣ ሕጂ እየ ዝፈልጦ ዘለኹ፣ ግን ከዓ ተስፋ ገብር ክፅውዑና እሞ ክሕውሱና እዩ ዝብል ዘሎ። Without even knowing እንታይ እቲ ጉዳይ ኣብኡ ዝኸይድ ዘሎ። ኣብ ኣዘራርብኡ ንብርጌድ ንሓመዱ ክመዝን ከሎ፣ ንሕና እቲ ውሽጣዊ ጉዳያቶም ኣይንፈልጦን፣ ግን ኢትዮጵያ ብምኻዶም ኣይንቃወምን ኢና ዝብል ኣቐሚጡ ከብቅዕ፣ ውሽጣዊ ኩነታት እንተደይፈሊጥካ እንታይ ትርጉም ኣለዎ? ሕጂ እውን ውሽጣዊ ኩነታት ከየፅናዕካ ከለኻ ፖዚቲቭ ድዩ ኔጋቲቭ ተፅውዑና ኢልካ፣ ሓውሱና ኢልካ ክስታይ ምግባር ምፅባይ እንታይ ዝዓይነቱ ፖለቲካዊ ቪዥን እዩ እዚ ንባዕሉ? እዚ ሓደገኛ ዝኾነ ጉዕዞ እዚ ሕጂ እውን የንፀላልወና ስለ ዘሎ ብጣዕሚ ክንጥንቀቐሉ ዝግባኣና ጉዳይ እዩ በሃላይ ኣነ። ስለዚ እዚ ጉዳይ ናይ ውድባት ሕጂ እውን እንተኾነ ብግቡእ ሒዘንኦ ዘለዋ ነቲ ጉዳይ ኣይመስለንን። እንተ ደኣ ንሳተን ብዝተወሰነ ነጥብታት ተሰማሚዐን ኮይነን ክሰርሕ ኣለዎ። እንድሕሪ እቲ ዘየራኽበን ነጥብታት ውሑድ ኮይኑ፣ ንኡስ ኮይኑ፣ ሃሳስ ኮይኑ ከምቲ ዝበሎ ስለምንታይ ደይሰርሓ? There has to be a reason። ምኽንያት ክህሉ ኣለዎ ማለት እዩ። እዚ ድማ ብዝያዳ ምስ ኢትዮጵያ ክውንነት፣ ናይ ኢትዮጵያ ሓይልታት ክውንነትን ምስ ዓለም ለኻዊ ጉዳይን ብፍላይ ከዓ ምዕራባዊ ሃፀይነት፣ ኣሜሪካዊ ሃፀይነትን ፅዮንነትን ዝተተሓሓዘ ኮይኑ ንዞናና ረቢሽዎ ዘሎ ጉዳይ እዩ። እዚ ብሙሉእ ተሓሒዝካ ኮምፕሪሄንሲቭሊ ክግለፅን ክርዳኣናን ይግባእ እናበልኩ ንግዚኡ፣ ምክንያቱ this is ቀሊል ሳብጀክት ኣይኮነን። ዓቢ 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 ጉዳይ እዩ። ብዙሕ ሕልኽልኽ ዘለዎ እዩ። መዓት ኢንተርቨንሽን ዘምፀ እዩ። ዋላ ብግዜ ሰውራና ሽግር ዝፈጠረ ጉዳያት እዩ። ኢንተርቨንሽን ነይርዎ፣ ናይ ዶብ ፀገማት ነይርዎ፣ ውግኣት ነይርዎ፣ ዋላ እንዳተቃለስና ከለና ሜዳ ድሕሪኡ እውን ቀፂሉ ማለት እዩ። ስለዚ ኣቃሊልካ ክረአ ዘለዎ ነገር ኣይኮነን እናበልኩ ንግዚኡ ብዚ ዓፁ። የቐንየለይ። Thank you ባሻይ። ኣያ ብርሃነ ከዓ ከምዛ ናይ ባሻይ ኣብ 7 ደቂቕ ተወዲእካ will be happy ወይ less። ኦኬ፣ ኖ፣ ኣነሲ ክብረኣብ፣ ዮሃንስ፣ ወዲ ኣስመሮም ክቕጥቅጡኒ እንድዮም ፈቲኖም፣ ኣነ ከዓ ንእሽተይ ክምልስ ደልየ። ካልእ ኣይኮነን። ሓንቲ ኣላ ኣብዚ ናቶም ቅዋም እንታይ ትብል? ናይ ኤርትራ ናጽነት 100 ካብ 100 ንኣምን ኢና። ብጉዳይ እዚ ኢትዮጵያ፣ ፋሽስታዊ ኢትዮጵያ ዝገብሮ ዘሎ ብሎ ንኤርትራውያን ንኹንን ኣዲስ ኣበባ ደስ ትብል ዓንቀጽ ኣላቶም ኣብቲ ጉዳይ ናይ ኤርትራ ኢሎም ክዛረቡ ከለዉ። ግን ኣብቲ ጉዳይ ናቶም ትግራይ እዮም ክፅውዑ ከለዉ እንተ ደኣ ኣንቢብና፣ ንሕና ኩልና ተጋሩ ወይ ትግርኛ ተዛረብቲ፣ ዓፋር ትግርኛ ተዛረብቲ እንታዎት እዮም እንድዒ? ዓፋር፣ ኣገው፣ ሳሆ፣ ኩናማ ዘጠቓለለ እዩ። ኣብ ቃልሶም ሳሆ ይኹን ኩናማ ኣይረኣኹሎምን ኣነ። መሬት ትግራይ ብታሪኽ ከም ዝፍለጥ ብደቡብ ብኣለውሃ፣ ብሰሜን ብመረብ፣ ብምብራቕ ብኤሪትራ ዝዳረት ኮይኑ፣ ብምዕራብ ድማ ወልቃይትን ጸለምትን ዝሓዘ እዩ። ሕጂ እቲ እንተ ደኣ ርኢናዮ ኮይና፣ እቲ ናይ ኤርትራ ምዕራባዊ ቦታ ኣይጠቐስዎን። ምኽንያቱ ኣለውሃ ምላሽ ይብሉ ስለ ዝነበሩ እዮም። ሓንቲ ነገር ኣላ ክብረኣብ ዝተዛረባ ግን፣ እንታይ ኢሉ፣ ፕላን ኤ ፕላን ቢ ነይርዎም ክኸውን ይኽእል እዩ ዝብል ኣዘራርባ ጽብቕቲ ዘረባ እንድያ። ዘመስግኖ እየ ክብረኣብ ከምኣ ኢሉ ምዝራቡ። እቲ ጉዳይ ንሳቶም ሲ ናይ ኤርትራ ኩነታት ከም ዘይኣምኑ እዩ ዝገልጽ ነይሩ። ውልቀ ሰባት ዝዛረብዎ እዩ ዝበሃል ኣዘራርባ ናይ TDF መራሒ ዝነበረ ወይ ከዓ ኣብዚ ናይ ትማሊ ምስ ኣብይ ክዋግኡ ከለዉ ዝነበረ ጻድቃን እዩ። ጻድቃን ሲ መራሒ እዩ። ኣነ ወዲ ኣስመሮም ወይ ኣስመላሽ ዝተዛረብኩሞ ዘረባ ናይ ውድብኩም ወይ ናይ እቲ ዘለኹም ኦርጋናይዜሽን ምዃኑ ክትርስዑ የብልኩምን። ምኽንያቱ ፓብሊክ ክኸይድ እዩ። እቲ ንስኻ ዝተዛረብካዮ ኣካል፣ እቲ ካልእ ሰብ ብኡ እዩ ዝወስዶ። ስለዚ እንተ ደኣ ናይ ፓብሊክ ሰብ ኮንካ ክትዛረቦ ዘለካ ኣብ ሚዛን ዝኣተወ ክኸውን ኣለዎ። ብፍላይ ነቶም ተራ ሰባት ዝኾንና ከምዚ ኸማይ ታሽሙ ክትገብሩ የብልኩምን። ስለዚ ጻድቃን እንተ ደኣ ተዛሪቡ ኣፍ ናይቲ ዘለዎ ውድብ እዩ። ኣፍ ናይቲ ዝመርሖ ዘሎ ምንቅስቃስ እዩ። That's all። ስለምንታይ ንከላኸሉ? ኖ፣ ኖ፣ ውልቀ ሰብ እዩ ከምዚ ኢሉ ነይሩ። ሓደ መራሕ ናይ፣ መራሕ እኳ ኣይኮነን፣ ሕጂ ስብ ደገ ዘሎ ሰብ ኣሎ። ከምኡ ኢሉ ሓደ መዓልቲ ሰሓቕ ሞይትና ንሕና። እንታይ ኢኻ ትብል ዘለኻ? መራሕቲ እኮ እዮም። እሞ መራሕቲ ከም ድሌቶም ነፃ እዮም፣ ከም ድሌቶም ክዛረቡ ክእሉ እዮም ይብል ነይሩ። ፓብሊክ ሰብ፣ ናይ ፓብሊክ ሰብ ከምኡ ኢሉ ኣይዛረብን እዩ። ክጥንቀቕ እዩ ዘለዎ። እዚ ሓደ እዩ። ካልኣይ ብዛዕባ ባሕሪ፣ ባሕሪ፣ ወደብ ናይ ኤርትራ እዩ። ኢትዮጵያውያን እንተ ደኣ ክጥቀሙ ደልዮም ክመፁ ይኽእሉ እዮም። That's another question። ግን ንሳቶም ስለ ዝመፁ ወይ ስለ ዘይመፁ ኣይኮነን እቲ ወደባትና ናቶም ክኸውን ዝኽእል ወይ ከይከውን ዝኽእል ወይ ክደኪ ዝኽእል ወይ ክህብትም ዝኽእል። ክህብትም ዝኽእል ንሕና ባዕልና ምስ ንሰርሓሉ ጥራሕ እዩ። ምስ መን ኢና ንሰርሓሉ ኣገዳሲ ኣይኮነን። እዚ ሓደ ነጥቢ እዩ። ሳልሳይ፣ ወዲእኻ ኢኻ ግዲ የብልካ። ወዲኤ ዶ? እሞ 7 ደቂቃ ኣኺለ? ኖ፣ ኖ፣ እተን ክልተ ዘበገሳኻ ሰንየን ነይረን ማለት እየ። ኖ፣ እሱ ጥራሕ ኣይኮነን ነይሩ መበገሲ፣ ግን፣ ሕጂ ተዛናቢሩኒ ቁሩብ ብዙሕ ከይዱኒ። በቃ፣ ንታደሰ ንሃቦ እሞ ኣብቲ ናይ ገርገሻ ክትኣቱ ከምኡ ዶ ይሓይሽ? ታደሰ፣ let's go። ከምኡ ዶ ይሓይሽ? ሕራይ ይብል። እወ። ዓሚፅካ መቸም ንዓይ ከተሕምቐኒ ማለት እያ። ሕራይ ግጠም ደልየ ማለት እዩ፣ ኣንበሳ። ገዲፈልካ ኣለኹ። ኦኬ፣ ደሓን። ምናልባት ዮሃንስ ኣስመላሽ እውን ነምስየሉ ስለ ዝኾንና ክኸይድ ንሱ እውን ሓቅኻ ከይተጋገኻን ገዲፈ ኣለኹ እቲ ዘረባ። Thank you, sir። ታደሰ፣ let's go። እዋ፣ ኣነሲ ሓፂር እዩ፣ ብዙሕ ኣይኮነን። እታ ቁሩብ ናይ ዮሃንስ ኣስመላሽ ክልተ ነጥቢ ኣለዋ ደስ ዘይበላኒ። ሓንቲ እታ ናጽነት ኤርትራ ዝበልኩሞ እዉጅ መርገጺኦም ናጽነት ኤርትራ እዩ። ወያነ እዉጅ ከም ውድብ እዉጅ መርገጺኦም ናብ ነጻነት ኤርትራ እዩ። ኦፍ ኮርስ ኣብኡ ብዙሕ ልኽላኻት ኣሎ፣ ብዙሕ ክዝረብ ከኣል፣ ናይ ዶብ ዶብ ናይ ገለ ዝበሃል ክመጽእ ይኽእል እዩ። እዉጅ መርገጺኦም ግን ናጽነት ኤርትራ ኢሎም፣ ናጽነት ኤርትራ ኸኣ ኣብ ጎንና መይቶም። ኩላትና ከም ርዳእ ዘለና ደም ከፊሎምሉ ናጽነት ኤርትራ። ስልካ፣ ማለት ሲ፣ ታሪኽ እዩ፣ ዝከሓድ ኣይኮነን። ግን ካልእ ደርበሾች ናይ ውሽጦም ጸገም ነይሩ። ኣብተን ናይ ዮሃንስ ኣስመላሽ ትሰምዓኒ እንተሊኻ ግን ክልተ ነገር ደስ ዘይበላኒ ነገር። ሓንቲ እታ፣ ኢሳያስ ከምዚኣ እንተ ዝእውጅ ነይሩ ሲ ብዛዕባ ባሕሪ ትብል፣ ሶሪ፣ እዚኣ ጌጋ እያ ብናተይ። ምኽንያቱ ጅቡቲስ ወደብ ሂቦም እዮም። እንካ ወደብ ኢሎሞ። ሰራዊት የስፍረሉ ተኮይነ እምቢ ኢልዎም። ሶማል ሰራዊት ጥራሕ ኣይትበል እምበር ወደብ ክንበካ ኢሎም። ንሰራዊት እየ ዝደሊ ኢልዎም። ኣብ ኤርትራ ናይ ኢሳያስ መፂኡ ከምኣ ዝብለና ምክንያት እንታይ እዩ? ንሕና እቲ ወደብ ዋላ ቀደም ገድፍዎ ከለዉ እውን ዓሰብን ባፅዕን ነፃ ወደባት ብዘይ ቀረፅ ኢልዎም። ከምኡ እዩ መርገፂ ናይ ኤርትራ ክሳብ እዛ ሕጂ። ክሳብ እዛ ሕጂ ንፅላኣዮ ንፍተዎ ንመንግስቲ ኤርትራ ትካልና ብዛዕባ ወደባት ተኮይኑ ዓሰብ ወደባት ኤርትራ ነፃ እዩ። እቲ ካልእ ካልእ ፖለቲካ ናህና ናይ ውሽጥና እዩ። ኣብ ወደብ ግን መርገፂ እዩ ከምዚ እዩ። ነፃ ወደብ እዩ። እሳቶም ኣፀቢቕና ንፈልጦ ኣግማሎም የስትይሉ እዮም ከይዶም። ኣብ ገለ እዋን ከዓ ካብ 1 ዶላር ንሻዕብያ ንህብ 2 ዶላር ንመንግስቲ ጅቡቲ ክንህብ ይበልፀና ኢሎም እዮም ከይዶም። ዝተዛረቡ ዓው ኢሎም እዮም። እሱ ንምንታይ ከምኡ ኢሎሞ ኦፊሻል ተዛረቡ እዩ። ሓንቲ እዚኣ ካልኣይቲ እታ ናይ ኤትኒክ ፌደራሊዝም ቁሩብ ተመዓራርያ ፈቲንካ። ሶሪ። እዚ እንተ ደኣ ንሕና ሲ መርገፂና ኣብ ኢትዮጵያ ቁኑዕ እዩ እንተኢልና ናባና እውን ፅባሕ ንግሆ ክንስሕቦ ኢና ማለት እዩ። ኤትኒክ ፌደራሊዝም ንተጋሩ እንታይ ጠቂምዎም? ኦፍኮርስ እንታይ ንውስነሎም ኢና። እንታይ ጠቂምዎም? ቅድሚ ናፅነት ዝነበረ ትግራዋይን ድሕሪ ናፅነት ዘሎ ትግራዋይን እንታይ ህይወቱ? ቀደም እኮ ጎንደር ዓዶም፣ ኣስመራ ዓዶም፣ ኣዲስ ኣበባ ዓዶም ነይሩ። ሕጂ ብዘይካ መቐለ ጎንደር ተኸዱ ቅተሉ፣ ኣስመራ ተመፁ ቅተሉ፣ ኣዲስ ኣበባ ተኸዱ ቅተሉ፣ ገለ ተኸዱ እንታይ ጠቂምዎም? ስለዚ ንሕና ክንመርፀሎም መሰል የብልናን፣ እዚ ግበሩ ክንብሎም መሰል የብልናን። ከም ርእይቶ ናህና ግን ኤትኒክ ፌደራሊዝም ኣብ ኢትዮጵያ ምብትታን ኣምፅኡ፣ ኣብ ኢትዮጵያ ጥራሕ ዘይኮነ ከዓ ንሙሉእ ኣፍሪቃ ሓደገኛ ስለ ዝኾነ እዩ ኩሉ ሰብ ዝቃወሙ። ንሙሉእ ኣፍሪቃ። ምክንያቱ ብኤትኒክ ዝቆሙ ሃገር ኣብ ኣፍሪቃ የለን። እዚአን እየ ክዛረብ ደልየ። እቲ ካልእ ካልእ እዩ። Thank you. Thank you ታደሰ፣ on time። ብኻልእ ኣጋጣሚ ዝመፅእ ዘሎ ዓርቢ ብኻልእ ጋሻ ብኻልእ ኣጀንዳ እስካዕ ንራኸብ። ኣብ ዘዘለናዮ ብሩኽ ቅነ ይግበረልና። ነቲ ኦንላይን ሕጂ ክንዓፅዎ ኢና፣ እቲ ገርገሻ ግን ክንቅፅሎ ኢና።